ሰላምታና ይብጻሕኩም። ካብዚ ቀጺልና ናይ ሎም ምሸት ጋሻና ሒዝና ምሳኹም ከነምሲ ኢና። ጋሻና ሎም ምሸት ሒዝዎ ዘሎ ኣርእስቲ ብዛዕባ ውፅኢት ራብዓይ ጉባኤ ሰልፊ ዴሞክራሲያዊ ህዝቢ ኤርትራን ውፅኢታቱን ክኸውን እዩ። ብመጀመርታ ግን ሰላምታ ንዓኹምን ንጋሻናን እናቐደምኩ ቁሩብ መእተዊ ክገብር ኣፍቅዱለይ። ኣብ ሰውራና ከም ባህሊ እንተዘይኮይኑ እውን ከም ልምዲ ዝኾነ ምስጉን ልምዲ ነይሩና። ንሱ ከዓ ኩሉ ግዜ ብዛዕባ ንሕና እምበር ብዛዕባ ኣነ ዘይምዝራብ እዩ። ብርእይቶይ ግና ኣነ ኣካል ናይ ንሕና ወይ ንሕና ብኣነታት ስለ ዝቆሙ፣ ስለዚ ናብ ኣምልኾት ገጹ ብዘይዓረገ ናይ ኣነ ግደን ኣፍልጦ ምሃብን ምብራህን ንንሕና ዝብል ኣምር ወይ ኣተሓሳስባ ወይ ሓሳብ የጎልብቶን የዕዝዞን እምበር ይጎድኦ እዩ ዝብል እምንቶ ስለ ዘይብለይ፣ ካብዚ እምንቶ እዚ ብምብጋስ ኣብዚ ኣተሓሳስባ እዚ ኣብ ግምት ብምእታው እውን ጋሻና መን እዩ ምልላይ ምስ ጋሻና ክኸውን እዩ እምበኣር እቲ ዝቕጽል ኣብ ውሑድ ነጥብታት ምስ ጋሻና ክንላለ ኣፍቅዱለይ። ጋሻና ተጋዳላይ ገረዝግሄር ተወልደ ኣብ ንኡስ ዕድሚኡ ናብ ቃልሲ ህዝቢ ኤርትራ ኣብ 60ታት እዩ ተሓዊሱ። ኣብ መፋርቕ 60ታት ድማ በታ ሓንቲ ካብተን ሰለስተ ማእከላይ ደረጃ ኣብያተ ትምህርቲ ኣስመራ ብቤት ትምህርቲ ልኡክ መኮነን ኣቢሉ ንቃልሲ ተምሃሮን ፖለቲካዊ ህይወትን ኣብ ኣስመራ ተተሓሒዝዎ። ካልኣይ ደረጃ ልኡል መኮነን እታ ሓንቲ ቅድመ ግንባርን ብልሒ ኩናትን ኮይና ነቲ ጎዲሉ ዝነበረ ድሕሪ ናይ 50ታት ማለት ናይ ማሕበር ሰራሕተኛታት ይኹን ወይ እውን ናይ ማሕበር መንእሰይ፣ ፌደራላዊ ማሕበር መንእሰይ ንዕኡ ተኪኣ ትጓዓዝ ዝነበረት ካልኣይ ደረጃ ቤት ትምህርቲ እያ። ካብቶም ቅድሚኦም ዝነበሩ መራሕቲ ተምሃሮ ከም በዓል ስዉእ ወልደ ዳዊት ተመስገን፣ ስዩም ዕቁባ ሚካኤል፣ ወልደሱስ ዓማር ዕድሚኡ ነዊሕ ዕድመ ሃቦ፣ ካብዚ ሰላምታ ይብጽሓዮ። ከምኡ እውን መራሒ ኤርትራ ዘሎ ሕጂ ኢሳያስ ኣፈወርቅን ወጻኢ ጉዳይ ነበር ሃይለ ድሩዕን ዝርከብዎም ንዕኦም ተኸቲሎም ክቃሳቐሱን ክቃለሱን ድሕሪ ምጽናሖም ተረኦም በጺሑ ምስ ብጾቱ በዓል ዓብደላ ሓሰን ዓሊ፣ ገረዝግሄር ወልዱ፣ መሓመድ ሃዛምን ካልኦትን ናይ ምምራሕ ሓላፍነት ተቐቢሉን ተሰኪሙን ኣብቲ ናይ ተምሃሮ ምምራሕን ናይ ፖለቲካዊ ህይወት ምምራሕን ኣብ ኤርትራ ተተሓሒዝዎ። ኣብ ገድላውን ሰውራውን ስራሓትን እናካየደ እንከሎ ድማ ኣብ ኢድ ናይ ጸጥታ ትካላት ኢትዮጵያ ወዲቑ ናብ ማእሰርቲ ኣትዩ ማለት። ብድሕሪ እዚ ካብ ናይ ሞት ፍርዲ ኣምሊጡ ንዓሰርተታት ዓመታት ድሕሪ ናይ ፍርዲ ምቕባሉ ኣብ ቤት ፍርዲ፣ ኣብ ቤት ማእሰርቲ ሰምበል ተሓይሩ ዝተዋህቦ ፍርዲ ኣብ ምክትታል እንከሎ ብ1975 በቲ ታሪኻዊ ናይ ተጋድሎ ሓርነት ኤርትራ ስርሒት ምሕራር ቤት ማእሰርቲ ሰምበልን ዓዲ ዃላን ሓራ ወፂኡ። ብድሕሪኡ ኣብ መሳርዕ ሰውራ ብመሪሕነት ተጋድሎ ሓርነት ኤርትራ ዝካየድ ዝነበረ ኣብኡ ተሰሊፉ ከም ፖለቲካዊ ኮሚሽነር ኣብ ምምሕዳር ቁፅሪ 8 ነቶም ዘይንፈልጦ መንእሰያት ድሕሪ ካልኣይ ሃገራዊ ጉባኤ ምምሕዳራ ኤርትራ ጠቕላይ ግዝኣታታ ኣብ ሸሞንተ፣ ኣብ 12 ምምሕዳራት ተመቓቒላ እያ ትመሓደር ነይራ ብጀብሃ። እታ ሓንቲ ካብኣተን ድማ እዛ ብሓማሴን ወይ ብኣውራጃ ሓማሴን እንፈልጣ ምምሕዳር ቁፅሪ 8 ኣብኣ ከም ፖለቲካዊ ኮሚሽነር ተመዚዙ ክሰርዕ ክቃለስ ድሕሪ ምፅራሑ ብድሕሪኡ ሓላፊ ቤት ፅሕፈት ተጋድሎ ሓርነት ኤርትራ ኣብ ስዊደን ኮይኑ ተመዚዙ ከም ሓላፊ ቤት ፅሕፈት እውን ኣብ ስዊደን ኣገልጊሉ። ብድሕሪ እዚ እቲ ናብ ጀብሃ ዘጋጠመ ሕማቕ ዕድል ድሕሪ ምግጣሙ ጀብሃ እውን ኣብ ዝተፈላለዩ ሸነኻት ብምክፋላ ኣብ መሳርዕ ሰውራዊ ባይቶ ከም ናይ ቀይሕ በርሕን ቀይሕ መስቀልን ሓላፊ ኮይኑ ኣብ ኤውሮጳ ኣብ ቦን ክሰርሕ ድሕሪ ምጽናሑ፣ ድሕሪ እዚ ድማ ከም ወጻኢ ጉዳይ ቤት ጽሕፈት ሰውራዊ ባይቶ ኮይኑ ተመዚዙ ኣገልጊሉ። ብድሕሪ እዚ ኩሉ ካብ ናይ ቃልሲ ባይታን ካብ ናይ ቃልሲ ሜዳን ካብ ናይ ቃልሲ ስራሓትን ሃገራዊ ስራሓትን ከይተኣልየ ክቃለስ ድሕሪ ምጽናሑ ብወርሒ 7 2023 ድማ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ኮይኑ ከገልግል ተመሪጹ ኣብ ስርሑ ዓወትን ኣሳልጦን ንምነየሉ። ካብዚ ቀጺሉ ድሕሪ ሓጺር ብዓረብ ነዚ ዝበልክዎ ድሕሪ ምባለይ ኣቦ ወንበር መድረኽ ክርከበኒ እዩ። طبعا سيداتي سادتي، أولا أحييكم كل حسب توقيته، وكما أحيي ضيفي. ضيفي هذه الأمسية هو المناضل ገረዝግሄር ተወልደ، رئيس حزب الشعب الديمقراطي الإريتري، واليوم سوف يحدثنا حول مخرجات المؤتمر الرابع لحزب الشعب الديمقراطي الإريتري. ولكن اسمحوا لي أن أعرف ضيفي في بضعة كلمات. طبعا من العادات الحميدة في الثورة الإريترية تعلمنا أن نتحدث بالنحن وليس بالأنا، ولكن حسب رأيي المتواضع مكون نحن هو الأنا، فعليه إبراز أنا وذكر دوره والاعتراف بها بما لا ترقى إلى العبادة الشخصية، ليس فيها مشكلة، بل تساعد على تجسيد وتعزيز فكرة نحن. انطلاقا من هذا المفهوم، من هو ضيفنا؟ أود أن أتعرف عليه من خلال هذه السطور. انخرط المناضل ገረዝግሄር ተወልደ في العمل الوطني منذ نعومة أظافره في الستينات، وكان عضو نشط في الحركة الطلابية من خلال ثانوية الأمير مكونن التي كانت تقود العمل الوطني في أسمرة، فبالتالي كان نشطا فيها، واستلم شعلة القيادة مع رفاقه أمثال عبد الله حسن علي، ገረዝግሄር ወልዱ، ومحمود هزام أو محمد هزام. من سلفهم أيضا للذكر وليس للحصر أمثال الشهيد ولد داويد تمسجان، الشهيد سيوم عقبة ميكائيل، والمناضل ولد يسوس عمار أطال الله في عمره، وأحييه من هنا. أيضا الرئيس إسياس أفورقي وهيلة سلاسي دروع، رئيس البعثة الخارجية أو وزير الخارجية الإريترية السابق فك الله أسره، يوجد حتى الآن، أتمنى أن يكون على قيد الحياة في الأسر. فبالتالي طبعا هذه هي النقاط التي أود أن أذكر بها. طبعا ገረዝግሄር ተወልደ بعد أن قاد العمل الوطني مع رفاقه وهو في قيادة الطلبة لاتحاد طلبة إريتريا، وقع في الأسر وهو في مهمة نضالية ووطنية، وتم أسره بعد أن نجا من حبل المشنقة، حكم بالسجن لبضعة سنوات، وخرج، وتم تحريره من السجن في عام 1975 في العملية الشهيرة، هو ومع آلاف من سجناء السياسيين وسجناء الضمير، في عملية جريئة وتاريخية قامت بها جبهة التحرير الإريترية، وانضم إلى صفوف الجبهة، وعمل في الوحدة الإدارية رقم 8 اللي هي حماسين. طبعا لمن لا يعرف هذه المسألة، في الفترة بعد المؤتمر الوطني الثاني كانت قسمت جبهة تحرير إريتريا إلى 12 وحدة إدارية، فأحدى الوحدات الإدارية كانت الوحدة الإدارية رقم 8 وهي حماسين، وكان مفوض سياسي في هذه الوحدة الإدارية، وبعد ذلك عين رئيس مكتب الجبهة في السويد، وبعده طبعا بعد نكبة الجبهة نادل في صفوف المجلس الثوري وعمل مسؤول من جمعية الصليب والهلال الأحمر الإريتري، كان مقرها في بون، وبعد ذلك عمل مسؤولا للعلاقات الخارجية للمجلس الثوري. وبعد ذلك لم ينقطع من النضال، كان دائما يعني متواجد. وأيضا بعد ذلك تم يعني قريبا، أي في شهر 8، في شهر 7 المنصرم من عام 2023 تم انتخابه رئيسا لحزب الشعب الديمقراطي الإريتري. نتمنى له النجاح في عمله. ومن هنا أطلب ضيفي أن يستلم المجال، وشكرا لحسن استماعكم. طبعا في هذه الأمسية أنا حأكون يعني في الترجمة وفي الإدارة، ولكن نتيجة المشاكل اللي عندي الأخوة يجب أن يتساعدوا معي، لأنه حتى ممكن في أي لحظة ممكن التليفون يعني ممكن ينقطع أو الكهرباء أو البطارية ممكن تضعف. وأبو ناصر، إذا ما في شيء ممكن تقولوه، أنا كسبا للوقت نعطي الفرصة يعني يستلم الضيف المنصة. شكرا أستاذ جرماي، ونرحب مرة ثانية بالأستاذ جرزجهر تولده. تفضل أستاذ جرزجهر، ናባኻ። ያ፣ ብመጀመርያ ንሓው ግርማይ ልባዊ ምስጋና ይብጻሕካ ናይዚ ዘቕረብካዮ ዝርዝር ታሪኽ። ነብስኻ ላሊ ተትብሉንስ ከምኡ ገይረ ይመላለኹን ነይረ። የቐንየለይ። ቀጺለ ሰላሕ ኣቡ ናስር ምስ መሳርሕትኻ ኣባላት ምምሕዳር ዘተ ንሓበራዊ ንቕሓት ነዚ ዕድል እዚ ዝሃብካኒ ብልቢ የመስግን። ከምኡ ድማ ንኩልኹም ድምፀይ ንምስማዕ፣ ርእይቶይ ንምስማዕ፣ ሓሳባትኩም ንምክፋል ኣብዚ መፂኹም ዘለኹም ዓበይቲ፣ ንኣሽቱ፣ ደቂ ተባዕትዮ፣ ደቂ ኣንስትዮ፣ ናይ ቀደም፣ ናይ ሕጂ ብልቢ ብልቢ የመስግነኩም። ብሩኽ ምሸት፣ ብሩኽ መዓልቲ ክኾነልና ከዓ እምነ። أستاذ جرزجهر، بس ቁሩብ ተመለስ ንድሕሪት ወይ ርሓቕ ቁሩብ ካሜራ። أيوة، ከምኡ بس خلاص ከምዚ شكرا. خلاص ከምኡ ሓሪፍ። ነቲ ኦኬ። ሕጂ ናይ ሎሚ ኣርእስትና ብዛዕባ ናይ ሰልፊ ዲሞክራሲ ህዝቢ ኤርትራ ራብዓይ ዕዉት ጉባኤ መግለፂ ንክህብ እዩ። ደሓን ይረአ ኣሎ ብተኸስታይ? It's good. ኣብ ቅድሜኹም ቀሪበ ብዛዕባ ዕዉት ራብዓይ ጉባኤ ሰልፊ ዲሞክራሲ ህዝቢ ኤርትራ መግለፂ ክህብ ኣዝዩ ክብ ዝበለ ሓበን ይስምዓኒ። ዕዉት ጉባኤ እዮም ዘብልዎ ረቋሒታት እንታይ እዮም እንተልና፣ ሓደ እቲ ቅዋማዊ ዝኾነ ኣሰራርሑ እዩ። ካልኣይ ከዓ እቲ ንሃገር ዝጠቅም ፖለቲካዊ ውሳኔታት ኣብኡ ዝሓለፈ እዩ። ቅዋማዊ ኣሰራርሓ ክንብል እንከለና እንታይ ማለትና እዩ እንድሕር ኢልና፣ ኣብ ውሽጢ 4 ዓመት ጉባኤ ክንገብር ኢና ምባል ሓደ እዩ፣ ምትግባር ከዓ ካልእ ነገር እዩ። ስለዚ እዚ ሰልፊ እዚ ንኣርባዕተ ግዜ ኣብ እዋኑ ኣብ ግዚኡ ኣብ 4 4 ዓመት እቲ ጉባኤ ምክያዱ ዓብዪ ዓወት እዩ። ብሓቂ ከዓኒ ከንሕበነሉን ግቡእ ሚዛኑ ክንህበሉን ዘለና እዩ። 2011 መጀመርያ ነይሩ፣ 2015 ካልኣይ ነይሩ፣ 2019 ሳልሳይ ነይሩ፣ 2023 ከዓ ራብዓይ ኮይኑ ማለት እዩ። እዚ ጥራሕ እውን ኣይኮነን። እቲ ፈፃሚ ሽማግለን እቲ ማእከላይ ባይቶን እውን ኣብ እዋኑ፣ ማለት ኣብ ኣርባዕተ ወርሒ ናይ ፈፃሚ ሽማግለ፣ ኣብ ዓመት ናይ ማእከላይ ባይቶ ዝብል እኳ ይኹን እምበር፣ በቲ ዝነበረ ኩነታት ኣብ ከባቢና ስሩዕ ጥራሕ ደይኮነሲ ዘይስሩዕ ህፁፅ ኣኼባታት ብዙሕ እዩ ተኻይዱ። ካብቲ ስሩዕ ኣኼባታት ከዓ እቲ ህፁፅ ኣኼባታት ዝተኻየደ ይበዝሕ። ስለዚ ነዚ ዝሓንፀፅካዮ ክትግብሮ ኣለኒ ዝበልካዮ ምትግባር ኣውንታዊ እዩ። ኣብ ኣገባብ ናይ እቲ ጉባኤ ምስንድኡን ኣብ መሪሕነት እዚ ምምራፅ ምብፅሑን ዝኽተሎ ኣገባብ እውን ኣዝዩ ኣገዳስን ኣወንታውን እዩ። እንታይ ማለት እዩ እዚ? ናይ ሰነዳት ጉባኤ ፖለቲካዊ መደብ ዕዮ ይኹን ቅዋም ቅድሚ ሽዱሽተ ወርሒ ተነዲፉስ ናብ ኣባላት ወሪዱ፣ ኣባላት ርእይቶታቶም ሂቦምሉ፣ እንደገና ሰሚናር ተኻይዱ፣ ናይ ኩሉ ኣባል ኣብቲ ሰሚናር ዘለዎም ርእይቶን ለበዋታት ተዋሂቡ፣ ጎኒ ንጎኒ ምስዚ ድማ ሓንቲ ሓፃይ ሽማግለ ትበሃል ኣላትና። እንተዘይተጋጌ ብኣፍልጦይ ኣብዚ ሰልፊ ዲሞክራሲ ህዝቢ ኤርትራ ጥራሕ እዩ ከምኡ ዝኣመሰለ ትካል ዘሎ። እዚ ኣሰናዳኣይ ሽማግለን ሓፃይ ሽማግለን ብማእከላይ ባይቶ ዝቆማ ትካላት እየን ወይ ሽማግለታት እየን። ሕጂ እንታይ እዩ ስራሓ እዚኣ ሓፃይ ሽማግለ እንድሕር ኢልና፣ ሓፃይ ሽማግለ ካብ ኩሎም ኣባላት ናይ ሰልፊ ይበቕዑ እዮም ዝብልዎም ንመሪሕነት ሕፁያቶም ክሰዱ ትሓትት ማለት እዩ። ኩላኻትኩም ከም ትፈልጥዎ ቀደም እንታይ ነይሩ፣ ጉባኤታት ክንገብር እንከለና ዝተፈላለዩ ጉጅለታት፣ ሕቡእ ሰልፍታት ድዩ ይኹን ዋላ ማሕበራዊ ጉጅለ ናቱ ዝርዝር ኣስማት ሒዙ ይመፅእ፣ ኣብቲ ጉባኤ ይዝርጋሕ። እቲ ዝተዓወተ ሊስታ ከዓ ዓብላሊ ኮይኑ ይወፅእ። ስለ ሰዓርን ተሰዓርን መንፈስ ሒዙ ድሕሪ ጉባኤ ከዓ ካልእ ፀገማት ይፈጥረልካ። እዚ ናይ ሓፃይ ሽማግለ ኣገባብ ምስ ኣተኣታተና ግን ነዚታት ፈቲሑልና። ስለዚ እቶም ካልኦት ኤርትራውያን ውድባት እንድሕር ከምኡ ክጥቀሙ ደልዮም ክጥቀሙሉ ይኽእሉ እዮም ማለት እዩ። እቲ ኣገባብ ናትና ካብቲ ናይ ምጉጅጃል ከዓ ክድሕኑ ይኽእሉ፣ ከምቲ ንሕና ድሒንናዮ ዘለና ክብል ዝደፍር ማለት እዩ። ንእግረ መንገደይ ግን እዚ ኦፍ ኮርስ ጠቓሚ ኮይኑ እንተረኺቦሞ ጥራሕ ዝወስድዎ እዩ። ሕጂ እዚ ሓፃይ ሽማግለ ስራሓ እንታይ እዩ? ከምቲ ዝበልናዮ ሕፁያቶም ክሰዱ ትሓትት። ምስ ሰደድዎ ድማ መምርሒ እውን ትህብ እያ። ሕፁያት ስደዱ ክትብል ከላስ ሕፁያትኩም ሰደዱ ጥራሕ ኣይኮነትን ትብል። እቲ መሪሕነት ናትና ንኤርትራ ዝመስል መሪሕነት ክኸውን ኣለዎ፣ ግን ብቕዓት ከይሰዋእኩም ማለት እንታይ ማለት እዩ? ማሕበራዊ መበቆል፣ ዕድመ፣ ፆታ፣ ኩሉ እዚታት ኣብ ግምት የእትዮም ነታ ኤርትራ እትመስል መሪሕነት ከም ትህልወና ንክገብሩ ሕፁያቶም ክሰዱ መምርሒ ትልእኽ። ነዚ ዝመፀ ካብ መሰረታት ዝመፀ ዝርዝር ኣስማት ወሲዳ ንነፍሲ ወከፍ ሰብ ትሓቶ ወይ ትሓታ፣ ተሓፂኻ ኣለኻ፣ ተሓፂኺ ኣለኺ፣ ትቕበሎ ዲኻ፣ ትቕበልዮ ዲኺ እናበለት ትሓትት። ፈቓደኛታት ምስ ዝኾኑ ነቶም ፈቓደኛታት ዝኾኑ ከም ሕፁያት ተቕርቦም ማለት እዩ። ነቶም ኣይፋልናን ዝበሉ እንድሕር እዚኦም ሲ ክህልዉ ኣለዎም ትብል ኮይና ትልምኖም እያ እውን። ኣንታ ግዴኻ፣ ኣንቲ ግዴኻ ኣገዳሲ እዩ፣ ስሒበይ ትበሊ፣ እቶ እናተባህለ እውን ንምትብባዕ ጎስጓሳት ይካየድ እዩ። ሓደ ሓደ ግዜ ትዕወት፣ ሓደ ሓደ ግዜ ኣይትዕወትን ኣብቲ ንሰብ ምዕጋብ። ግን ንእግረ መንገደይ ክብሎ ዝደሊ እንተልዩ፣ ኣብዚ ገለ ገለ ሰባት ኣብ መፅናዕቲ ዘይተመርኮሰ፣ ብዘይ ኣፍልጦ፣ ገለ ውሕዳት ደቂ ኣንስትዮ እዮም ንስሙ ኣብ መሪሕነት ደእትዉ እምበር መዓስ የካፍልዎም ኮይኖም ይብሉ እዮም። ግን እዘን ናትና ሽማግለታት ክልቲአን፣ ኣሰናዳኢ ሽማግለን ሓፃይ ሽማግለን፣ ካብተን ዘለዋና ደቂ ኣንስትዮ ብኣቦ መንበርነት መሪሐን ናብ ጉባኤ ዘብፅሓና እየን። ናይ ኣሰናዳኢ ሽማግለ ኣደ መንበር ሓውትና ኣድያም ተፈራ ነይራ። ናይ ሓፃይ ሽማግለ ኣደ መንበር ከዓ ሓውትና ኣስገደት ምሕረተኣብ ነይራ። ስለዚ እተን ደቂ ኣንስትዮ ባና ጥራሕ ንስሙ የብላ ዘይኮነሲ ይመርሓ እየን እውን ኣብቲ መዓልታዊ ስራሓት ናይቲ ውድብ። ኣብዚኣ ሓንሳብ ድማ ከይትነውሕ። ኦኬ፣ ያ፣ ረሲዐካ እንዴ። እወ፣ طبعا، فعلا راح كثير. أولا الشكر للحضور، وأيضا الشكر للأخ صلاح أبو ناصر والقائمين على أعمال حوار لواعي المشترك. عنوان الأمسية هو طبعا لكي أتحدث حول مسألة مخرجات المؤتمر الوطني الرابع الناجح لحزب الشعب الديمقراطي الإريتري. لماذا أقول ناجح؟ لأنه هو قام بالأعمال المناط إليه على شكل جيد، وألا وهي أولا، يعني ترجمنا ما المنصوص في الدستور، وأيضا الشيء الثاني قمنا بقرارات يعني لها وقع كبير أو مهمة جدا في القضايا الوطنية. من هذا الجانبين أنا حاولت أن أذكر أن هذا المؤتمر أو قلنا أو قيمنا المؤتمر هو أنه مؤتمر ناجح. كما هو معروف طبعا، دائما، يعني قمنا، يعني نقوم بأعمال المنصوصة في الدستور دون أن نخرج منها يمينا أو يسارا، وما يعكس ذلك أنه مؤتمراتنا تتم في الفترة المحددة دون أن نأخذ وقت أو دون التأخير أو التعجيل بفترة المؤتمر. فبالتالي في الفترة المنصرمة عقدنا، الأعوام المنصرمة عقدنا كل مؤتمراتنا في وقتها، أي المؤتمر الأول كان في 2011، ثم 2015، ثم 2019. أيضا هذا المؤتمر الرابع كان في 2023، أي 2011، 2015، 2019 و2023. الشيء الثاني طبعا اللي أود أن أذكره من نجاح هذا المؤتمر أنه أيضا اللجنة التنفيذية تقوم باجتماعاتها الدورية في وقتها، وأيضا اللجنة المركزية تقوم باجتماعاتها في الأوقات المحددة لها وفقا للدستور وللائحة الداخلية، ما لم تتدخل يعني أشياء خارج عن إرادتنا وتحول دون عقد هذه الاجتماعات في وقتها المحددة. طبعا قبل شروعنا للمؤتمر عند يعني نقوم بمراجعة الدستور قبل 6 أشهر، ويتم مراجعتها بند بند، ثم تنزل إلى القاعدة، قاعدة الحزب، وقاعدة الحزب أيضا يقوم بمناقشتها، ثم تعتمد كمسودة لطرحها في المؤتمر وأيضا إقرارها في المؤتمر. هذا أيضا من ضمن النجاحات. الشيء الثاني طبعا أنا لست أنا متأكد، لكن أظن أنه ما نقوم به في عملنا لإعداد المؤتمر يختلف من الآخرين، وهذه كانت تجربة ناجحة بالنسبة لنا وأود أن أذكرها هنا، ألا وهي طبعا نحن لدينا يعني لجنة الترشيح وأيضا لجنة التحضيرية. هذه من خلال هذين اللجنتين يتم إعداد للمؤتمر. لجنة الترشيح طبعا اللجنة التحضيرية قد تكون لدى الكل عنده لجنة تحضيرية، لكن لجنة الترشيح يعني هي يعني لجنة تقوم بترشيح من أعضاء الحزب أن يكونوا مرشحين للمؤتمر، وأيضا تطلب من القاعدة أن يرشحوا مرشحين، أن يقدموا مرشحينهم إلى اللجنة، واللجنة أيضا تحصر هذه كل الأشياء، وأيضا تعطي بعض التعليمات للقاعدة أنه في ترشيحهم يجب أن يراعوا قضايا التنوع الوطني، سواء كان أيضا قضايا المرأة والشباب وكل المسائل هذا أن يضعوها في الاعتبار. في النهاية يجب أن تكون الجهات المرشحة تعكس الصورة الإريترية كما هي. فهذه طبعا تختلف من الطرق اللي كنا المتبعة زمان. طبعا كل أعضاء المؤتمر كانوا يأتون إلى المؤتمر بأوراق مرشحينهم، وهذه الأوراق طبعا تتداول داخل المؤتمر، وكانت تحصل طبعا مشاكل ونزاعات حول هذه المسألة، لأنه كانت غير محسومة، فبالتالي كانت تولد مشاكل. وهذه نحن طبعا من تجربتنا جنبتنا هذه المشاكل، لأنه الترشيح من خلال لجنة الترشيح يكون، يعني تكون معدة سلفا قبل المؤتمر، ففي المؤتمر أيضا تدافع عليها من داخل المؤتمر بعض الجهات الممكن الذي يرى المؤتمر أن يضيفهم كمرشحين، ثم ندخل بهذه الطريقة في الانتخابات. واللجنة التحضيرية أيضا تقوم بدورها بتحضير المؤتمر. كثيرا ما يقال طبعا في العمل المعارض الإريتري أو العمل السياسي الإريتري أنه قضية المرأة يعني هي طبعا تذكر فقط لذر الرماد في العيون، وليس يعني من باب الإيمان بمشاركتها هو التي يطرح قضية المرأة. لكن هذا بيختلف أنا في نظري في حزبنا، لأنه حتى لو رجعنا أنه اثنين من مسؤولي التحضير للمؤتمر كانوا نساء، ففي اللجنة التحضيرية كانت ترأسها المناضلة أديام تفري، ولجنة الترشيح كانت ترأسها أسقدت محرتآب. فبهذه الطريقة دخلنا إلى المؤتمر الرابع، ولهذا أيضا أقول إنه كان مؤتمرا ناجحا. تفضل ገረዝግሄር። ኦኬ፣ ኣነለይ ግርማይ። እቲ ሰሚናራት ከምቲ ናይ ኣሰናዳኢት ሽማግለ ብሓፃይ ሽማግለ እውን ንኩሉ ኣባል ይካየድ ነይሩ እዩ። መታን ሕቶታቶም ንምምላስ ኣብቲ ዝተዋህበ መምርሒ ዝኾነ ነገራት ተልይዎም ንምርኣይ፣ ነቶም ከም ኩላትና ከም ንፈልጦ እቲ ግዜ ናይ ኤውሮጳን ኣሜሪካን ከምዚ ሕጂ ንገብሮ ዘለና ክጠዓዓመልካ ክእል እዩ። ምስ ናይ ኣውስትራልያ ግን ኣዝዩ ፍልይ ዝበለ እዩ። ስለዚ ነቶም ሰብ ኣውስትራልያ ምእንቲ ክጥዕሞም ብክልቲአን ሽማግለታት ዝተፈልየ ሰሚናራት ተኻይዱ። ስለዚ እስከ ክልተ ሰሚናር ተኻይዱ ማለት እዩ። ሓደ ንሰብ ኤውሮጳ፣ ኣሜሪካ፣ ማእከላይ ምብራቕ፣ ሱዳን ገለ ዘለዉ፣ እቲ ሓፃይ ሽማግለ ሰረግ ናብ ኢትዮጵያ ዝነበሩ ብዙም ክኣትዉ ስለ ዘይክእሉ ብዋትስኣፕ ገይራ ኣኼባ ኣካይዳትሎም። ስለዚ እዚ ብሓደ ሸነኽ ኮይኑ፣ ካልእ እንታይ ኣሎ ኣብዚ ክጠቕሶ ዝደሊ፣ 99 ነይሮም እቶም ሕፁያት ዝመፁ። ካብዞም 99 ከዓኒ 59 ፈቃደኛታት ኮይኖም ተረኺቦም። ስለዚ ሓፃይ ሽማግለ 59 ሕፁያት ኣውሪዳ። ሕጂ ካብዞም 59 እቶም ጉባኤኛታት 35 እዮም ክመርፁ፣ ምክንያቱ እቲ ቁፅሪ መሪሕነት ናይ ማእከላይ ባይቶ 35 ስለ ዝኾነ፣ እቶም ድሒሮም ዝስዕቡ ሓሙሽተ ከዓ ተጠባበቕቲ ይኾኑ ማለት እዩ። ሕጂ እንታይ ተረኺቡ መስለኩም? ኣብ ሱዳን ዘለዉ ኣባላት ጉባኤ ምስ ረኣይዎ ሰለስተ ሰብሲ እዚኣቶም ዳ ኣብዚ ዘለዉ ከመይ ኢሎም ይብሎም፣ ገሪምዎም ማለት እዩ። ክህልዉ ኣለዎም ከዓ ኢሎም ሓሲቦም። ሕጂ ንዕኦም ከይተወከሱ ሓንቲ ዓንቀፅ ኣላትና፣ በዚ ናይ ሎሚ ዝተሓደሰ ቅዋምና ክንሪኣ ከለና ኣብ ምንታይ ሰፊራ ኣላ? ኣብ 5.15.5 ዓንቀፅ ማለት እዩ። 5.15 4 እንታይ ይብል? ኣባላት ጉባኤ ካብ ውሽጦም ንመሪሕነት ይበቕዑ ዝብሎም ሕፁያት ክውስኹ ይኽእሉ። 5.15 3 ካብ ኣባላት ጉባኤ ንሕፀ ዝቐርብ ኣባል ብ10 ኣባላት ደገፍ ክረክብ ኣለዎ ይብል። ሕጂ ነዛ ኣብ ቅዋም ዘላ ዓንቀፅ ተመርኪሶም ነቶም ሰለስተ ክህልዉ ኣለዎም ዝበልዎም ኣሕዋት መሪፆም ሰዲዶም ማለት እዩ። እታ እሶም ዝሰደድዋ ወረቐት ናይ ምርጫኦም ኣብታ ግዜ ምርጫ ትኽፈት። ስለዚ ኣብኣ ምስ በፃሕና ሓውተይ ኣድያም እቲ ዝመፀ ክሳይ ናብኣ ይመፅኡ ከም ኣደ መንበር ኣሰናዳኢ ሽማግለ ሰኒ ባዕላን ኣይትኸፍታን እያ ነዛ መልእኽቲ እዚኣ ስጋዕ እታ እዋን እቲኣ ብሕትምታ ኣብ ጉባኤ ምፅኣ ነቶም ኣምራፂ ሽማግለ እዚኣ ካብ ሱዳን ዘለዉ ኣባላትና ዝመፀት እያ ኢላ ትህብ ማለት እዩ። እንተኸፈትካ ኣብኡ ይነግሩ ንሳቶም ብመሰረት እዚ ቅዋም እዚ ነዚኦም ሰለስተ እዚኣቶም የእቲናዮም ኣለና ይብሉ። እቶም ክልተ ኣብኡ ነይሮም ኣብቲ ጉባኤ ፍራንክ ኣብ ጀርመን ቪስባደን ማለት እዩ። እቲ ሓደ ግን ኣይነበረን ኣብኡ፣ ኣብ ኣሜሪካ እዩ ነይሩ። ስለቲ ሓፃኢ ሽማግለ ኢላ ለሚናዮም ኢና እዚኦም ኣብዮምና እዮም፣ ግን ጉባኤ እንድሕሪ ለሚኑ ሕራይ ኣቢልዎም ፀገም የለን ነብልኩም። ዓይኒ ሰብ ሓያል እዩ። ነዛ ሓፃኢ ሽማግለ ኩሉ ዘምፀቶ ዝበለቶ ኩሉ ነፂጎም ፀኒሖም ጉባኤ ምስ ኣበሎም ግን ናይ ጉባኤ ክሳይ ኣኽቢሮም ተቐቢሎሞ ሕፁያት ኮይኖም ከዓ ንውድድር ኣትዮም። ንውድድር ኣትዮም ጥራሕ ዘይኮነስ ኣብዚ ራብዓይ ጉባኤ ተመሪፆም። እታ ንዓይ ኣብዚ ቦታ እዚ ዘምፀትኒ ዓንቀፅ እውን እታ ዓንቀፅ እቲኣ እያ። ኣነ ከም ሕፁይ ኣብ ሓፃይ ሽማግለ ነይረ፣ ግን ከም ሕፁይ ኮይነ ኣይመፃኹን ኣብ ጀርመን ኣይነበርኩን እውን ሕፁይ። ግን ሓንቲ ባዕላትና ዘዕበናያ ጓልና ተሲኣ ኣብቲ ጉባኤ ከዓ ንሳ እንታይ ትብል? ገሬ ትብል ማለት እዩ። ንስኻ ሕጂ ጥሮታ ወፂኻ ኢኻ፣ እግዚኣብሔር ጥዕና ሂቡካ ኣሎ፣ ደቅኻ ዓብዮም እዮም፣ ንኣሽቱ ከዓ ዝትክእኹም ኣይገበርኩምን። ካብ ዘይትገብሩ ትመርሑ፣ እንድሕር ዘይትመርሕ ኮይንካ ኣነ ካብ ሎሚ ክገድፋ እየ ትብል ማለት እዩ ነታ ሰልፊ። ዋ ጥራሕ ሓንቲ መብፅዓ ኣላትኒ ናይ ስዉእ ኣቦይ ኣስከሬን ዓዲ ምምላስ ኩነታት ምስ መፀ እሳ ክገብር እየ ትብል። ሕጂ ኣብ ቅድመይ ዘለኒ ምርጫ እንታይ እዩ? ንዓይ ኢልኪ ዲኺ ትቃለሲ ዘለኺ? ተደለኺ ግደፍዮ፣ ተደለኺ ኪዲ፣ ኣነ ኣይገብርን እየ ምባል እዩ። ወይ ከዓኒ ኣኽቢርካ እቲ መበገሲ ናታሲ ንዓይ ክትሃሲ ኢላ ኣይኮነትን ከምኡ ትብል ዘላ፣ ነዚ ሰልፊ እዚ ክጥዕሞ ክእል እዩ፣ ክሕግዝ ዝኽእል እዩ ካብ ዝብል ዕግበት ምዃኑ ስለ ዝተረዳእኩ፣ ቅድሚኡ እውን ክንደይ ዘይሓተቱኒ ኣይኮኑን፣ ግን ኣዕቢፀዮም ነይረ። ሽዑ ግን ኣነ እውን ተቐቢለ ማለት እዩ። ተቐቢለ ተመሪፀ ምስ ኣተኹ ከዓ ኣሕዋት በል ኣብርየና ኢሎምኒ ማለት እዩ። ኣኽእሎ ይሃበኒ ኢለ ተቐቢለ። ስለዚ እዛ ዓንቀፅ እዚኣ ንዓይን ነቶም ካልኦት ክልተን ዘምፀት እያ ማለት እዩ። ካብዚ ናይ ቅዋማዊ ኣካይዳ ኣብኣ ጠጠው ዶ ክብል? እወ፣ እወ፣ ንኸይነ። طبعا كانت نقطة لم أذكرها، اللجنة التحضيرية أيضا، بعد ما أن تأخذ لجنة الترشيح، بعد ما أن تأخذ الأسامي، تمر على كل المرشحين وتسألهم عن استعداداتهم، ففي من يوافق وفي من لا يوافق، ولكن دائما تترجاهم. أيضا اللجنة التحضيرية ولجنة الترشيح في عملهم، طبعا بالنسبة لأوروبا والشرق الأوسط، نتيجة لتقارب الوقت لم تواجه صعوبة، ولكن فارق الوقت كان يعني مشكلة لأستراليا، وأيضا عدم وجود وسيلة الزوم أيضا في إثيوبيا كانت أيضا مشكلة، ولكن تم حل هذه المشكلة. إنه بالنسبة لأستراليا بدأت تعمل معهم الاجتماعات في الوقت الذي يناسبهم، حتى لو كان لا يناسبها هي نتيجة وجودها في أوروبا أو في أمريكا. وأما بالنسبة لإثيوبيا أيضا عملنا بالواتساب، وعن طريق الواتساب. فطبعا المرشحين للمؤتمر كانوا عددهم 99 نفر الذي استلمتهم لجنة الترشيح من القاعدة، ولكن عندما سألتهم ومرت على الكل، طبعا 59 قبلوا، ومن ال59 طبعا تم انتخاب 35 وخمسة احتياط، 40 شخص. ولكن طبعا في السودان لما رأوا أنه طبعا الأسامي تتداول في كل الأقسام، في كل الفروع، فعندما رأوا لم يوجدوا ثلاثة أشخاص في نظرهم كانوا مرشحينهم وكانوا يريدونهم أن يكونوا في القيادة، فبالتالي عندما سألوا لماذا لم يوجدوا هذه الثلاثة أشخاص، قالوا لهم: "نحن يعني حاولنا أن نرشحهم، لكن لم يقبلوا لظروف ترجع لهم، فبالتالي لم يوجدوا هنا". ولكن طبعا في أيضا مادة في الدستور اللي هي 5.15.5 و5.15.4، 5.15.3. هذه المادة تقول إنه أعضاء المؤتمر بإمكانهم أن يرشحوا بعض الأشخاص، وثلاثة، أربعة أو خمسة أشخاص أو أشخاص، وأن يكونوا يسنوا هذه ترشيحهم من قبل 10 من المؤتمرين. فهم طبعا استخدموا هذه المادة وقاموا بهذه الأشياء وأرسلوا ضمن مرشحينهم الثلاثة أشخاص الذي لم يكونوا موجودين، لكن هم يروا فيهم أن يكونوا في القيادة، فبالتالي أرسلوا هذه الأشياء في ظرف مختوم لا يفتح إلا في المؤتمر. فوصل الظرف المختوم من السودان، مختوم بالشمع الأحمر، وصل السودان، ووصل من السودان وصل إلى رئيسة اللجنة التحضيرية أديام تفرا، وأديام قالت إنه هذا الظرف أتى من السودان ولم أفتحه أنا، ويجب أن يفتح في داخل المؤتمر. تم فتحه في داخل المؤتمر، فوجد هناك الثلاثة أشخاص الذي لم يكونوا موجودين، يعني هم مرشحينهم، وبالتالي استخدموا هذه المادة وضمنوهم في المرشحين، فبالتالي أصبحوا مرشحين. ولكن عندما فتح من ضمن الثلاثة أشخاص كان الأخ المناضل غلزجهير تولدي أحد هذه الأشخاص، فقالوا في المؤتمر، قالوا إن هذا الشخص، إن حاولنا ኣርማ ኣብኣ ከለኻ ግርማይ፣ ኣብቶም ሰለስተ የለኹን ኣነ። ኦኬ፣ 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 ደሓን። لم يكن من ضمن الثلاثة أشخاص لم يكن، ولكن طبعا فتح الظرف، وأيضا تم، دخلوا شخصين ولا كم منهم أيضا، دخلوا الثلاثة أشخاص وشخصين منهم انتخبوا. بالنسبة لغرزجهير تولدي طبعا أيضا وفقا لهذه المادة قامت شابة وقالت: أنتم يعني إن لم يعني توجدوا خلفا لكم للقيادة، فبالتالي لابد أن تقودوا. فبالتالي غرزجهير، أنت إذا لم تأتي، ودلوقتي لم يكن لديك أي عذر، لأنك يعني من ناحية أعمالك الذي تخصك، إنه أنت يعني دلوقتي في المعاش، فبالتالي عندك وقت كافي. وأنا إذا لم تقبل الترشيح، أنا قاعد أرشح، وإذا لم تقبل هذا الترشيح أيضا أنا سوف لا أكون أتواجد، رغم التوصية الوالد، والتوصية الوحيدة اللي تفضل إلي هو أن آخذ والدي إلى إريتريا وأغسل إيدي من إريتريا، وبالتالي أنه وهذا ممكن أن يتم بعد أن زوال هذا النظام، ممكن أن آخذ رفات والدي إلى إريتريا، وهذه ما تبقى لي ما لم تقوم. فبالتالي كان بإمكاني أن أرفض، ولكن كان الوضع صعب أن أرفض هذه الطلب، فبالتالي قبلت الطلب، ثم أيضا تم انتخابي، بعد أن قبلت الترشيح تم انتخابي، وبعد انتخابي أيضا تم من قبل اللجنة المركزية انتخابي لرئيس المجلس. فأنا دخلت وفقا للمادة الدستورية التي ذكرتها. أيضا يعني أنا أذكر هذه الأشياء لكي أوضح أنه المواد، طرق العمل والمواد الأخرى اللي ممكن من خلالها قانونيا تتم أشياء أخرى في داخل المؤتمر. ተፈደል ገረዝግሄር። ኦኬ፣ የቐንየለይ ግርማይ። ክልተ ነጥቢ ጠቒስና ክንወፅእ ኢና ካብዚ ናይ ቅዋማዊ ኣካይዳ። እታ ሓንቲ እንታይ እያ? እታ ሓፃይ ሽማግለ ካብ ዘተኣታተወቶ ነገር እንታይ ነይሩ? ኩሉ ብሰሚናር ስለ ዘይመፅእ፣ ኩሉ ስለ ዘይሳተፍ፣ ነቶም ኣብኡ ክሳተፉ ዘይከኣሉ ክሕግዝ እንተኸኣለ ብማለት ተደጋጋሚ ሕቶታት ኢላ ካብቲ ሰሚናራት ይኹን ብውልቂ ጨንፈራት ዝመፃ ዝነበረ ሕቶታት ጠርኒፋ ሕቶን መልስን ሕቶን መልስን እናገበረት ትሰዶ ነይራ። ኩሉ እቲ ሰልፊ ናትና ናይ መሳርሒ ቋንቋታቱ ትግርኛን ዓረብኛን እዩ ኢሉ ስለ ዝኣምን ብትግርኛን ዓረብኛን ከዓ ይፅሓፍ ነይሩ። ኩሉ ሰነዳት ናይ ጉባኤ ይኹን ፖለቲካዊ መደብ ዕዮ፣ ቅዋም፣ ዋላ ናይ ሓፃይ ሽማግለ መምርሒታት እናተተርጎመ ይኸይድ ነይሩ። ነዚ ተደጋጋሚ ሕቶታት እውን ከምኡ ብትግርኛን ዓረብኛን ገይራ ትዝርግሖን ሰዶን ነይራ። እዚ ሓደ ሸነኽ እዩ ማለት እዩ። እታ ካልኣይቲ ክብላ ዝደሊ ከምቲ ካብ ሓፃይ ሽማግለ እንተተሪፉ ብኣባላት ጉባኤ ክዕረን ክምላእን ዝኽእል ዓንቀፅ ዘሎ፣ ከምኡ ድማ ኩላትና ከም እንፈልጦ ኣብ ጉባኤ ተወሰነ ብጉባኤ ጥራሕ እዩ ክቕየር ወይ ክመሓየሽ ዝኽእል። ግን ህፁፅ ኩነታት ተፈጢሩ ወይ እውን ሽዑ ዘይተረኣየ ኩነታት እንድሕር ተፈጢሩ ብኸመይ ክመሓየሽ ይኽእል ዝብል ክሳይ ገይሩ ማለት እዩ። እቲ ዓንቀፅ ናይ ምምሕያሽ ብሰለስተ ርብዒ፣ 75 ካብ ሚእቲ ኣባላት ባይቶ ንሓድሽ ምዕባሌታት ሪኦም ኣብ ጉባኤ ዘይነበረ ሓድሽ ነገር ክውስኑ ይኽእሉ፣ ወይ እውን ኣብ ጉባኤ ገለ ሓሊፉ ዝነበረ ክመዓራረ ዘለዎ ከመሓይሹ ይኽእሉ ዝብል ኣለዎ። እዚ ብሓደ መንገዲ እዩ። ብካልኣይ መንገዲ ከዓኒ ሓደ ኣቦ ወንበር ክልተ ተርም ማለት ክልተ ኣርባዕተ ሸሞንተ ዓመት ጥራሕ ከገልግል ይኽእል፣ ካብኡ ንላዕሊ ከገልግል ኣይክእልን እዩ እዩ ዝብል እቲ ቅዋም ናትና። ከምኡ ስለ ዝብል ድማ ሓው መንግስተኣብ ኣስመሮም ብሓው ተስፋይ ደጊጋ ዝተተካኣሉ ግዜ ነይሮም ሰባት ንሕና ብቃልሲ እኳ ኢና ዘለና ዘይትቕፅል ደይነመሓይሾ ዝብሉ፣ ግን ሓው መንግስተኣብ ኣይደገፎን ኣይተቐበሎን። ንሕና እቲ ቅዋማዊ ኣካይዳና ከነኽብሮ ኣለና። ንሕና እንተዘየኽቢርናዮ መን ከኽብሮ? እሱ ከዓ እቲ ውሕስነት ንህዝብና። ንሕና ብቅዋማዊ መንገዲ ከም ንኸይድ እንተርኢና ሎሚ ፅባሕ ናብ ኤርትራ ኣቲና ከምኡ ከነርኢ ከም እንኽእል ውሕስነት ዝኸውን ንሱ እዩ። ስለዚ ድማ ከምታ ዝበልናያ ክትከውን ኣለዋ ኢሉ ኣብ ፈተነ እውን ኣይኣተወን ዋላ ኣይእተወን ነቲ ሰልፊ ተቐቢልዋ። እዚ እውን ዘተኣታተናዮ ነገር ኣሎ ማለት እዩ። ፅቡቕ ከዓ እዩ ክጥቀስ ይግብኦ። ከይነውሓና እዚአን እሞ ተርጉም ግርማይ። ما تبقى ممكن أذكر النقطتين وأنهي مسألة المؤتمر. طبعا النقطة الأولى هي أنه اللجنة الترشيح وتقوم بإعداد سندات واللجنة التحضيرية يقومون بإعداد سندات المؤتمر، وطبعا يطرحون هذه المسائل حتى أن تسهل للمؤتمرين وفي المؤتمر على شكل أسئلة وأجوبة، كل الأشياء تناقش قبل المؤتمر. وطبعا نحن يعني اللغتين الرسميتين للحزب هو اللغة العربية واللغة التجرينية، فبالتالي تعد هذه كل الأشياء بقدر المستطاع باللغة العربية وباللغة التجرينية، وتمر على كل القاعدة أو أعضاء الحزب ويتم مناقشتها. وهذه كانت يعني توفر الوقت، وأيضا تكون تداولت النقاط بين كل أعضاء الحزب على حد سواء. النقطة الثانية كانت طبعا أنه المؤتمر، الدستور، أعلى سلطة في المؤتمر هو، أعلى سلطة في الحزب هو المؤتمر، فما يحدده المؤتمر أيضا يجب أن يلقيه أو يضيف عليه المؤتمر. ولكن هذه النقطة يعني أضفنا عليها شيء آخر، واللي هي أنه إذا كان طرأت أحداث جديدة أو تطورات جديدة لم يراها المؤتمر أو لم تكن في الحسبان في وقت المؤتمر أو لم تكن أصلا موجودة في أثناء انعقاد المؤتمر، فبالتالي المؤتمر لم يراها. فإذا وجدت مثل هذه الأشياء ممكن تعديل هذه الأشياء لكي تتناسب مع الوضع الجديد من خلال ثلاثة أرباع أعضاء اللجنة المركزية، أي 75%. ممكن إذا رأوا أشياء تضاف أو أشياء تحذف نتيجة لعوامل وأحداث وتطورات حديثة ممكن القيام به. الشيء الثاني هو رئيس الحزب هو يكون رئيس لدورتين فقط، أي ل8 سنوات، كل 4 سنة، وبعدها ممكن ينتخب 4 سنة أخرى، أو بعد فترة يمكن 4 سنة أخرى. ولكن كان هنالك رأي يقول نحن في فترة نضال، فبالتالي إذا كان رأينا أنه الشخص له هذه المؤهلات والاستعدادات والإمكانيات، لماذا نتقيد بالدورتين؟ وبالذات هذا السؤال كان موجه إلى المناضل منجستاب أسمروم الذي كانت أنهى دورتين في رئاسة الحزب، فبالتالي هو اعترض وقال إنه هذه المسائل يعني يجب أن تكون في ثقافاتنا وفي عاداتنا وفي ممارساتنا منذ الآن، حتى غدا عندما نأتي إلى داخل البلاد أن نتقيد بهذه المسألة. فبالتالي لازم أن نتمسك بهذه المسألة. فالمسألة أعتقد لم تكن قابلة لأي جدال، فبالتالي قبلت. فأيضا هم هذه النقطتين اللي حبيت أذكرهم قبل أن أنهي موضوع. ሓንቲ ኣላትና ግርማይ፣ ሓንቲ ኣገዳሲት ነጥቢ እያ። ንሳኻ እንታይ እያ? 59 ምስ 3 62 ኮይንና ማለት እዩ። ካብ 62 ከዓኒ ምስ ተጠባበቕቲ 40 እዮም ማለት እዩ። ሕጂ ካብቶም 62 22 ሲ ኣይተመርፁን ማለት እዩ። ሕጂ ሓደ ሲሶ ማለት እዩ። ካብቶም ዝቐረብናዮም ካብ ሰለስተ ሰባት ሲ ሓደ ኣይተመርፀን ማለት እዩ። እዚ እንታይ ማለት እዩ? ኩሉ ግዜ ዋላ ሓደ ካባና የለን። እዞም ኣርባዓ ሰብ እዚኦም 35 ኢና ንመርፅ። እዞም ኣርባዓስ ካብዞም ኣነ ዝረቋሕክዎም 35 እዮም ብምልኦም ክብል ዝኽእል። ገሊኦም ስኻ ዘበልካዮም፣ ገሊኦም ካልኦት ዘበልዎም እዮም። ግን ብውፅኢቱ ኩልኻ ክትምእዘዘሉ ኣለካ ማለት እዩ። በዚ ኣጋጣሚ እዚ መታን እቶም ዘይነበሩ ክፈልጥዎ፣ እቶም ዘይፈልጡ እውን ክፈልጡ ክመሃሩሉ፣ ኩሉ ግዜ ብጉባኤታትና እንዝክራ ሓንቲ ተመክሮ ኣላ። ኣብ ግዜ ምርጫ እንዝክራ ብኣወንታ፣ ንሳኻ ካብቲ ክቡር መምህር ናይ ኩላትና ክንብሎ እንኽእል ተጋዳላይ ኢብራሂም መሓመድ ዓሊ ኣብ ጎንደር 2001 ዝገበርናዮ ጉባኤ ናይ ሙሉእ ሰውራዊ ባይቶ ኣቦ ወንበር፣ ናይ ፈፃሚ ሽማግለ ኣቦ ወንበር ኮይኑ ኣትዩስ ኣብቲ ዝገበርናዮ ጉባኤ ቀዳማይ ተጠባባቂ ኮይኑ ወፂኡ። ብዙሕ ሰብ ኮርዩ፣ ንሱ ግን ኣይኮረየን። ከም ካልኦት እንተዝነብር ዋላ ነታ ሰውራዊ ባይቶ ሽዑ ክልተ እውን ክኸፍላ ምኸኣለ በለ ኣነ። ግን ናይ ሓቂ ዲሞክራሲያዊ ባእታ ስለ ዝኾነ ኢሉ እዚ እቲ ንሕና ዝገበርናዮ ሕጊ እዩ። ብኡ መሰረት ከዓኒ መሰረታት ኣባል ጉባኤ ድምፆም ሂቦም እዮም። ምኽባር ጥራሕ እዩ። እሱ እቲ ዲሞክራሲ ማለት። ዲሞክራሲ ማለት ተትደልዮ ምቕባል ኣይኮነን። ተትደልዮ ክትቅበል ቀሊል እዩ። እቲ ንስኻ ዘይትደልዮ ግን ብሕግኻን ብቅዋምካን ዝመፀ ነገር ከተኽብር እንከለኻ ንሱ እቲ ዲሞክራሲ ማለት። ስለዚ ድማ ኩሉ ሰብ ኣብ ዘዝተመደበሉ ቦታ ይሰርሕ። ኣነ እውን እቲ መሪሕነት ዝሃበኒ ቦታ ተመዲበ ክሰርሕ። በዚ ንፋስ ኣይተእትውሉ ነዚ ውድብና ይብል ማለት እዩ። ሽዑ ክልተ ኣባላት ዝሰሓቡ ነይሮም ካብቲ ማእከላይ ባይቶ፣ ካብ ሰውራዊ ባይቶ ማለት እዩ። ኣብታ እዋን እቲኣ ብኡ ንብኡ ስሒቦም። ስለዚ ከዓ ኢብራሂም ቀዳማይ ተጠባባቂ ስለ ዝነበረ ኣባል ናይ ሰውራዊ ባይቶ ኮይኑ። እዚ መልእኽቲ ንመን እዩ? ንኩላትና እቶም ንቃለስ ኢና ንብል ኣብ ውድባት ዘለና፣ ኣብ ናትና ድዩ ካልኦት፣ እንድሕሪ ሓደ መሳርሒና እዚ ኢልና ተሰማሚዕናሉ ከነኽብሮ ኣለና። እዛ ናይ ዝተሰማማዕካሉ ነገር ምኽባር ሓንቲ ካብ ባህርያት ናይ ዲሞክራሲ ጥራሕ ዘይኮነሲ ንሱ እቲ ዲሞክራሲያ ማለት። በዚ ገባባት እዚ ክንከይድ እንከለና ምምሕያሽ ክርከብ ይከኣል እዩ። እዚኦም ምዕራባውያን ዝበልፁና ንዓና ንሳ ኩሎም ሓንቲ ኮንስቲቱሽን ወይ ቅዋም ኣላቶም ናይ ሃገር ዝኣምኑላን ዘኽብርዋን ዝከላኸሉላን። ኣብ ክላ ከዓኒ ፍልልያቶም የመሓድሩ። ንሕና እውን ከምኡ እዩ ዘድልየና። ከም ውድባት ኣብ ክልተ ቅዋማትና ፍልልያትና ከነመሓድር ኣለና። ከምኡ ስለ ዘመሓደርና ኢና። ፍልልያት ኣይነበረናን ማለት ኣይኮነን። ከም ሰልፊ ዲሞክራሲ ህዝቢ ኤርትራ ኣብ ጉባኤ ክንኣቱ ከለና ግን ነቲ ፍልልያትና ኣብ ክሊ እዚ ዲሞክራሲያዊ ባህሊ እዚ ብእንካን ሃባን ብልዝብን ኣመሓዲርናዮ፣ ሓድነትና ዓቂብና ወፂና። እዚ ድማኒ ብሱልነት ናይቲ ንዕኡ ኣቑሙ ዘሎ ኣባላትን ኣሰራርሓን ዘመልክት እዩ። እቶም ካልኦት ከዓ ከምኡታት ባህልታት ከጥርዩን ኣብ ግብሪ ከውዕልዎን ንትስፎ። ኣብ ሃገርና ዘሎ ኩነታት ክንርኢ ከለና ንሳ እታ ብኩራት ህዝባዊ ግንባር ሓርነት ኤርትራ ኣብ ሜዳ እንከሎ ባህርያዊ ኣካይዳ፣ ቅዋማዊ ኣካይዳ እንተዝነብሮ ኣብ ኣስመራ ምስ ኣተወ ክሳይ ምገበረ ነይሩ። እዚ ፎን I don't see. ያ ይቕሬታ። ኣንሰብ ኦኬ። ኣብ ኣስመራ ምስ ኣተው ሲ ዲሞክራሲያዊ ዝኾነ ምሕደራ ምተኸሉልና ነይሮም ማለት እዩ። ተወዳዲሮም ስልጣን ክሕዙ ምፈተኑ። ዝወዳደሮም እውን ኣይምረኸቡን ሽዑ ከምኡ ገይሮም እንተዝነብሩ። ግን እታ ሃገርና ህዝብና ኣይተዓደለን ኣይኮነን። እዚ እቲ ናይ ቅዋማዊ ካይዳ ትርጉሙን ኣብ ግብሪ ወዓዕልኡን ኣገዳስነቱን ኢለ ዝረኣኽዎ እዩ። ሕጂ ናበይ ክሰገር? ግርማይ ሳተርጉማ ምስጋርና። نقطة أخرى مهمة يجب أن أود أن أذكرها هي طبعا بعد أن أضفنا الثلاثة أشخاص التي تم ترشيحهم، أصبحنا 62، ومن 62 طبعا 22 من المرشحين لم ينتخبوا، سواء كان، فبالتالي هذيل يجب أن لا يحسوا إنه يعني بعدم الارتياح نتيجة لعدم انتخابهم، لأنه هذه هي الديمقراطية، لأنه الناس الذي يجب أن ننتخبهم هم 35 أعضاء نشيطين وخمسة أعضاء احتياطيين. أكثر من ذلك لا يحتمل أن ينتخب المؤتمر ولا القيادة أن تتحمل أكثر من هذه الأرقام. فبالتالي الناس أن تتقيد بمخرجات المؤتمر وبنتائج الانتخابات الحرة والنزيهة، وأن تبارك للآخرين، وهي أيضا أن توجه في الأعمال التي يتم توجيهها من قبل المؤتمر. هنا طبعا يعني أود أن أذكر أنه طبع أو ما قاله المناضل الكبير، أطال الله في عمره، المناضل إبراهيم محمد علي. طبعا إبراهيم محمد علي بعد أن كان يقود اللجنة التنفيذية واللجنة والمجلس للمجلس الثوري في ذلك الوقت في مؤتمر جندر، طبعا أتى بعد أن كان يقود وكان قائد وكان أب لهذا التنظيم، أتى عضو احتياط رقم 1، والكل وجزء يعني البعض لم يرتاح من هذه المسألة، ولكن هو قال عبارته الشهيرة: "هذه هي الديمقراطية، يجب أن أتقيد بها وأن نحترمها". فبالتالي أنا طبعا دلوقتي ليس لدي يعني أي شيء أو أي مأخذ من هذه النتائج، بل هي أحترمها ويجب أن تحترم، وأنا حأوجه في الاتجاه الذي توجهني القيادة، وسوف أعمل في المكان الذي تم توجيهه إليه، ولكن بعد ذلك شخصين سحبوا من اللجنة المركزية، فبالتالي أيضا دخل، لكن دخل كعضو أساسي في اللجنة المركزية. فهنا طبعا يجب أن نحتذى عضو في اللجنة الثورية. فهنا أنا أود أن أذكر شيء واحد. نحن يجب أن نحترم القوانين الذي ينصها الدستور ونتائج الانتخابات وأي شيء يتم اتخاذه ديمقراطيا، لأنه هي هذه الديمقراطية طبعا، أنت ممكن ينتخب الشخص ويسقط الآخر، لأنه هي في النهاية أصوات هي. والغرب طبعا دائما نحن بماذا يتفوق مننا؟ لأنه يحترم دستور، هو يحترم نتائج الانتخابات والقرارات الديمقراطية. وأيضا نحن نتمنى أن نحن أو التنظيمات الأخرى أيضا أن تكون طبعها يعني احترام نتائج، التقيد بالقانون واحترام نتائج الانتخابات. إذن حتى في إريتريا اليوم ما نعاني منه لو كان يعني عمل الحزب أو الحكومة الموجودة اليوم في إريتريا لو كان عملت بهذه العمل، وطبعا اليوم لما وصلنا إلى ما وصلنا إليه وكنا تقدمنا ولم تكن مشكلة. فبالتالي كل ما أود أن أذكره هنا هو علينا أن نحترم قوانيننا، علينا أن نحترم دستورنا، علينا أن نحترم أيضا نتائج انتخاباتنا أو القرارات التي تتخذ ديمقراطيا سواء كانت لنا أو علينا. وشكرا. أستاذ جرماي، إضافة معلش. الأستاذ إبراهيم محمد علي يعني لولا الاحترام ولا الديمقراطية كان بإمكانه تقسيم المجلس الثوري في ذلك الوقت. أوكي. ولكن شكرا. احتراما للديمقراطية وافق وما عملية دفاعية سلبية. جميل جدا. شكرا لك. شكرا يا أبو ناصر. ሕጂ ናይቲ ቅዋማዊ ሸነኽ ወዲአ ኣለኹ። እቲ ኣብቲ ፖለቲካዊ ውሳኔታት ንህዝቢ ኤርትራ ይጠቅም እዩ ዝብል ዕዉት ዘብሎ ሓደ ሓደ ክጠቅስ እየ። ግን ተኽእሎ እንተልዩ ኣቡ ናስር ምእንቲ እቶም ዝከታተሉ ዘለዉ ኣብቲ ስክሪን ከንብብዎ፣ እቲ ብምሉኡ ከዓ እቲ ውሳኔታት ኣብኡ ስለ ዘሎ ፖለቲካዊ መደብ ዕዮ ይኹን ፖለቲካዊ ውሳኔታት ናይዚ ራብዓይ ጉባኤ ኣብቲ ናትና ዌብሳይት ሓርነት.org ዝብል ኣሎ። ካብዚ ኣነ ዝህቦ ዘለኹ መግለፅታት ዝያዳ ንክፈልጡ ተደፋፊኦም ክርእዩ ዝደልዩ እንተልዮም ብዙሓት ኣለዉ ዘይፈልጡና። እታ ሓርነት.org ትብል፣ ሓርነት ብዳብል ኤን እያ። እንድሕሪ ክትፀሓፍ ትከኣል ኮይና ፅቡቅ ነይሩ። ዋላ ኣነ ባዕለይ ገብሮ ክእል መስለካ ኣብዚ። ሕጂ ሼር ግበር፣ ለካ ዕድል ክወስድ ኣለኻ። ሼር ግበር ዕድል ኢኻ። ኖ ኖ ኖ፣ ዴታ ርእሲ ጥራሕ ንምፅሓፍ እዩ። ኣብቲ ናይ ቻት ዶ ክፅሕፋ ማለት እየ። ኦኬ፣ ተማም። Where is that? Here it is. To everyone ትብል ዘላ። እዚ ገለ ጽሕፉለይ እንተ ነይሮም ርእየ ነበርኩን። ባዕሎም ክትነግሩን እዮም ዳሕራይ። شكرا لك. እዚኣ እታ ዌብሳይት ኮይና እዛ ኤሪ ባህግና ከዓኒ ሰንበት ሰንበት እትፍኖ ናይ ውድብና ናይ ዩቲዩብ ፈነዋ ክንብላ ንኽእል፣ ኣብ ዩቲዩብ እውን ትወፅእ እያ። እዚ ክከታተሉ ንዝደልዩ ክስዕብዎ ማለት እየ። ሕጂ ብቲ ፖለቲካዊ ውሳኔታት ክንኣቱ ኢና ብጉዳይ ናይ ሓድነት ወይ ከዓኒ መስርሕ ሓበራዊ ስራሕ ኣብ ደንበ ተቃውሞ ክጅምር እየ። ጉዳይ ሓድነት ካብ ቀደም ኣትሒዙ ስጋዕ ሕጂ፣ ማለት ቀደም ክብል እንከለኹ ሲ ዋላ ቅድሚታ ኤርትራ ከም ኤርትራ ምቋማ፣ ዋላ እዚ ገድሊ ንነፅነት ኣብ ነካይደሉ ዝነበርና ካብ 61 ስጋዕ 91 ብድሕሪኡ እውን ዘይተፈለየና ሕቶን ብብቕዓት ከዓኒ ዘይመለስናዮ ሕቶን ኮይኑ እዩ ዝኸይድ ዘሎ። ስለዚ ኣብዚ እዋን እዚ ተበፂሑ ዘሎ ስምምዕ ወይ መስርሕ ናይ ሓበራዊ ስራሕ ኣብ መንጎ ኣርባዕተ ኣካላት ዳርጋ ን3 ዓመት ምስ ከደ ነፍሱ ይምሓር ብርሃነ ወልደ ገብርኤል ብሱዳናዊ ዝፍለጥ ዝነበረ ጋዜጠኛ ከቀራርበና ብሓደ ኮይና ክንሰርሕ ገለ ዋላ ኣብ ለንደን እውን ኣኼባ ክካየድ መደብ ነይርዎ። ግን ኣብ መንጎ ከዓ ናይ ኮቪድ ነገር መፅዩ ንሱ ከዓኒ ፍቓድ ኣምላኽ ኮይኑ ተፈልዩ። ግን ሓደ ነገር ፅቡቕ ዘፍርዮ እንተልዎ ግዜ እኳ ይሰድ እምበሪ ኣብ ገለ ዝጭበጥ ስምምዓት በፂሕና ሓደ። ካልኣይ ከዓ ዋላ ፍልልያት ክርከብ እንከሎ ሓቢርና ክንኣሊ ሓቢርና ፍታሕ ከነናድየሉ እምበሪ ከም ነጥበ ድኻም ናይቲ ሓደ ሸነኽ ወሲድና ክንጠቃቃዓሉ ዘይፈተናሉ መድረኽ እዩ። ነዚ ኣፀቢቐ ከስምረሉ ፈቱ። ንምንታይ? ፅቡቕ ስለ ዝኾነ። ኣብ ዝኾነ ይኹን ዘይተረዳዳእናሉ ነገር ግዜ ንሃቦ እናበልና ግዜ እናወሰድና ፍታሕ እናናደና ኣብ ፍታሕ ከዓኒ እንዳመፃእና ክንከይድ ፀኒሕና ማለት እዩ። ንምንታይ ኢና ከምኡ ንገብር ዘለና እንተልና ሓደ ውድብ ንበይኑ ስለ ዘይኣኽሎ እዞም ተፈላሊና ዘለና ውድባት እውን እኹላት ከም ዘይኮንና ነቲ ብሓደ ልሳን ብሓደ ኣካል ንኩሉ ደንበ ተቃውሞ ንኩሉ ደላይ ፍትሒ ወኪልና ክንንቀሳቐስ ቃል ክንህብ ወከልቲ ኮይና ክንቀርብ ኣብ ዝኸድካዮ ፎሬን ኦፊስ ኣለኩም ድሞ ሓደ ኣካል ዝውክለኩም እዩ ዝብለካ። ኢሳያስ ኣብዚ እዋን እዚ ካብ ምዕራባዊ ዓለም ብተግባራቱ ብውሳኔታቱ ተነፂሉ ኣሎ። ምዕራባዊ ዓለም መተካእታ ይደልዩ ኣለዉ። ግን ንሕና ነዚ ሃጓፍ እዚ ቀልጢፍና ክንመልኦ ኣይከኣልናን ዘለና። ንዕኡ ቀልጢፍና ክንመልእ ግን እቲ ባይታ ጥጡሕ ምዃኑ ርኢና ክንሰርሕ ኣለና። ነዚ ከዓ ኢና ንገብር ዘለና፣ እዚ ከዓ ኢና ክንገብር ተመዚዝና ዘለና ማለት እዩ፣ እቶም ብሓላፍነት ወሲድና ዘለና። ስለዚ እዚ መስርሕ ናይ ሓበራዊ ስራሓትና ኣብ ክብ ዝበለ ናይ ምውሃድ ደረጃ በፂሑስ ነቲ ዕማማቱ ተዋሃድ ሓንቲ መሪሕነታዊ ኣካል ኣብ ምቋሙን በፂሕና ነርና። ሸውዓተ ካብ ሃገራዊ ባይቶ፣ ሰለስተ ካብ ሰልፊ ዲሞክራሲ ህዝቢ ኤርትራ ሰልፍና፣ ሰለስተ ካብ ምንቅስቃስ ናይ ዲሞክራሲያዊ ዓፋር፣ ሰለስተ ከዓኒ ካብ ኤርትራዊ ስሙር ሃገራዊ ግንባር፣ 16 ሰባት ነዚ ኣወሃሂዳ ናብ ዝሰፍሐ ፅላል ናብ ሓደ ንኩሉ ክውክል ዝኽእል መሪሕነት ከተሰጋግረና ኣብ ስምምዕ በፂሕና ነርና። እዚ ስምምዕ እዚ ከዓኒ ኣብ ዕለት 2 ዝተፀንበለ ናይ 1 መስከረም ክእወጅ ነይርዎ። ግን ኣጋጣሚ ኮይኑ ኣብ ውሽጢ ሃገራዊ ባይቶ ብዛዕባ እቲ ዝተበፅሐ ስምምዕ ገለ ሕቶታት ስለ ዘሎ ግዜ ከም ዘድልዮም ሪኦም ንስኹም እቶም ሰለስተ ቀፅልዎ፣ ንሕና ጉዳይና ፈቲሕና ከነርክብ ኢና ኢሎምና። ግን ንሕና እቶም ሰለስተ ኣካላት ብውሕዱ ስጋዕ ማእከላይ ባይቶ ተኣኪቡ ነቲ ጉዳይ ዝርኢ፣ ማእከላይ ባይቶ ናይ ሃገራዊ ባይቶ ማለት እዩ፣ ተኣኪቡ ጉዳይ ዝርኢ ንፅናሕ፣ ነተባብዓዮም ክፈትሕዎ፣ ዝከኣለና እውን ንግበር ክንሕግዝ ነዚ ፍታሕ እዚ ንምርካብ። ሕጂ ሓደ ካብቲ ብሓው ነጋሽ ናባይ ዝመፀ መልእኽቲ እንታይ ነይሩ? እዞም ምሳና ዝነበሩ እሞ ኣብ ካልእ ምትእስሳር ኣትዮም ዘለዉ ካብቲ ሃገራዊ ባይቶ ከም ሰሓቡ እንተዘብሉስ መሓገዘና ነይሩ ኢሉ ማለት እዩ። ካብ ሽዑ መዓልቲ እውን ኣነ ንሓው ካሕሳይ ጉፍላ እታ መልእኽቲ ሂበዮ። ሽዑ ንሽዑ መልሲ ክበኒ ከማን ዝፅበይ ነበርኩን። ንምንታይ ክዘራረብሉ ኣለዎም ኣብ ውሽጦም ፍታሕ ከብሉ ኣለዎም። ዳሕራይ ግዜ ንሓው ዮሃንስ ኣስመላሽ ደው ኢለ ብዛዕባ እዛ ጉዳይ ምስ ኣልዓልኩሉ ስልኒ ንሕና ክንሰርሓሉ ዝፀናሕና እዩ፣ ፅባሕ መዓልቲ ወዲእናዮ ኣለና፣ ግን ንዕኦም ከይሓበርኩ ክብለካ ይደልን እየ፣ ምስ ሓበርክዎም ግን ከፍልጠካ ኢልኒ። ደሓን ተረዲእኒ ኣሎ። ከምኡ ካብ በልካስ እቲ ዝድለ ዘሎ ትገብሩ ኣለኹም ማለት እዩ ኢለ። ድላይካ በል ግን ኣነ ይነግረካኒ ሕጂ ኢልኒ። ሕራይ ኢለ። ከምቲ ዝበሎ ከዓ ሰዲዱለይ። ከምቲ እሶም ዝተፀበዮ ከዓ ክልቲኦም ውድባት ምስ ሃገራዊ ባይቶ ዝነበሩ ብገዛእ ፍቓዶም ካብቲ ባይቶ ከም ዝሰሓቡ ዕላዊ መልእኽቲ ከም ዝሰደዱሎም ቅዳሕ ናይቲ መልእኽቲ እውን ሰዲዱለይ ማለት እዩ። ሕጂ እዚ እንታይ ማለት እዩ? ካብኦም ዝጥለብ ምእንቲ እቲ ሓደ ኮንካ ንምጉዓዝ ይገብሩ ኣለዉ ማለት እዩ። ነዚ ብኣወንታ ክርእይዎ እቶም ኣባላት ሃገራዊ ባይቶ ተስፋ ገብር፣ ክሕግዞም እውን ሓደ ካብቲ ነጥቢ ክሳያት እሱ ስለ ዝነበረ። ስለዚ እቲ መስርሕ ጠጠው ዶ ክብል ኣብኣ? እወ፣ እስከ ደሓን ክትረብሓ ኣገዳሲት እያ፣ ባዕልኻትኩም እውን ክትሕግዙኒ ኢኹም እውን። من هنا طبعا بعد أن تطرقت على مسائل المؤتمر، ودي أن أتطرق على القرارات السياسية. طبعا هنا قبل أن آتي إلى القرارات السياسية، أيضا أود أن أذكر أنه جميع قراراتنا السياسية ممكن أن تجدونها في الصفحة الإلكترونية التابعة لنا، ألا وهي حرنة أورج. أيضا ممكن متابعتنا من خلال بهجنا أو راديو طموحنا التي تبث كل يوم الأحد. بعد ذلك طبعا في القرارات السياسية هي شؤون الوحدة اللي ممكن، اللي تطرقنا إليها بالدرجة الأولى. طبعا شؤون الوحدة أو الوحدة الوطنية منذ قيام إريتريا حتى في فترة النضال لم ينقطع النضال من أجل تحقيق الوحدة الوطنية، لكن تظل المشكلة الوحيدة التي لم يعني تصل إلى الغاية المنشودة أو لم تتأمن بشكل المطلوب. فللوصول إلى العمل الموحد والعمل بما يعني بالتنظيمات مع بعضها بعض نتيجة لمطالب كثيرة. أولا لمطلب واحد، مطلب وطني، ألا وهو أننا لم، يعني كل على حدة لا يمكن أن يقوم بما يجب أن، يعني بالتغيير، فبالتالي التغيير لا يتأتى إلا من خلال تضافر عمل التنظيمات والأحزاب والتنظيمات المختلفة، سواء كانت منها المدني ومنها السياسي. ولهذا تطلب الوحدة. وفي هذا طبعا مشكور الأستاذ برهادة سودانا، وكان حاول لتقريب التنظيمات الإريترية، وبدأ بهذا العمل، وكان العمل ساري على قدم وساق، لكن طبعا غيب الموت الأخ برهانة، ولكن واصلنا ووصلنا أيضا من خلال مواصلتنا أيضا، يعني حققنا بعض النقاط. أولا أوقفنا التراشق أو الاتهامات التي كانت فيما بيناتنا، وبدأنا أن نعمل في قضايا التي ممكن أن نتفق عليها أو نقاط الاتفاق أن نعمل حولها، وما تبقى أن نناقش فيها حتى نصل إلى هذه، إلى نقطة نتفق عليها الكل. طبعا اليوم الكل يعني يعرف أن إساياس هو منبوذ أو يعني معزول دوليا، لكن هذه الدول أيضا لا يمكن أن تتعامل مع كل هذا الشتات الإريتري، كل باتجاهه. فبالتالي من هذا المنطلق أيضا ومن هذه الزاوية أيضا هي ضرورية أنه أن نواجه أو نتقدم إلى هذه الاتجاهات بشكل أو بوفد موحد. ففعلا وقطعنا شوط كبير ما بين التنظيمات الأربعة من خلال ال16 شخص الذين كانوا يقومون بهذا العمل، وكنا على عتبة إعلان بقيادة سياسية مؤقتة لكل هذه التنظيمات وقيادة موحدة، لكن نتيجة لأشياء في داخل مجلس الإنقاذ، وقالوا لنا أنه المجلس الوطني. المجلس الوطني، وما هو الإنقاذ؟ لا، لا. أوكي. إنقاذ التنظيم. أوكي. المجلس الوطني مظلة. أوكي. ولكن نتيجة المجلس الوطني للتغيير الديمقراطي قالوا لنا نتيجة للمشاكل التي توجد في داخلنا، أنتوا واصلوا، ولكن نحن بعد أن نحل قضايانا ممكن اللحاق بكم، ولكن نحن رأينا من الأفضل أن يحلوا مشاكلهم وأن نحن أن ننتظرهم بدل أن نتقدم ونقطع شوط. أيوة. فبالتالي قلنا يعني نحن حننتظر حتى أن الإشكالية اللي موجودة داخل المجلس تتحلى. وأيضا كان طرح معي الأستاذ نقاش عثمان إنه لو إنه الاتجاهات، التنظيمات المنضوية تحت المجلس الوطني والتي لديها ارتباطات مع جهات أخرى التي تسبب عدم التقدم في العمل الوطني مع بعض في ظل هذه الارتباطات التي بينهم، لو كانوا هم طرعوا يعني سحبوا من المجلس كانوا حلوا إشكالية كبيرة، فبالتالي كنا تقدمنا إلى الأمام. أنا أيضا قلت لهم أنه من الأفضل أن تقولوا لهم أنتم وأن يأتي من قبلهم هذه المسألة، ولكن كنت ناقشت هذه القضية أيضا مع الأستاذ يوهانس، وقال لي نحن يعني في صدد إعداد مسألة، ولكن سوف لا أفصح بها، ولكن يعني في هذا المجال نحن في صدد إعداد وتقديم بعض الأشياء بهذا الخصوص. فكما قال طبعا لم يوضح لي، لم يذكر لي، ولكن أرسلوا هذا الخطاب وتم إبلاغ المجلس إنهم سحبوا عضويتهم من المجلس الوطني. فبالتالي أتمنى أيضا الأمور أن تذهب اتجاه العمل الذي قمنا به وإيصاله إلى النقطة الأخيرة. ኦኬ። ግርም ግርማይ። ممكن. أيوة. ሕጂ ኣብ ቅድሜና ንሱ ኣሎ ማለት እዩ። እዛ ገረዝጌር ኣብቲ ተርጀማ ሽወያ ቁሩብ ሓንቲ ሳያላ ኣብቲ እወ። ግርማይ። تفضل እወ። دكتور. مش نتيجة لمشاكلهم، نتيجة عندهم تحفظ، مش يعني في الطرف الثالث، يعني عندهم تساؤلات حول هذا المشروع، مش مشاكل في داخل المجلس. رؤيتهم لهذه الاتفاقية عندهم. أوكي. قال، ده هو يعني. أوكي، جميل. أوكي. شكرا. ጽቡቅ ጽቡቅ። شكرا دكتور نقاش. ታንክ ዩ ነጋሽ ምህላውካ ሓኒ። Welcome, ገብርኤል። ኦኬ፣ ጽቡቅ። ሕጂ እቲ ክብሎ ዝደለኹ እንታይ እዩ፣ ዝለዓለ ኣወሃሃዲ ኣካል ቆይሙ ዘሎ ናብ ሓደ መሪሕነት ከምፅኣና ዝኽእል ሓደ ሰፊሕ ፅላል ከነቕውም እንኽእለሉ እንድዩ። ብዙሓት ኣለዉ ከቀራርቡና ኢሎም ዝተበገሱ ኣካላት። እዚኦም ኩሎም ከቀራርቡና ኢሎም ዝተበገሱ ኣካላት ንባዕላቶም ተቀራሪቦም ናብ ሓደ ክስታይ ወይ ከዓ ሓቢርና ኩላትና ናብ ሓደ ንመፀሉ መንገዲ ክንርኢ ግድነት ክኸውን እዩ። ተስፋ ገብር ሓው ነጋሽ ናይ ፅባሕ ኣኼባኹም ዕዉት ክኸውን፣ ብስራት ሒዝካልና ክትመፅእ ከምታ ዘላታ ከዓኒ ንቕድሚት ክንደፍኣ። ከምኡ እንተኮይኑ ከዓ ኣብ ቃልሲ ኩሉ ግዜ ምርኻብ ኣሎ። እቲ ሕማቁ ብሕማቅ ምፍልላይ፣ ብሕማቅ ምፅልላም፣ ምዝርራብ ጥራሕ እዩ። ስለዚ ሆፕፉሊ ተስፋ ንገብር ፅባሕ ክውዳእ፣ እንተዘይኮነ ግን ከም ትርድኦ ስኻትኩም እውን ተፀበዩ ጠጠው በሉ ይኮንኩምን ኢልኩምና። ንሕና ነዚ ጉዳይ ስጋዕ ንፈትሖ ስኻትኩም ቀፅሉ ኢኹም ኢልኩምና ነርኩም። ዳግመ ስርዕ ጌርና ክንቅፅል ዘድልየና እንተኮይኑ ድሕሪ እዚ ናይ ፅባሕ ጉባኤኹም እዚ ኣኼባኹም ክንሪኦ ኢና ማለት እዩ። ተስፋ ንገብር ዕዉታት ኮንኩም ከተብሉ። ግን እታ ኣብዚኣ ክንብላ ዘለና እንታይ እያ? እዚ ሰፊሕ ሃገራዊ ፅላል ምቋም፣ ሓደ ንኩልካ ዝጥርንፈካ ዝውክለካ ኣካል ምቋም መተካእታ ዘይብሉን ወዓል ሕደር ዘየድልዮን እዩ። ብሓቂሲ ምስቲ ህዝብና ዝሓልፎ ዘሎ፣ ምስቲ 32 ዓመት ዳከቱ ሰትይዎ ዘሎ ዝፀሮ ኣይኮነን። ቀልጢፍናስ ክንገብሮ ዘለና ነገር እዩ። ነዚኣ ክንደፍኣላ ምዃንና ኩላትና ክንሪኦ ካብ ዘለና ነገር እዩ። ካልእ ኣብዚ ፖለቲካዊ ውሳኔታትና ክረአ ዘለዎ እንድሕሪ ኮይኑ እንታይ እዩ? ናትና መርገፅ ኣብ ህልው ኩነታት ኤርትራን ከባቢኣን እንድሕሪ ክንብል ኮይንና፣ እዚ ኣብ ትግራይ ዝነበረ ኩነታት፣ ትግራይ ክብል ከለኹ ኢትዮጵያ ማለት እዩ፣ ውግእ ነዚ ደንበ ተቃውሞ ሃስይዎ እዩ ወይ ገማሚዕዎ እዩ። እቲ ክበሃል ዝነበሮን ክኸውን ዝነበሮን ዝብሎ ኣነ፣ ዋላ ከም ሰልፍና እውን ብሰልፊ ደረጃ ዝወስዶ ዝነበረ መርገፃት ውሽጣዊ ጉዳያቶም ስለ ዝኾነ፣ እቲ ሕቶ ከዓ ፖለቲካዊ ሕቶ ስለ ዝኾነ፣ ፖለቲካዊ ፍታሕ እዩ ዘድልዮ፣ ብሰላም ክፈትሕዎ ነተባብዓዮም። ንሕና ከም ኤርትራውያን ኣብዚ ውሽጣዊ ግርጭት ናይ ኢትዮጵያ ኢድ ክህልወና ኣይግባእን እዩ። ስለዚ ድማ እዚ ናይ ኤርትራ ሰራዊት ኣብኡ ኣትዩ ዘሎ ክስሕብ ኣለዎ። እቲ ሰራዊት ብረቱ ኣንጻርቲ ኣብ ዘይ ቁኑዕ ውግእ ዘእትዎ ዘሎ፣ ደሙ ብከንቱ ዘፍስሶ ዘሎ ከቕንዖ ኣለዎ። ህዝብና እውን ደቁ ካብኡ ክወፁ ክፅውዕ ኣለዎ ዝብል መርገፂ ኢና ሒዝና ነይርና። ብኡ ከዓኒ ቀፂልና መወዳእትኡ እንተኾነ እውን ብኸምኡ እዮም ፈቲሖም መሳቶም። ብውግእ ኣይኮነን ተፈቲሑ። ኣብ ጣውላ መፂኦም ፕሪቶርያ ከይዶም ብመሰረት እቲ ቅድም ዝነበረና ፌደራላዊ ቅዋም ጉዳያትና ነመሓድር ኢሎም እዮም ተመሊሶም ዘለዉ። ንሕና ሕጂ ከም ኤርትራውያን ከዓኒ ሽዑ ዝነበረ ይንበረና መርገፃት እዚ ሓሊፉ ስለ ዘሎ፣ ብኡ እውን ዓሪፉ ስለ ዘሎ፣ ጉዳይና ክንገብር፣ ኣብ ናይ ጉዳይና ኣተኪርና ክንሰርሕ ይግባእ ማለት እዩ። ስለዚ ምስ ጎረባብትና ይኹን ምስ ካልኦት ናይ ዓለም መንግስታት ክህልወና ዝኽእል ዝምድና ኣብ ነፃን ልኡላዊ ፖለቲካዊ ውሳኔ ናትና ምዕቃብን ኣብ ሓባራዊ ረብሓታት ናይ ሕድሕድ ዝተመርኮሰ ግን ከዓ ናይ ኢድ ጣልቃነት ዘይብሉ ዝተሰረተ ክኸውን ኣለዎ ኢልና ኢና ንኣምን። እዚ ምስ ኢትዮጵያ ይምልከት፣ ምስ ሱዳን ይምልከት፣ ምስ የመን ይምልከት፣ ስዑድያ ይምልከት፣ ካብኡ እውን ርሑቕ ዘለዉ መንግስታትን ሃገራትን። ኣብዚ ጉዳይ እዚ ሽዑ እዋን እውን ከይተረፈ ሕጂ እውን እንተኾነ ኢትዮጵያ እንተ ብሕጊ እንተ ብሓይሊ ዓሰብ ክወስድ እየ እናለት ተጉባዕብዕን ተፈራርህን እያ ዘላ። ንሕና ኣብ ጉባኤና ካብ ዝረኣናዮ ነዚ ጉዳይ እዚ እውን ይምልስ ይኸውን ኢልና ካብ ዝሓሰብናዮ ውሳኔ እንታይ ነይሩ? ምስዚ ሒዝናዮ ዘለና ዝኸይድ ነታ ኣብ ዓንቀጽ 6.3.10 ሰልፊ ዲሞክራሲ ህዝቢ ኤርትራ ኣብ ኣህጉራውን ሃገራውን ሕግታት ተመርኩሶም ነፃ ኣገልግሎት ዝህቡ ወደባት ክህልዋና ከም ዝግባእ ይኣምን ይብል። ሕጂ እዚ እንታይ ማለት እዩ? ከምኡ ክትብል ከለካ ግን መጀመርያ ናይ ገዛእ ርእስኻ ቅዋም ክህልወካ ኣለዎ ናይቲ ሃገርካ፣ ካብኡ ድማ ናይ ዓለም ለኸ ኣህጉራዊ ሕግታት ነዚ ዝገዝእ ክትምልከት ኣለካ ማለት እዩ። ንሕና ምስ ኢትዮጵያ ሲ ብወደብ ብኣፍ ደገ ናይ ባሕሪ ደዋግእ የብልናን። ናይ ብሓቂ እንድሕር ብሱላት ኮይና፣ ናይ ብሓቂ እንድሕር ሳቶም እውን በሲሎም ወደባትና ዋንነቱ ናትና ምዃኑ ኣሚኖም ግን ብነፃ ክገልገለሉ ክንፈቕደሎም እንከለና ሓንጎፋ ኢሎም እንተተቐቢሎሞ ንሶም ይረብሑ፣ ንሕና ንረብሕ። በቲ ኣብኡ ዝኸይድ ንጥፈታት ጥራሕ ንኹላትና ከርብሓና ይኽእል እዩ። ካብ ህልኽ፣ ካብ ውግእ፣ ካብ ገለ ናብ ናይ ሓባር ምርድዳእን ምስምማዕን ከብፅሓና ይኽእል እዩ። እዚ ውሳኔ እዚ ሓደ ካብቲ ኣገደስን ፅቡቕ ውሳኔታት ኢለ ዝኣምነሉ ኣብ ቅድሜና ዘሎ ህያው ሕቶ ህያው መልሲ ኮይኑ ከዓኒ ይረኣየኒ። ተርጉማ እዚኣ ግርማይ ኣብ ካልእ ከይከ- ኣበይና? ኣክቹዋሊ ዋላ እዛ ዳሕረይቲ ግደፋ፣ ኣብታ ናይ ወፃኢ ክስታይ ጥራሕ ኢድ ጣልቃ ምትእትታው ዘይብሉ ነፃ ፖለቲካዊ ውሳኔ ኣብኣ። ደሓን ሕራይ። الآن ما تبقى هو خلق قيادة سياسية موحدة. أيضا جهات كثيرة تدفع بهذا الاتجاهات، وهذه الاتجاهات أيضا نحن نطلب منها أيضا أن تدفع وهي موحدة لكي تساعد للوصول إلى هذا الهدف. طبعا المجلس الوطني أيضا لم يطلب مننا التوقف، بل بالعكس قال لنا: أنتم واصلوا، ولكن نحن رأينا أنه الانتظار والمواصلة مع بعض، ولكن وأيضا المناضل نقاش، أتمنى أيضا دلوقتي أن توفق أوضاعكم، وأن نؤسس كلنا مع بعض، لأنه هذا هو مطلب وطني ومطلب جماهيري لا يحتمل التأخير، وخاصة في هذه الظروف التي تعيشها بلادنا. أيضا الوضع في إثيوبيا، يعني، هو وضع سياسي أو الذي كان حصل، وأيضا نحن كان لدينا رأي أنه هذه هي قضية سياسية ويجب أن تحل سياسيا. وأيضا رأينا كل مواقفنا كنا نقول أنه القوات الإريترية يجب أن تسحب. أيضا الشعب الإريتري يجب أن يطالب الحكومة الإريترية بسحب أبنائها من إتون هذه الحرب. ولكن طبعا، يعني، هبت رياح كثيرة في هذه المسألة. ولكن في النهاية أيضا سواء كان الإثيوبيين ما عملوه هو نفس الأشياء التي قلناها، أنه أن تحلوا قضاياكم بالطرق السياسية والسلمية وليس بالحرب، فبالتالي ذهبوا إلى جنوب أفريقيا ويجدوا في حل مشاكلهم. ونحن أيضا يجب كإريتريين علاقاتنا بالآخر، سواء كانوا جيراننا القريبين مننا ولا البعيدين، أن تكون العلاقة أولا، يعني، احترام سيادة بعضنا البعض وعدم التدخل في شؤون الغير، وهذه العلاقة تكون مبنية على المصالح المشتركة بين الشريكين أو بين الجارين، ولا تقبل بأي حال من الأحوال في تدخل في شؤون الغير. وهذا هو موقفنا الثابت وفي السابق والآن. ولكن أيضا الإثيوبيين في هذه الآونة أو أيضا في كثير من الأوقات يسمعوا إنه، يعني، لم يخفوا أطماعهم أن يكون لديهم موقع قدم في المياه الإريترية، وهذه يتحدثون بها أحيانا علنا وجهرا، أحيانا سرا. المهم، ولكن نحن أيضا في المادة 6.3.10، يعني، أقرينا، لدينا قرار بما يخص الأراضي الإريترية، سواء كان أجوائها أو بحارها أو أراضيها. فهذا طبعا إذا كان أرادوا أن يستخدموا أو أن يجدوا خدمات بحرية دون التعدي على السيادة الإريترية في إطار تعاون مشترك، ممكن هذا أن تكون وفقا للقوانين الوطنية والقوانين الدولية. خلاف ذلك لا يمكن أن تكون أي علاقة أخرى تنظم هذه المسألة. فنحن فعلا نرى أنه بحارنا إذا كان استخدم من قبل الإثيوبيين، أيضا نحن حيعود بالفائدة المادية لنا، فلا نرى أن نحارب بعضنا البعض. ممكن هم أن يأخذوا، أن يستفيدوا من الخدمات التي تقدمها موانئنا، ولكن هذه الخدمات تكون، يعني، وفقا للقانون الوطني اللي هو قوانين التي تسنها إريتريا حفاظا على أراضيها ومياهها، وأيضا القوانين الدولية التي تنظم علاقات الدول التي ليس لديها منفذ بحري التي تقع بجوار الدول التي لديها منفذ بحري. خلاف ذلك، يعني، لا، يجب أن لا تكون أي علاقة تنظم هذه الخدمات. Okay. Thank you ግርማይ። ሕጂ እንታይ ክብል ደልየ፣ ንሕና ስለ ድልዋት ዘይነበርና እምበር እቲ ደንበ ተቃውሞ ኣብ 2018 ሰላም ተገይሩ እዩ። ኣብ መንጎ ኤርትራን ኢትዮጵያን ናይ ውግእ ሃዋህው ዝነበረ ኣብቂዑ ኢሎም ምስ ኣበሉ፣ ዋላ ኣይንፍለጦ እቲ ትሕዝቶ ናይቲ ስምምዖም ኣብ መንጎ ኣብይን ኢሳያስን ዝነበረ። መቸስ ድሕርካ ክትርኢ ከለካ ኩሉ ግዜ ዝለበምካ እንዲኻ ትኸውን። ድሕርና ክንርኢ እንከለና ኣነ እንታይ ምበልኩ፣ ኣብቲ እዋን እቲ ሲ ሰላም ጌርና ካብ ተባህለ፣ እዚ ኩሉ ንቅዋም ይኹን ነቲ ደረት ዘይብሉ፣ ዓስቢ ዘይብሉ፣ ብባርነት እውን ዝግለጽ ሃገራዊ ኣገልግሎት ምኽንያት ዝነበሮ ኣይውጋእ ኣይሰላም ኢና ዘለና። ስለዚ ድማኒ ክቕጽል ኣለዎ። እዚ ሕጂ ቅዋማዊ ምሕደራ ኣይንኽእል ኢና፣ ሕጂ ከነፋንው ኣይንኽእል ኢና እዩ ዝበሃል ነይሩ። ግን ድልዋት ንነብር ንሕና ንህዝብና ብኡ ክለዓዓል ምደፋእና። በየን ሕጂ ሰላም ተገይሩ እዩ። ሰላም ካብ ተገብረ እቲ ቅዋም ይተግበር ምተባህለ። ዘይትግብረሉ ዘሎ ምኽንያት እኮ ስለ ብምሉኡ ዘየገልግሎ ስለ ዝኾነ እኳ እዩ። እቲ ቅዋም ተግቢሩ ሲ ከም ድላዮም ሰብ ክኣስሩ ይክእሉን እዮም፣ ከም ድላዮም ቤት ፍርዲ ከየቕረቡ ንዓመታት ክብልዎ ይክእሉን እዮም። ኣብ ውሽጢ 48 ሰዓት ናብ ቤት ፍርዲ ክቐርብ ኣለዎ እዩ ዝብል እቲ ኣብ ግብሪ ዘይወዓለ ቅዋም ናይ ኤርትራ። ስለዚ ከገልግሎ ዝኽእለሉ ሸነኻት ስለ ዘሎ ይተግበር ትብል። ሃገራዊ ኣገልግሎት ዝብልዎ የብቅዕ፣ እቲ ወፊሩ ዘሎ ይመለስ። ብሕጂ ክግበር ተኮይኑ ከም ፊደሉን መንፈሱን ኣብ 18 ወርሒ ይኹን ወዘተ ዝዓይነቱ ሕቶታት ኣልዒልካ ክብዳህ እዩ ዝግብኦ ነይሩ። እዚ ከዓኒ ግዜያውን እዋናውን ሕቶ ስለ ዝኾነ ኣብ መዋጥር መእተዎ ነይሩ። ብኡ ቢልካ ከዓኒ ናይ ምቕያሩ ክስታያት ምስ ዓበ ግን እዚ ክንገብሮ ኣይከኣልናን። ብኣንጻሩ ኣነ ምስ ሰራዊተይ ዝብል ገሊኡ፣ ኣነ ናይ ትግራይ ሓይሊ ናይ ጸላኤይ ጸላኤ እዩ፣ ስለዚ ድማ ዋላ ምስኦም ኮይንና ንዕኡ ዘይነጥቅዕ ዝብል ሓይሊ ኮይንና፣ እቲ ግዜ ወርቂ ዝነበረ ዕድላት ብከንቱ ሓሊፉና። ስለዚ እሱ ሓሊፉ እዩ፣ ኣይምለስን እዩ። ኣብዚ እዋን እዚ ግን ንኢሳያስ ካብ ዓለም ክንንጽለሉ ንኽእል ብቑዕ ፖለቲካዊ ሃዋህው ኣሎ። ነዚ ሃጓፍ እዚ ክንመልኦ ክንክእል ኣለና። ኩላትና እቶም ፖለቲካ ንዋሳእ ከዓ ከምዚ ምእንቲ መጎጎ ትሕለፍ ኣንጭዋ ዝበሃል፣ ምእንቲ እዚ ዓቢ ዕላማ እዚ ዘለና ንኡስ ካልኣዊ ምፍሕፋሓት፣ ፍልልያት ንጎኒ ገዲፍና ክንስጉም ኣለና ማለት እዩ። ኣብዛ ዝሓለፈት መሪሕነት ከነቕውም እንከለና ንእሽተይ ከምዚኣ ተጓኒፋትና ነይራ እያ። ኣብቲ ናይ ምክትል ኣቦ ወንበር ኣብቲ ናይ ወፃኢ ቤት ፅሕፈትን ግን እዚ ዕድላት እዚ ክንህብ ስለ ዘይደለና ሰጊርናያ። ብኸምኡታት ኣይተፈላለናን። ብፍላይ ከዓ ንሕና ስለ ንሕመ፣ እሶም ዘይመርሕዎ ይደልይዎን እዮም ስለ ንበሃል፣ ከምኡ ምዃኑ ስለ ንፈልጥ ምኽንያት ክንከውን ኣይደለናን። እታ ምክትል ኣቦ ወንበርነት ድሓን ንሕና ንወስዳ፣ እዚ ኤርትራዊ ስሙር ሃገራዊ ግንባር ናይ ወፃኢ ቤት ፅሕፈት ናይ ግድን ክሕዛ ኣለና ካብ በለ ይሓዞ ኢልናስ ሰጊርና ኢና። እዚ ሓደ ግብራዊ ኣብነት ምስጋር ነቲ ንኡስ ምእንቲ እቲ ዓብዪ ጉዳይካ ንገብሮ ዘለና፣ እቲ ንብሎስ ንትግብሮ ከ ኣለና። ካልኦት ከዓ ከምኡ ኩሉ ክትግብሩ ንፅበዮም ማለት እዩ። እዚ ሓደ ኮይኑ ኣብ እቲ ፖለቲካዊ ውሳኔታት ኢና ዘለና። ብዛዕባ ኣብዚ ህሉው ኩነታት ዝረአ ዘሎ ንኣብነት ብሪጌድ ንሓመዱ ዝበሃል ምንቅስቃስ ኣሎ። ኣብቲ ጉባኤ እንከለና ቀቅድሚኡ እውን ኣብ ጊሰን ዝተረኽበ ተረኽቦ ነይሩ። ጉባኤ ርእይዎ መዚንዎ ብመሰረቱ ከም ናይ ህዝቢ ናዕቢ ይቕበሎን የተባብዖን ይድግፎን። ምክንያቱ ድማ እዚ እቲ ንሕና ንምነዮን ንፅበዮን ንደልዮን ዝነበርና እዩ። ሕጂ መፂኡልና ሓንጎፋ ኢልና ንቕበሎ። እንታይ ማለት እዩ? እቲ መንእሰይ፣ እቲ ጭቁን መንእሰይ፣ እቲ ዓስቢ ዘይረኸበ መንእሰይ፣ እቲ ኣብ ኤርትራ ክሰፍር ዘይከኣለ መንእሰይ፣ እቲ ኤርትራ ክመሃረላ ክሰርሓላ ስድራ ኣቑሙ ክፋረየላ ዘይከኣለት ኤርትራ፣ ነዚኣ ኤርትራ ኮፍ ምባል ዝኸልአቶ፣ ረመፅ ዝኾነቶ፣ ክንደይ ሰሃራን ባሕርን ጥሒሱ፣ ዝሐሸ መነባብሮ እንተረኸበ ኢሉ ናብ ኤውሮጳ ዝበፅሐ፣ ናብ ካናዳ፣ ናብ ኣሜሪካ፣ ኣውስትራልያ ወዘተ ዝተሰደደ መንእሰይ ነቲ ይቕሬታ ሓትት ኣለኹ፣ ምሕረት እጥይቕ ኣለኹ፣ ገበን ገይረ ኢሉ ዝፅሕፎ ዝነበረ ምፅሓፋት ተሪፉ ብትሪ ብናህሪ ነዚ ናይ ህግደፍ ናይ ፕሮፓጋንዳ መናፍሒ፣ ናይ ህግደፍ ናይ ጭቆና፣ ናይ ውግእ ንዋት መእከቢ ዝኾነ ፌስቲቫላት ተሪሩ ከፍሽሎ ምፍታኑ፣ ቅድም ብሕጋዊ መንገዲ ይፍትን፣ እቲ ሕጋዊ መንገዲ ተዘይቀኒዑ ከዓ ዋላ ብጎነፅ፣ ሰላማዊ ጎነፅ እቲ ዘካይዶ ጎነፅ ንባዕሉ ኣካል ናቱ እዩ ክረአ ዝከኣል ብዓይነ ቃልሲ እንድሕር ርኢናዮ። ሕጋዊ ስጉምታት ሓቲትካ ምስ ዘይትግበር ዝውሰድ እዩ፣ ዘይውሰድ ኣይኮነን። ስለዚ ድማ ነዚ ከነተባብዖ ከም ዘለና ኣብቲ ምእላይ ዘድልዮ ኣብቲ ሕጋዊ ሸነኻቱ ክንኣልዮ ብዝተኻእለ መጠን ከዓኒ ብሕጋዊ ሸነኻት ነዚ ከረጋግፆ ዝደሊ ዕላማታት ክዐውት ዝከኣለና ደገፍ ክንገብረሉ ከም ዘለና ወሲና። ስለዚ ብሓፂሩ እቲ ነዚ ሓይሊ እዚ ከም ናይ ወያነ ሓይሊ፣ ነዚ ሓይሊ እዚ ከም ብወያነ ዝምራሕን ዝእዘዝን ዝምእዘዝን ዝጥወን ገይሩ ዝገልፅ ኣገላልፃ ብትሪ ንነፅጎን ንኹንኖን ናይ ህዝቢ ምዃኑ ንርኢ። ገና ኣብኡ እንከለና እውን ከም ናይ ህዝቢ ናዕቢ መጠን ብዙሕ ሸነኻት ክኣትዎ ክእል እዩ። ዋላ ውሽጦም መፂኦም እውን ንሕና ትግራይ ትግርኛ፣ ንሕና ኣግኣዝያና፣ ንሕና ገሌና ክብሉ ክእሉ እዮም። ንምንታይ? ሓደ ንፁር መሪሕነቱ ፍሉጥ ዝኾነ ንኩሉ ክሳይ ከማእክሎ ዝኽእል ዝገበረ ኣይኮነን። እታ ሓንቲ ንኩሎም ተራኽቦም ዘላ ነዚ ጨቋኒ ስርዓት እዚ ናይ ፕሮፓጋንዳ መናፍሕ ክዝርግሓሉ ዝኽእል መድረኽ ንክለኣዮ፣ ንጭቋናዊ ኣካይድኡ ሓገዝ ክኾኖ ዝኽእል፣ ደገፍ ናይ ገንዘብ እቶት ክረኽበሉ ዝኽእል ንክለኣዮ። ኣብዚ እቲ ሓባራዊ ረቋሒ ንኩሎም ዘራኽቦም። እቲ ካልእ ቀሰ ኢሎም እናፅረይዎን እናፀፀይዎን ክኸዱ ዝኽእሉ እዮም። እዚ ሓደ ካብቲ ኣገዳሲ ውሳኔታት ናትና ነይሩ። እሳ ተርጎም ግርማይ። أوكي. بعد الاتفاق الذي حصل بين رئيس وزراء إثيوبيا والنظام في إريتريا في 2018، لو كنا نحن إنه رتبنا أوضاعنا وكنا في أحسن أحوالنا، كنا تقدمنا بأشياء كثيرة ممكن تحرج النظام وتضعه أمام مشاكل مع الأوضاع الداخلية، وممكن من خلالها كانت حتكون بوابة للتغيير، ولكن لسوء الحظ لم يكن وضعنا بذلك الحال. عكس ذلك، نحن كنا في حد ذاتنا منقسمين كإريتريين، جزء مننا الذي يقول نحن مع جيشنا، والجزء الآخر أيضا يصطف مع تجراي. وهذه الأشياء كلها صارت يعني في خدمة النظام وأراحة النظام. لو كنا في وضع جيد وكنا رتبنا أوضاعنا، لكنا حتى حاججناه بالقوانين الدستورية اللي أصلا هو يقول إنه يتقيد بها. على سبيل المثال بيقول إنه الشخص يجب أن يقدم إلى المحاكم بعد 48 ساعة لتبرئته أو لإدانته، حتى أيضا الخدمة الوطنية التي ترقى إلى مستوى العبودية، أيضا هذه كنا استثمرناها لصالح التغيير. وكنا طالبنا أنه أن تكون الخدمة الوطنية محددة، وهذه كانت حتلقى أذان صاغية في أوساط الشباب اللي في الداخل. ولكن نحن أضعنا هذه الفرصة، ولكن أيضا يجب أن نستخدم الفرص المتبقية لدينا، وذلك يعني في خلافاتنا يجب أن نتنازل عن الصغائر من أجل الهدف الكبير. نحن من جانبنا ليس لدينا مشكلة حتى يعني في توزيع المكاتب في الجسم الذي يؤسس، ليس، ولو أنه نحن نتهم أنه نطالب بنصيب الأسد من هذه الأشياء، ولكن نحن أيضا قبل كده أظهرنا أنه نحن نتنازل عن الأشياء من أجل الهدف الكبير، وأيضا اليوم سوف نفعل نفس هذه الأشياء. فبالتالي هنا أنا أشدد ويعني ألح في مسألة أنه ما تبقى لدينا من فرص مواتية يجب استخدامها حتى لا، قبل فوات الأوان، لكي لا تصبح مثل الفرص التي أضعناها قبل هذه الفترة. أيضا في مؤتمرنا رأينا أن الحراك الشباب اللي هو المسمى المعروف ببرغيد نحمدو، هذا طبعا كحراك شبابي، هو وطبعا كشباب عانى من إريتريا، وأصبحت إريتريا بالنسبة له لا تتوفر فيها أحلامه، بل أيضا لا يمكن أن يعيش فيها بسلام، وأصبحت طاردة له. فبعد أن كان أيضا بعد أن يصل إلى أماكن اللجوء، بعد أن كان يطلب العفو ثم يرجع إلى النظام، وكان يعني يكون يعني يدي للنظام شرعية معينة، أو أنه يريحه، لأنه أحسن أنه حتى لو ذهبوا إلى الخارج لم يكونوا بالوقوف ضده. ولكن اليوم هذا الشباب وعى لهذه المسائل وبدأ بالحراك، يعني بالحراك السلمي، ولكن في الحراك السلمي لا تضيع مسألة المناوشات ومسألة العنف، وهذه هي يعني موجودة. وهذا الشباب طبعا يجب أن نحن رأينا تشجيعه وتوجيهه وصقله بالتجربة، ولأنه، وأيضا أن نرفض توصيفه بأوساط أنه هو تابع للويانة والى آخره. صحيح أن هذه الحراك ليس له جسم منظم، فبالتالي كل من هب ودب بإمكان أن يدخل فيه ويجيره لمصلحته، فعليه نحن أن نكون يقظين وأن ندفع بهذا الشباب في الاتجاه الصحيح، في الاتجاه الوطني، حتى لا يستخدم من قبل كل الجهات التي ليس لديها مصلحة وطنية، أو التي لا ترى مصلحة، التي لا تعمل من أجل مصلحة إريتريا. وهذا للشباب طبعا يجب أن برضو هنا أن أذكر نقطة واحدة، ليس هم على قلب رجل واحد، هم جهات مختلفة، كل من زاويته وكل من مشاكله ومن معاناته يكره النظام، وهذه هي القاسم المشترك الوحيدة اللي في بيناتهم. فبدأوا يقوموا بهذه الأعمال بتاعتهم، بداية أولا حرمان النظام من الوصول إلى موارد الإريتريين الموجودة في الخارج، وأيضا حرمانه من السيطرة على الإريتريين في الخارج. فعلينا الاستثمار في هذا الحراك. نحن من جانبنا توصيفنا لهذا الحراك هو بهذه الطريقة، هو حراك غير منظم، حراك يبدأ بالسلم وينتهي يعني إلى الأشياء التي رأيناها سواء كانت في جيسن أو في دول أخرى. لكن هذا الشباب يرى أو ينتظر مننا التشجيع والمؤازرة والتوجيه، التوجيه السياسي والتوجيه القانوني، ونرى كل التنظيمات أن تقوم بهذا العمل حتى لا يقع في أيادي غير أمينة بالنسبة للقضية الإريترية. أوكي. معلش يا أستاذ أبو ناصر، شوية في نقطتين أظن داير توضيح أكتر، لأنه أخونا جرماي، لو سمحت جرماي، بس أضيف لك حاجتين كده. تفضل. يا ريت. أيوة، فيما يتعلق بموضوع حزب الشعب، زي ما قال المناضل جريزجير، فيما يتعلق بتكوين القيادة التنسيقية العليا دي اللي حسا كان يتكلم عنها، قال نحن في حزب الشعب، يعني عشان نؤكد للناس أنه فعلا نحن قاعدين نقدم، أن ما طموحين وما يعني نقدم تنازلاتنا للمصلحة العامة. لما طلب مننا أنه نتنازل من المكتب بتاعت العلاقات الخارجية اللي في اللجنة التنسيقية دي والقيادة السياسية التنسيقية دي، وقبلنا بذلك وتنازلنا للأخوة في الجبهة المتحدة، ونحن أخذنا النيابة. عشان تكون المسألة واضحة بالحتة دي. الناحية الثانية فيما يتعلق ببرجيد نحمدو، يعني هو قال حراك شعبي فعلا، لكن قال حاجة برضو يعني مهمة فيما يتعلق بكثير من الناس يقولوا هؤلاء الشباب يجنحوا إلى العنف والعنف وكده، ودي مسألة يعني مرفوضة وكلام بهذا الشيء. لكن قال يعني في العمل الثوري وفي العمل النضالي العنف ذاته مرحلة هي من مراحل ممارسة العمل السياسي، مرحلة ممارسة العمل السلمي. إذا أنت طلبت بالسلم وتقدمت يعني بأنك طلبت أن يكون شغلك ده بالسلم ورفض أو بالأحرى ما أوجد، فدي مرحلة عادية في يعني، نحن نعتقد قال دي مرحلة عادية أنه كون أن يكون في يعني ما يوصلك إلى هذه المرحلة بتاعت العنف اللي حسه شفناه في إفشال المهرجانات من خلال الشيء اللي حصل. شكرا، دي الحتة اللي حبيت أضيفها. لا، شكرا أستاذ أبو غسان. شكرا، كانت مهمة جدا، نقاط مركزية. الله يخليك. شكرا أستاذ أبو غسان. ሕጂ እንታይ ክብል ደሊ ቅድሚ ምውዳኤ ነዚ ናይ ብሪጌድ ንሓመዱ፣ እቲ መንግስታት ኣብዚ ኩሉ ብዝገበርናዮ ቃልሲ ይኹን በቲ ናቶም ዘለዎም ኣምባሳደራት ድዮም ቆንስላት ኣብ ኤርትራ፣ ገባቲ፣ ጨቋኒ፣ ዲክታቶርያዊ ስርዓት ምዃኑ ፈልጥዎ ነይሮም እዮም። ሳላዚ ህዝባዊ ናዕቢ ናይ ብሪጌድ ንሓመዱ ግን እንተላይ እቶም ኣህዛብ እዮም ፈሊጦም። ሕጂ ጋዜጣታት ብኦም ይዛረቡ፣ ቴሌቪዥናት ብኦም ይዛረቡ። እቲ ሰብ እውን እንታይ ዝኾኑ እዮም ክብል እንከሎ የብል ክገርሞ ከዓ ጀሚሩ ኣሎ። እንታይ ደኣ እዮም እዚኦም ኤርትራውያን ኣብ ውሽጢ እዚ ሊበራላዊ ስርዓት እዚ እናተቐመጡ ከመይ ኢሎም እዮም ንሓደ ዲክታቶርያዊ ስርዓት ዝድግፉ ዝብል ሕቶ እውን ይመፆም ኣሎ። እሱ ጥራሕ ዘይኮነ ነቶም ነዚ ስርዓት እዚ ዝድግፉ ግን ናይ ወረቐት ዕቑባ ከዓ ዝሓተቱ ኣይግብኦምን እዩ። ዳግመ ርእይቶ ጌርና ኣለሊና ፀፂና ነቶም ንዑ ዝድግፉ ናብቲ ዓዶም ክንሰዶም ኣለና፣ ኣብኡ ኮይኖም ይንበሩ፣ ዕቑባ ኣይግብኦምን እዩ ምባል እውን በፂሖም ኣለዉ። እዚ ከመን ንርእሱ ኣወንታዊ ውፅኢት እዩ። ኣብ ዝኸይድ ቃልስታት ኣብ ከምኡ ዝኣመሰለ ነቲ ናይ ዲክታቶርያዊ ስርዓት ዝድግፍ ነቱ ናይ ፕሮፓጋንዳ መናፍሕ መዘርግሕን ንጭቆና መደልደሊ ዝኸውን ገንዘብ መእከብን ዝግበር ወፈራታት ሰብ ስእሊ እናወሰደ ነቶም ዕቑባ ዝሓተቱ ዝኣተው እዚኣቶም ዘይግብኦም እዮም ከምዚኦም እናለት እንድሕር ምስቶም ሰበ ስልጣን ክትተሓባበር ጀሚራ፣ ሓሙሽተ ሽዱሽተ እንድሕር ናብ ዓዶም ክመልስዎም ጀሚሮም፣ ድሒሩ ብዝኾነ ይኹን ምኽንያት ናብ ገፁ ዝኸይድ እውን ኣይክህሉን እዩ። ምኽንያቱ ጥቕሚ ናቱ ኣብኡ የለን ማለት እዩ። እዚኣ በላ ግርማይ። قبل أن أنهي مسألة البريجيد نحمدو، طبعا الحكومات المختلفة، سواء كان حكومات أوروبية أو غيرها، حتى أنه ماهية النظام وعدم ديمقراطيته تعرفه من سفرائهم، لأنه عندهم تقارير، يعني، ولكن الشعوب لم تعرف هذه المسألة. فحراك البرجيد نحمدو، يعني، ساعد أن تعرف هذه الشعوب النظام في إريتريا، وبدأت تتساءل كيف هذه الأناس الذي يؤيدون النظام في إريتريا وهم يعيشون في الدول الديمقراطية والليبرالية، ويستفيدون من، يعني، نتيجة هروبهم من النظام، وبالتالي وأيضا يرجعون إلى النظام ويقفون معه في كل اتجاهاته، في كل الأعمال التي يقوم بها. فبدأت أسئلة من خلال الصحف التي تطرح، بدأت الشعوب توعى وبدأت تتساءل كيف نقوم بمساعدة هؤلاء النفر وهم يتعاملون مع النظام الذي أتوا إلى هنا وقالوا إنه هم ضحية هذا النظام، وفي نفس الوقت يتعاملون مع هذا النظام. فهنا طبعا نحن إذا كان قاموا برجيد نحمدو ولا غيرهم، إذا كان قاموا بكشف هذه الاتجاهات، وإذا كان، يعني، قامت الحكومات إنه بطرد هذه الاتجاهات، لأنه هي أصلا في النهاية ليس لديها حجة أن تكون هنا وتتمتع بحماية الأنظمة الديمقراطية من الدكتاتور اللي أصلا هي توجد في حضنها. فبالتالي لو عادت، يعني، نفر قليل من هؤلاء، هذا سوف، ما تبقى سوف لا يعملون ضد مصالحهم الشخصية، وبالتالي حتعود بالمضرة للنظام وبالفائدة للعمل المعارض. فهذه برضو الأشياء التي تنتظر هذا الحراك وتنتظر كل المعارضة للقيام به، والباب أصبح مفتوح لهذا العمل، لأنه الشعوب دافعة الضرائب بدأت تتساءل هذه المسألة، وبالتالي هي أيضا حتقوم، والصحف بقت تتناول هذه المسألة، أيضا حتقوم بالضغط على حكوماتها لعمل ما في اتجاه هذه المسألة والنظام ومهرجاناته. ኦኬ። ሕጂ ምስዚኣ ተሓሒዘ እንታይ ክብል እፈቱ፣ ስዉእ ስዮም ዖበ ሚካኤል ኣብ 2005 ዝሃቦ ቃል፣ ካብተን ሓሙሽተ ናይ ስትራቴጂ ዓወትና ዝበላ፣ እቲ ቀለቤት ናይ ደገን ናይ ውሽጥን ክተኣሳሰር እንከሎ፣ ሽዑ እቲ ህዝባዊ ናዕቢ ነቲ ዲክታተር ጸሪግዎ ከይድ ዝኽእል ይብል ነይሩ። ሕጂ ዳርጋ እቲ ግዜ ዝበሰለ ይመስል። እዚ ብዚ ንሪኦ ዘለና ናይዞም መንእሰያት ሕራነ ናብ ውሽጢ ንኽኣቱ ኩላትና ንሕና ንሶም ኩሉ እቲ ደላይ ፍትሒ ዝብል ሕጂ እዚ መንፈስ እዝን እዚ ስምዒት እዝን ናብ ውሽጢ ኤርትራ ኣትዩ ነቲ ዲክታቶርያዊ ስርዓት ጸራሪግዎ ከም ዝኸይድ ንምግባር ቃልስታትና ንሕነሉ እዋን በቒዑን በጺሑን ምህላዉ ዝእምት እሞ ናብኡ ክንጥምት ኣለና ብል ማለት እዩ። በዚኣ ክንድምድማ ናይዚኣ ናይ ብሪጌድ ንሓመዱ። الشهيد سيوم عقبة ميكائيل في 2005 كان يقول من أحد الاستراتيجيات الخمسة التي ممكن تكون مفاتيح النصر بالنسبة للمعارضة، كان يذكر أحد منهم هي التلاقي الخارج بالداخل. فعلا في هذه الوقت أعتقد هذه النقطة اقتربنا منها، هي أصبحت قاب قوسين أو أدنى، أن يلتقي الخارج بالداخل من خلال الحراك الشعبي الذي نراه، فعلينا أن ندفع بهذا الاتجاه باعتباره هي أحد مفاتيح النصر بالنسبة للمعارضة. ካብቲ ካልእ ኣገደስቲ ፖለቲካዊ ውሳኔታት ዝሓለፈ ጉዳይ ስደተኛታት ነይሩ። እዚ ድማኒ ኩላትና ንፈልጦ እዩ። ሕጂ ጀመረ ዘይኮነስ ካብ ቅድም ዝጸንሐ እዚ ገባቲ ስርዓት እዚ ክምለሱ ስለ ዘይደልዮም፣ ኣነ ዝከረኒ ኣብ ኤርትራ ነፃ ኣብ ዝወፀትሉ ሽዑ ንሽዑ 1992 ሲ ኣብ ሱዳን ዝነበሩ ክምለሱ ክበሃል እንከሎ፣ እቲ ገንዘብ ንዓና ሃቡና ኢልዎም ነቶም ናይ ሕቡራት መንግስታት ናይ ስደተኛታት ንምምላስ ዝሕግዙ። እዚ ገንዘብ እዚ ዘይትህቡና እንተኮይንኩም ይትረፍ ኢልዎም። ስለዚ ድማኒ ክምለሱ ስለ ዘይደለዮም እቲ ገንዘብ እሶም ከዓ ኢሎሞም፣ ንሕና ከምኡ ይኮነን ኣገባባትና፣ ባዕላትና ኢና ነመሓድሮ እምበር ነቲ መንግስታት ኣይንህብና፣ ይትረፍ ተባሂሉ። ስለዚ ብድልየቶም ብፍቓዶም ንዕኦም ዝስዕቡ ዝመስሉ ዓይነታት ኣትዮም፣ ዳርጋ ኩሎም ከዓኒ ተመሊሶም። ንምንታይ? እቲ ዝተጸበይዎን ዝረኸብዎን ሓደ ኣይኮነን። ስደት ግን ኣብኡ ኣየብቅዐን፣ ይቕጽል ኣሎ። ክሳብ 1 ሚልዮን እዩ ዝግመት ህዝቢ ናይ ኤርትራ ተሰዲዱ ዘሎ። ስለዚ ብዙሕ ካብኡ ከዓ ዋላ ነቲ ናይ ዕለት ድራር እውን ዘይረክብ እዩ። ኣብ የመን ኣሎ፣ ኣብ ሱዳን ኣሎ፣ ኣብ ኢትዮጵያ ኣሎ፣ ኣብ ሊብያ ኣሎ፣ ኣብ ቱኒዝያ ኣሎ፣ ኣብ ካልእ ብዙሕ ቦታታት ኣሎ። ስለዚ ጉዳይ ናይዚኣቶም ኣቓልቦ ክወሃቦ ዝግባእ ነገራት ክግበር ሓደ ካብቲ ቀንዲ ዕማማት ናይቲ ሰልፊ እዩ። ምስቶም ዝተረፉ ኤርትራዊ ፖለቲካዊ ሓይልታት ከዓ ሓቢሩ ክሰርሓሉ ምዃኑ ዘረጋገጾ ነገር እዩ። ሓደ ኣገዳሲ ነጥቢ እዩ። ናባኻ ግርማይ። أوكي. القرار السياسي، أحد القرارات السياسية المهمة كانت شو ما يخص اللاجئين. طبعا، كما هو معروف أن النظام لا يريد عودة اللاجئين، بالذات اللاجئين الذي لجأوا ما قبل التحرير والذي كانوا متواجدين سواء كان في السودان واليمن وأماكن أخرى. فعندما تم مناقشة وضع برنامج لإعادة توطينهم أو إعادتهم إلى إريتريا، النظام طالب بإعطاء المبالغ التي تدفع لإعادة اللاجئين أن تسلم له، والأمم المتحدة شؤون اللاجئين أو قصر اللاجئين في الأمم المتحدة رفض هذه المسألة، لأنه قالوا لهم هذه هي ليست الطرق التي نعمل بها، فبالتالي قال ما لم تعطى المبالغ الذي رصدتموها لإعادة اللاجئين فأنا سوف لا أقبل اللاجئين. وبهذه الطريقة تعطل رجوع اللاجئين وبقوا فيما هم عليه في أماكنهم وبأسهم. يعني عدد قليل من العائلات التابعة أو التي كانت تابعة لهم عادت، ولكن أيضا هذه العائلات كلها عادت إلى ما، لأنه لم تستقبل أو لم تجد في إريتريا ما يمكن أن يبقيها، فبالتالي عادت إلى الأماكن التي رجعت منها. فبالتالي شؤون اللاجئين، سواء كان في السودان واليمن، في إثيوبيا، في ليبيا، يعني في كل الأماكن موجودين ووضعهم هو صعب. فبالتالي علينا أن نعمل في تسهيل أمور وأوضاع اللاجئين مع كل التنظيمات والأحزاب السياسية. فنحن خرجنا بهذا القرار أن نوليه مع كل التنظيمات، أن نوليه كل الاهتمام لشؤون اللاجئين الموجودين في كل الدول التي ذكرتها. Good. ካልእ ካብቲ ኣገዳሲ ነጥቢ ጉባኤና ዝረኣየን ዘሕለፎን ኣብ መደብ ዕዮና እውን ዘሎ ጉዳይ ናይ ዘይምእኩል ምሕደራ እዩ። ዘይምእኩል ምሕደራ ክንብል እንከለና፣ እቲ ስልጣን ካብ ማእከል ናብቲ ወሰናስን ክልላት ባዕሎም ከከም ኩነታቶም ንገዛእ ነፍሶም ዘመሓድርሉ፣ ጸጋታት ናይ ሃገር ብመጠኑ ክንካፈለሉ እንኽእል ኩነታት ክፈጥር ዝኽእል። ስለዚ እቲ ዘይምእኩል ምሕደራ ዝብል ኣብ ኣካይዳ ናትናን ኣብ ከነምፅኦ ንደሊ ለውጥን፣ ኣብ ተሳትፎ ናይቲ ህዝብን፣ ኣብ ምምዕባል ቋንቋኡ ድዩስ ኣብ ምምዕባል ማሕበራዊ ህይወቱ ድዩስ ምጣኔ ሃብታዊ ህይወቱ ናብርኡን ዓብዪ ግደ ክህልዎ ትፅቢት ዝግበረሉ ሓደ ሓደ ካብቲ ኣገደስቲ ውሳኔታትና እዩ። إحدى القرارات الرئيسية كانت أيضا شؤون الحكم اللامركزي، أن تحكم إريتريا باللامركزي، أي الأطراف أن تحكم نفسها، وأن تقوم بإدارة مواردها، أيضا أن تقسم الموارد الإريترية على كل الأطراف بالتساوي، وأيضا أن تطور سواء كان لغاتها وتعليمها. وهذه كان أيضا مما رأيناه، بدلا كل هذه الأشياء تدار من المركز، أن يكون دور للأطراف أن تحكم نفسها، وهذا يعطينا أولا أنه المركز يكون، يعني، يقوم بالأشياء التي يجب أن يقوم بها وتستحوذ وقته، والأطراف أيضا تقوم بالأشياء التي ممكن تقوم بها، وهي أدرى بمشاكلها وبشؤونها أكثر من المركز. ሕጂ ናብ መወዳእታ ገፀይ እናኸድኩ እየ። ኣብዛ መወዳእታ እውን ብሓንቲ ካብተን ሓሙሽተ ናይ ስትራተጂ ዓወታት ዝበለን ስውእ ስዩም እየ ክዛዝማ ዝደሊ። ንሳ ከዓ እንታይ ኢሉ ነይሩ? ኣነ ወይ ንሕና ድልዱል ሰውራዊ ባይቶ ክንሃንፅ ንደሊ። ምክንያቱ ድልዱል ሰውራዊ ባይቶ ሓጋዝን ደጋፍን እዩ ነቲ ናይ ኪዳን ውድባት ኣብቲ እዋንቲ ዝነበረ። ነፍሲ ወከፍ ናይ ኪዳን ውድብ እውን ከምኡ ድልዱል ውድባት ክገብር ንፅውዕ፣ ነተባብዕ። ምክንያቱ እቲ ኪዳን ይብል ነይሩ ንሱ ሽዑ ብሓይሊ ናይቲ ዝቀውም ውድባት እዩ ዝምጠን። ሓያላት ተኮይኖም ሓያል ይኸውን፣ ድኹማት ተኮይኖም ከዓ ድኹም ይኸውን። እዚ ሕጂ ክንምስርቶ እንደሊ ዘለና ሰፊሕ ፅላል ድልዱል ዝኸውን ድልዱላት ተኮይንና እዩ። ድኹም ዝኸውን ከዓ ድኹማት ተኮይንና እዩ። ስለዚ ሰልፊ ዲሞክራሲ ህዝቢ ኤርትራ ድልዱል ክኸውን፣ ተን ካልኦት ውድባት እውን ከምኡ ድልዱላት ክኾና ዝከኣለን ክሳያት ከገብራ እፅውዕ፣ እተባብዕ። ሓደ ካብቲ ናብኡ የብፅሓና ኢልና ንሓስቦ፣ ምዛ ርእሲ እዚኣን ምዛ መደምደምታ ከምፅኣ ዝደለኽዎን ክልተ ኣብያተ ፅሕፈት ኣለዉ ሰልፍና፣ ጉዳይ ናይ መንእሰያትን ጉዳይ ናይ ደቂ ኣንስትዮን ዝብል። ሕጂ ደቂ ኣንስትዮ ፍርቂ ናይ ሕብረተሰብና እየን። ብዘይ ተሳትፎአን ከዓኒ ዝዕወት ቃልሲ የለን። ስለዚ ንሰን ምእንቲ ክሳተፋ፣ ንሳተን ምእንቲ ክተባብዓ፣ ኣብ ተቋምና ስወረ ክሳብ 50 ካብ ሚእቲ ኣባላት ናይ መሪሕነት ደቂ ኣንስትዮ ክኾና ክፅዕር እዩ ዝብል። ስለምንታይ? 50 ካብ ሕብረተሰብና ስለ ዝኾና እዩ። ኣብቲ ጉባኤና ዝነበረ ሓሙሽተ እየን ነይረን ዝተወዳደራ ማለት እዩ። ብሓሙሽተ እየን ከዓ ተመሪፀን። ካብ መንእሰያት እውን ሓሙሽተ መፂኦምና ኣለዉ። እቲ ፈፃሚ ቤት ፅሕፈት ናትና ካብ ትሽዓተ ኣርባዕተ ሓደሽቲ ኢና ወይ ሓደሽቲ እዮም። ስለዚ ዓብዪ ለውጢ ተገይሩ ኣሎ ኣብዚ መዳይ እዚ እውን። ስለዚ ተልእኾ ናይ ሰልፊ ዲሞክራሲ ህዝቢ ኤርትራ እንታይ እዩ ዝብል? ሰልፊ ዲሞክራሲ ህዝቢ ኤርትራ ሓርነት ህዝባ ዘውሓሰት፣ ልእላውነታ ዝሓለወት፣ ሓድነትን ክብርታትን ህዝባ ዝዓቀበት፣ ድኽነትን ሕማምን ድሕረትን ዝሰዓረት፣ ብልፅግቲ፣ ቅዋማዊትን ዲሞክራሲያዊትን ሃገር ንምህናፅ ምቅላስ እዩ ይብል። ስለዚ ኣብዚ መትከላት እዚ ዝኣምኑ ኣብ ዝኾነ ይኹን ውድብ ተሰሪዖም ዘለዉ ኣሕዋት ነዚ ዕግበት እዚ እንተልይዎም ክሕወሱና ኣካልና ክኾኑ በዚ ኣጋጣሚ እዚ እፅውዕ። ፅን ኢልኩም ዝሰማዕኩምኒ ብልቢ የመስግነኩም። ውድቀት ንዲክታቶርያዊ ገባቲ ስርዓት፣ ዓወት ንዲሞክራሲያዊ ቃልስና። ኣብዚ ዝበልክዎ ካብዚ ርእስታት እዚ ከይወፃና ማለት ካብቲ ጉባኤናን ቅዋምናን ወይ ፖለቲካዊ ውሳኔታትን ዝኾነ ይኹን ሕቶ ክቕበል ድልው እየ። ርእይቶ እንተሎ፣ ለበዋ እንተሎ ክሰምዑን ከምኡ ድልው እየ። የቐንየለይ፣ ወዲአ ኣለኹ። ኦኬ። ፕሮፌሰር ግርማይ። ኦኬ፣ ኣነ ኣብዚ ቁርፅ ቁርፅ ትብለኒ ነይራ፣ ብዙሕ ዝሓለፈኒ ነገራት ኣሎ፣ ክትምልኡለይ ኢኹም ኣብቲ መወዳእታ ገሌኹም እንተ ደኣ ኣሊኹም ኮይንኩም። طبعا أنا أنهي كلامي وأتناول في نهاية كلامي من النقاط الخمسة، الاستراتيجيات الخمسة لتأمين النصر في إريتريا أو مفاتيح النصر في إريتريا، سيوم عقبة ميكيل. كان يذكر سيوم أحد استراتيجيات من الاستراتيجيات الخمسة هو أن نبني مجلس ثوري قوي. هذا هو أحد استراتيجية النصر، لأنه التحالف القوي يبنى من التنظيمات القوية. فبالتالي ما لم يكن لدينا تنظيم قوي، ما لم نبني تنظيم قوي، والآخرين أيضا ما لم يبنوا تنظيماتهم القوية، لا يمكن أن يكون لنا تحالف قوي لإسقاط النظام. اليوم أيضا يجب أن يكون لدينا حزب قوي، لأنه قوة المظلة التي في صدد بناؤها تتطلب إلى تنظيمات وأحزابها وتنظيماتها التي تنضوي تحت هذه المظلة يجب أن تكون قوية. فبالتالي نحن انطلاقا من هذه الاستراتيجية نؤمن ببناء تنظيم ونعمل لبناء حزب قوي، وأيضا نناشد ونطالب الآخرين بفعل ذلك، بناء تنظيماتهم أو أحزابهم القوية. النساء طبعا هم 50% من تعداد إريتريا، وأيضا الشباب هم عدد كبير من تعداد سكان إريتريا. هذه الاتجاهين ما لم تشارك بشكل فعال وبالنسب المئوية الكبيرة التي هي أصلا تتمتع بها، هذا أيضا حيكون عائق في مسألة النصر. فبالتالي نحن نعمل جاهدين لأن تكون قيادات الحزب يعني بنسبة 50% للنساء، ولكن طبعا يعني ليس لدينا هذا العدد كله. كل ما كان مرشحات من النساء كانوا خمسة، وكلهم دخلوا أيضا في القيادة. أيضا الشباب أدخلنا خمسة من الشباب، ولكن نطمع في المستقبل أن يرتفع هذا الأعداد بما يتناسب مع تعدادهم في المجتمع. أنا لغاية هنا وصلت، بعده طبعا انقطع مني الصوت. شكرا أستاذ جرماي، شكرا أستاذ جرزجهير. في شيء أنا ما قلته بعد ذاك ما سمعته طبعا. والله ما أعتقد. أبو ناصر، لو سمحت لي ممكن النقطة اللي قالها. اتفضل أستاذ أمير. أوكي. النقطة اللي ذكرت، في الختام اسمحوا لي، هذا حزب الشعب الديمقراطي الإريتري الذي يسعى ويناضل لإرساء التعددية السياسية ويناضل من أجل حرية الشعب الإريتري وضمان سيادته وضمان الحقوق السياسية وتحقيق العدالة والمساواة في بلادنا. بهذه المبادئ يؤمن إذا كان في أفراد ولا تنظيمات السياسية، من خلال نقدم الدعوة لمشاركتنا في حزبنا. هذه هي تقريبا تلخيص بسيط يعني تابعتها. شكرا جزيلا. شكرا أستاذ أمير. طيب الآن نبدأ نوزع الفرص، السؤال والجواب، حتى ما تحجي في جميرنا. نبدأ بالأستاذ ياسين عثمان. تفضل. شكرا أبو ناصر. أستاذ جرماي خليك متابع. أمير برضه. تفضل ياسين. وشكرا مرجع الحوار. ከምኡ እውን ተጋዳላይ ኣቦ ወንበር ሰልፊ ህዝቢ ገዲም ተጋዳላይ ኣያና ገረዝጊሄር ተወልደ፣ እንኳዕ ኮንግራጁሌሽን ክብለካ ፈቱ ኣቦ ወንበር ናይ ሰልፊ ህዝቢ ምዃንካ። ከምኡ እውን እቲ መንግስቲ ኣብ ኣስመሮም ደቂቃ ሒዞሞ ዝኸዱ ነበሩ ናይ ዘተ ኣብ ዝለዓለ ጥርዙ ከተብፅሖ ምዃንካ ይጠራጠርን እየ። ኣጆኻ ንምባል እዩ። ካብዚ ተሪፉ ካብዚ ብጣዕሚ የቐንየልና እቲ ዘቕረብካዮ መደረ፣ ፅቡቕ ውሳኔታት እዩ። ግን ሓንቲ ነገር ምናልባት ወይም ብጌጋ ተረዲአ ከይኮን ክተብርሃለይ ብዛዕባ ጉዳይ ናይ ባሕሪ ወሲንኩሞ ዘለኹም፣ ማለት ብጥራዩ ክጥቀምሉ ከም ዝኽእሉ እቲ ልዕላውነት ሃገር ኣኽቢሮም ዝብል እዩ ነይሩ። ኣብዚ እዋን ኣብዚ ተሃዋሲ ዝኾነ ኩነታት ብፍላይ እቲ ኢንተርናሽናል ሲ ብዙሓት ዝጫራትኦ ዘለዋ እቲ ዝዓበየ ኩናት እውን ኣብኡ እዩ ክኸውን ዝበሃል ዘሎ መጻኢ ግዜ። መዚ ዝኸይድ ዘሎ ኣብ መንጎ ኤርትራን ኢትዮጵያን እዚ ውሳኔ ንክትወስዱ ሲ ሽወያ ኣጸጋሚ ዘይኮነን? እኹል መጽናዕቲ ተገይሩሉ ድዩ? እቲ ኣብኡ ዝቕመጥ መዋእሉ ካብ ዓሳ ገፊፉ ዝነብር ኣገባብ ይኹን እቲ ናይ ምእታውን ምውፃእን ናይ ኢትዮጵያ እውን ከመይ ኣፈክት ከም ዝገብር ኣብ ናይ ኤርትራ ንፀጥታ ጉዳይ ዝኣክል መፅናዕቲ ተገይሩ ድዩ? ገሊኦም ኦፍኮርስ ዝምባሌ ናይ ትግራይ ትስዕር ስለ ዘሎ ነዚ ውሳኔታት እውን ዝደፍእሉ ሰባት ኣይሰኣኑን እዮም። ስለዚ ብኸመይ ኢኹም ኣብዚ ውሳኔ ክትበፅሑ ከኢልኩም? ምናልባት ጌጋ እውን ተረዲኣ ከይትኸውን ነዚኣ ተብሪሕካልና የቐንየልና። ታንክ ዩ ገረዝጊሄር። ኣጆኻ ብሓንሳብ ኣለና። أستاذ ገረዝጊሄር ይفضل። ኣባይ ነባኻ። ወላ ትርጉማ ዲኹም ብዓረብ ቅድም? ድሓር ክትርጎም ሕቶ መልሲ ብሓንሳብ። መልሲ ንፁር እዩ ማለት ሲ ቀዳማይ ነገር ናይ ወደባትና ነገር ብናይ ሓደ ውድብ ርእይቶ ዝውሰን ኣይኮነን። ናትና ርእይቶ ምእንቲ ኣፍ ደገ ናይ ባሕሪ ውግእ ከም ዘየድሊ ብሰላም ክፍታሕ ከም ዝከኣል ንምርኣይ እዩ። እዚ እቲ ሓፈሻዊ መስመር ኮይኑ ግን ንዝርዝራቱ መፅናዕቲ ዘድልዮ ምዃኑ ርዱእ እዩ። ኣብ ግብሪ ወዓለን እምበሪ ሓንቲ ካብተን ዋላ እዚ ስርዓት እዚ ዝበሎ ነፃ ዞን ናይ ገማግም ባሕሪ ኢሉ ሕሊፉ ነይሩ። ቀደም ኣብቲ 1993 ከማን ከይኮነ ወይ 1997። ብዝኾነ ግን በዚ ሲ ውዱእ ነገር ኣይኮነን። እቲ መፅናዕቲ ዘድልዮ ነገራት እዩ። ንሕና ከንእምቶ ዝደለና ዘዋግእ የብልናን። ኣብ ትሕቲ ሃገራውን ኣህጉራውን ሕጊ ኦፍኮርስ እዚ ክኢላታት ፈላጣት ንዕኡ ዝምልከቶም ኣፅኒዖም ከብልዎ ዘለዎም ግን ከም ሓርፋፍ መምርሒ ኣቐሚጥና ኣለና። ምስ ካልኦት ኤርትራውያን ኣሕዋትና እውን ክንሰማማዓሉ ዘለና እዩ። ናይ ህዝቢ ኤርትራ ብባይቶ ናይ ኤርትራ እውን ዝውሰን እዩ። ኣብ ትሕቲ ሃገራውን ኣህጉራውን ሕጊ ክንብል ከለና መጀመርያ ክህልወና ኣለዎ ሃገራዊ ሕጊ ማለት እዩ፣ which is ቅዋም ናይ ሃገር። ብድሕሪኡ ከዓኒ ናይ ዓለም ኣሎ። እዚ ከዓ ንሕና ጥራሕ እንገብሮ ኣይኮነን። እዚ ንብሎ ዘለና እቲ ባይቶና እንተ ደጊፍዎ እንተ ተሰማሚዕሉን ጥራሕ እዩ ግብሪ ዝውዕል። ግን ከም ናትና ሰልፋዊ ርእይቶ እዩ። ወዲአ። شكرا أستاذ ግርማይ። ግርማይ ዘሚካኤል أو أمير. أنا سمعت الرد بس لكن في شو اسمه كنت خارج الشبكة، كانت مطلعاني. السؤال ما سمعته. أنا أساعدك يا أبو ناصر شوي. تفضل أستاذ أبو غسان. طيب، شكرا. السؤال بتاع ياسين هو يعني أول حاجة حيا الأخ جريزجهير، المناضل القديم وكده، وقال له نحن مع سوا إن شاء الله. وأنا يعني أعتقد أنه الشيء اللي المشوار الخاضوه الأخوين منقستآب ودقيقة، يعني أنت بالتأكيد حتمشي فيه كويس وكده، كلام بهذا الشكل، يعني بمعنى نحن سوا وكده. السؤال المهم والجوهري اللي سأله ياسين هو قال له أنا يمكن فهمتك غلط، يعني كون أنه تقول والله موضوع الميناء واستخدام الميناء ويجي في المرحلة دي، يعني ما هو، ما تعتقد إنه تأثيره وكده، ولا أنا فهمتك غلط؟ يعني شنو لو وضحت لي الفكرة دي، يعني ناتجة من شنو إنه يستخدموا الميناء وكده، مع إنه يعني قد أفهم إنه قد يكون في هنالك من يدعم فكرة الشغل ده، الناس يقولوا مع تجراي تسعر وكده. الرد بتاع جرزجير كان كالآتي: واحد، قال مسموع، مش كده يا مسموع، مسموع، واصل. أيوه. قال الرد بتاع جرزجير كان كالآتي: واحد، قال والله يا أخي نحن أول حاجة ده رأي خاص بينا، نحن ما رأي من يعني منتهي، بمعنى نحن كحزب دي رؤيتنا، وهذا ما يتم يعني الموافقة عليه إلا من خلال يعني برلمان منتخب، والبرلمان المنتخب هو الذي يحدد يعني كيف يتعامل مع هذه المسألة. لكن نحن قلنا القصد من الكلام ده يعني موضوع المنفذ البحري وفق القوانين الدولية وفق ما شيء مفروض نكون فيه خلاف حوله ونخلق منه مثلا معارك وقتال وكده. عشان كده ثم الإخوة كما أنه الموضوع ده طبعا ينتهي من خلال يعني البرلمان المنتخب، لما نقول قوانين دولية وقوانين محلية، أولا يكون عندنا قانون، نحن برانا يكون عندنا قانون وعندنا برلمان منتخب وهو اللي يناقش المسألة، وبعد ما يوافق عليها هو يعني حتى يتم هذا الموضوع. ده ردي أنا في الموضوع، يقول الأخ تقريبا. مش كده يا أستاذ جرزجير؟ يا شكرا لك. شكرا أستاذ واصل. የቐንየለይ ስለቲ ሰናይ ቃላትካ ከዓ፣ ግን ኣኽእሎ ሃብካ እዩ ዘድልየኒ እምበር እንኳዕ ሓጎሰካ ኣይኮነን። شكرا أستاذ أبو غسان. أستاذ جوهرة محمد. أستاذ جوهرة. ኦኬ፣ ሰላም ሰላም፣ ሓባራዊ ዘተ ከም ኩሉ ግዜ የቐንየልና። ናይ ወትሩ ኣቦ ወንበርና ገርየ፣ ናይ ቀደም ከዓ ጸቢቕና ኢና ንርኢ ኣያና መቃልስትና። ሓንቲ ሕቶ እዩ ነይራ፣ ኢደይ ደልዓለትኒ እውን ናይ ያሲን ዑስማን ነይራ። እንኮላይ ካልኦት ሕቶታት ኣለዋኒ። ቁሩብትለይ፣ ማለት ብዘይ ገለ ገደብ ብከምዚኣ ናይ ባሕሪ ጉዳይ ዋላ እውን ጥራሕ ናይ ውድብኩም ርእይቶ ይኹን እምበር፣ ገለ ገደብ ክግበረሉ ይግባእ ነይሩ። ምክንያቱ እሱ እቲ ባሕርታት እዩ። ግን ምስ ዝህልው ኩነታት ፖለቲካና ኣትራክቲቭ ንምግባር ውድብኩም ክኸውን ይኽእል እዩ። እዚኣ ክሓልፋ እየ። ካልእ፣ ዕዉት ጉባኤ ጌርኩም ተሓጒስና። ግን ኣነ ጉባኤን ፌስቲቫልን ተሓዋዊሰናኒ፣ ድሕሪ ጉባኤ ትገብርዎ መሲሉኒ ፌስቲቫል ዝብህጋ ነበርኩ። ፌስቲቫል ሓሊፋትኒ። ብጣዕሚ ተሓጒስና፣ ጽቡቕ ጉባኤ ጌርኩም። ናተይ ሕቶን ርእይቶን እንታይ እዩ? ብዛዕባ እዚኦም ደቅና ብርጌድ ንሓመዱ፣ ብጣዕሚ ኣነ ዝፈትዎምን ዘፍቅሮምን መብዛሕትኦም እውን በቲ ኣነ ዘለኹ ቦታ ብኡ ዝሓለፉ ቆልዑት እዮም። ኣብ ብዙሕ ሸነኸት እውን በጃታት ምዃኖም ይርኢ እየ። ግን ኣብ ጀርመን ከምዛ ገረዝጊሄር ሓወይ ብጻይ ተጋዳላይ ዝበልካያ ኣይኮነትን። ኣብ ጀርመን ብጣዕሚ ሕማቕ ኣረኣእያ ተፈጢሩ። ብፍላይ እዛ ዳሕረወይቲ ናይ ሽቱትጋርት ዝተገበረት፣ ቅድሚኡ እውን ነይሩ እዩ ናይ ጊስን፣ ጊስን ቀዳመይቲ ነይረ እየ ኣነ ከማን ምስኦም። ኣብታ ካልኣይቲ ጊስን ኣይጠዓመትንን ኣይኸድኩን። ማለትሲ፣ ስጋዕ ገለ ብዙሓት ፖላይስ ተሃሪሞም እዮም ኣብኣ። ኣብ ሽቱትጋርት ከዓ ሕጂ እቲ ህዝቢ እውን ቁሩብ ኮንሰርቫቲቭ ክውን ዝበለ እዩ። ክሳዕ፣ ማለትሲ እቲ ህዝቢ ይዛረበሉ ኣሎ። ዋላ ኣብ ሓካይማትና እንድሕር ኬድና ዲና ዋላ ኣብ ዝተፈላለየ ቦታሲ፣ ከምዚ ዓይነት ዕኑፍ፣ ማለትሲ፣ ከምዚ ዓይነት ተራእዩ ኣይፈልጥን እዩ። ብካልእ ኣገባብ ክትገብርዎ ኣይትኽእሉን ነይርኩም ዲኹም? ብምውቃዕ ድዩ ክኸውን ነይርዎ ድብል ኣብቲ መንግስትን ኣብ ህዝብን ብጣዕሚ ሕማቕ ኣረኣእያ ፈጢሩ ኣሎ ኣብ ጀርመን ማለት እዩ። ብዓቢኡ ድማ እቶም ቆልዑት ተሃስዮም ኣለዉ። ሕጂ ናተይ ሕቶ እንታይ እያ? ነዚኦም ቆልዑትሲ ብኸመይ ደቅና፣ እዚ ሸባብ ቆልዑት ይብሎም ኣለኹ፣ ሶሪ፣ ብናእሽቶኦም ስለ ዝፈልጦም፣ ገሊኦም ደቂ 14፣ 15 ዝኣተዉ እዮም፣ ብዙሓት እየ ካብኦም ዝፈልጥ። እዚ ተጋሩ እዮም ዶ ገለ እዮም ዶ ገለ ድብል ኣይቅበሎን እየ ኣነ። ብጣዕሚ እየ ከዓ ምስኦም ዝደናገፅን ዝሕበነሎምን። ግን ነዚኣቶም ሓይልታት ኣሎ ንዕኦም ኣብ ሸነኹ ገይሩ ከቃልሶም ንዕኦም ክጥቀመሎም ዝደሊ እሞ ብዙሓት ውድባትን ውልቀ ሰባትን ንኣገባብ ኣካይድኦምን ኣቃላልስኦምን ትሕቲ ሃገራውነት ዝኾነ ፈሊኻ ንኤርትራ ናይ ሓደ ብሄር ዶ ናይ ሓደ ሃይማኖት ዶ እንዳበሉ ዝቃለሱ ውድባት ዋላ ብስሞም እንተደይ ረቋሕክዎም ነዞም መንእሰያትና እዚኦም ከም ናቶም ጌርካ ምግባትን ምባልን ሕጂ እቲ ምንቅስቃስ ከም ይኣክል ክደክም ይኽእል እዩ። ስለዚ ሲ እዚ ዓቢ ውድብና፣ እዚ ነፍቅሮ ውድብና EPDP ነዚኦም ብኸመይ ኣገባብ ክሕግዝ ይኽእል፣ ብኸመይ ኣገባብ ከ ኣብ ትሕቲ ዲሞክራሲያዊ ምንቅስቃስ ክሓቁፎም ይኽእል፣ ካብዚ ንዕኦም ክምንጭቶም ዝደልን መሳርሒ ዝገብሮምን ክድሕኑ ምእንቲ። ስለዚ ብኸመይ ንኣክቦም ጥራሕ ንዓኻ ደይኮኑ ብዙሓት መራሕቲ ውድባት ኣብዚ ስለ ዘለዉ ንኩልኹም ትምልከት እያ። ግን ሎሚ ምሸት ነያይ ሓወይ መቃልስተይ ንገረዝግሄር ትኸውን። የቐንየለይ። شكرا أستاذ جوهرة. أستاذ ገረዝግሄር። ፅቡቅ ሕቶ እዩ ጀውሃራ። እዚ ናትኪ ስክፍታ ናይ ኩላትና ስክፍታ እያ። ነፍሲ ወከፍ መራሒ ዘሎ ክብል እደፍር እየ። ስለዚ እቲ ንሕና ንህቦም ምዕዶ ምኽሪ ካብኡ ዝተፈለየ ኣገባብ ክኽተሉ ከም ዘለዎም እዩ። ኣነ ሕጂ ብዚ ምስ ተመለስኩ ሓያለ ካብኣታቶም ረኺቦምኒ ማዕዳ ምኽሪ ከምዚ ደልዮም ኣነ ዝሃብክዎም ነገር ተነይሩ ባእሶም ወይ ግርጭቶም ምስ ፖሊስ መልክዕ ክሕዝ የብሉን። ንፖሊስ ክሃርሙ የብሎምን። ንፖሊስ እንድሕር ሃሪሞም ኣብዚ ዓዲ ሳዕቤናት ናቱ ብዙሕ እዩ፣ ከቢድ እዩ፣ ንዖም ከዓ ክሃስዮም ዝኽእል እዩ። ስለዚ ብዝተኻእሎም መጠን ካብኡ ክቁጠቡ ከም ዘለዎም፣ ብዝተኻእሎም መጠን ከዓኒ ናብ ክስታይ ናብ ከምኡ ዘየብፅሕ፣ ንኣብነት እቲ ንስርዓት ዝድግፍ ምንቅስቃሳት ወይ ማሕበረሰባት ዝባኑ ቀሊዑ ንሕና ደገፍቲ ናይዚ ስርዓት ኢና እናበለ ኣይኮነን እቲ ማሕበራት ዘቆሞ። ማሕበራት ክቆሞ እንከሎ ናይቲ ዓዲ ናይቲ ሃገር ሕግታት ኣኽቢሩን ተኸቲሉን እዩ ዘቆሞ። ኣብቲ ናይቲ ሃገር ሕጊ ድማኒ ነዚ ስርዓት እዚ ዝድግፍ ዓንቀፅ ክህሉ ኣይክእልን እዩ። ስለዚ ካብቲ ዝሃብኮም በዚ ዘለዎም ቁፅሪ በዚ ዘለዎም ብዝሒ ዋላ ነቲ ማሕበረሰባት ኣትዮም እንድሕር ተቋፃፂሮሞ እቲ ንከምኡታት ናይ ምግባር መናሃርያ ዝገብሮ ክገብሮ ኣይክእልን እዩ። ስለዚ ድማ ሓደ ካብቲ ስራሓትና ንሱ ክኸውን ኣለዎ። ነቲ ቁፅሪ እንድሕር ሃልዩካ ቁፅሪ እታ ዓንተወይ ንብላ ነበርና ዲሞክራሲያ ማለት እያ። ኣትኻ እንድሕር ሒዝካ እቲ ምምሕዳሩ ናብ ቅኑዕ ክሳይ ዝኾነ ይኹን ፖለቲካዊ ውድብ ዘይዝውሮ ዝኾነ ይኹን ጨቋኒ ስርዓት ዘይዝውሮ ነፃ ነቲ ማሕበረሰብ ዘገልግል ማሕበረሰባት ክቐውም ይኽእል እዩ። ስለዚ ናብ ከምዚ ገፆም ክኸዱ ቅድሚ እቲ ፌስቲቫላት ድዩ ዋላ እንታይ ዝዳሎ ዝግበር ከዓ እታ ፕላን ኤ ዝብልዋ ንሳቶም ኣብኡ ክንተሓባበሮም እውን ከም እንኽእል ኣብ ምፅሓፍ ድዩ ኣበየናይ ቤት ፅሕፈት ኸይድ መን ይርከብ ናብ ከምዚ ዝኣመሰለ። ስለዚ ከምዚ ዝኣመሰለ ምኽርታት ኢና ንህቦም። ተስፋ ገብር ካልኦት እውን ኣትሊስት ካብቶም ገዳይምን ናይዚ ሃገራት ባህልን ሕግታትን ዝፈልጡ ናብ ከምኡ ዓይነት ከቕንዕዎም። ወዲአ ኣለኹ። شكرا. أستاذ إدريس أمت، أبو غسان، أبو ግርማይ። ደሓን እዚኣ ግበሩ። ሕጂ ኣነ ብዚ ክሰርሕ ጸኒሐ፣ ምክንያቱ ሃንዲ እውን ጠጠው ስለ ዝበለ። طيب، الحمد لله على السلامة. كويس يا ግርማይ። ግርማይ، أنا شوية تابعت، هساعدك بعدين إذا في حاجة بس. كويس؟ ኦኬ። طيب، أنا أقول يعني الأستاذة جوهرة كانت أول حاجة هنأته وكده، وبعدين قالت يعني الحقيقة السؤال هو تقريبا بنفس الاتجاه بتاع الأخ ياسين عثمان. موضوع الشباب ديل شباب صغار وأخذ اتجاهات ومنحى كتير، وفي تقديري ما بنفس الفكرة اللي أنت طرحتها، لأنه الكثير من الناس الآن بدأت تتساءل ليش يحصل كده وليه في يعني يعملوا التخريب وليه كده، وفي أشياء كثيرة حصل، ناس كثيرة يعني تضررت من التصرف ده وكده يعني. فالسؤال قد لا يكون ليك أنت لحالك، لأن الغرفة فيها كثير من المسؤولين التنظيمات، لكن باعتبار أنت الضيف المباشر الآن السؤال موجه، باعتبارك أنت الضيف المباشر موجه ليك أنت السؤال، هو أنه طيب كيف يتم يعني تقديم المساعدة لهؤلاء الشباب، لأنه معظمهم صغار وأنا حقيقة متأثرة بهم، لأنه الأولاد ديل يعني حيعانوا وكده يعني. بالتالي شنو الأشياء اللي ممكن الناس تقدمها لهم يعني، وأنتوا كحزب، يعني شنو الأشياء اللي ممكن، نصائح أو الأشياء اللي ممكن تساعدهم عشان ياخذوا الطريق الصحيح؟ الرد بتاع الأخ جرزجهير كان قال والله يا أخي طبعا كلامك صحيح دي، أيوة، ثم قالت في تدخلات تحصل من بعض الناس، وبالذات أظن قاصدة يعني بعض المجاميع اللي بتتكلم بأنه الحراك ده حراك بتاع مجتمع محدد أو مجموعات اجتماعية محددة وكده، وبالتالي كيف يعني المسألة دي عشان ما يكون في إشكاليات، المسألة دي بكرة ما حتسبب مشكلة يعني. هو قال لا والله الحقيقة ده التخوف اللي أنت تخوفيه ده تخوف يعني في محله، وهو تخوف من كلنا يعني، إحنا كلنا برضو نرى هذا التصرف، يعني يجب أن يكون هذا التخوف موجود. ولكن قال أنا ذاتي لما رجعت حسه من هنا، لما رجع يعني من المؤتمر يقصد، يعني قابلت الكثير جوني وتناقشت معاهم وقابلنا، وحاولت أرشدهم بالطريقة الصحيحة أنهم لازم يستخدموا الطرق الديمقراطية وكده، وما يلجأوا لأسلوب العنف وكده. وحتى في الخطة رقم 1 هذا اللي هم يقولوها دي، يعني أنا قال اليوم قال يعني الناس دي اللي قاعدين يدعموا النظام مش هم يعني بشكل معلن يقولوا نحن ندعم النظام ويعملوا جمعيات. الجمعيات هي جمعيات يعني محلية لخدمة المجتمع المحلي الموجود في المنطقة يعني. وبالتالي إذا كان قدرتوا تدخلوا، لأنه عندكم أعداد ضخمة، قدرتوا تدخلوا في الكوميونتي دي وقدرتوا يعني تسيطروا عليها إذا كان في إداراتها أو غيره، أو تقيموا جمعيات مماثلة يكون عندها دور وكده. هي ده الطريقة اللي ممكن أنتوا تغيروا بها الموقف. وأنا أعتقد يعني الأفضل برضو الأخوة الآخرين والقوى السياسية الأخرى برضو لو يعني بهذا الاتجاه نصحتهم، أنا أعتقد الطريقة الأفضل عشان الأولاد ما يقعوا في أخطاء، وفي نفس الوقت إنه دي أخطاء ما المفروض تكون موجودة، وهم يعني صحيح شباب صغار، ولكن بالمقابل أعتقد يستوعبوا هذه النصائح. أعتقد ده الكلام اللي قاله الأخ جرس جهير على من. شكرا أستاذنا أبو غسان. ፖሊስ እቲ ሕቶ ንኩላትና ስለ ዝኾነ እንተልዮም ካልኦት ክምልሱ ከዓኒ ዕድል ተሃብኩሞም ፅቡቅ እዩ። أستاذ ተኽለ መለኬን ኣለካ? ኖ፣ ኖ፣ ካብ ኩሉ ምስ ፖሊስ ከይሃርሙ ዝበላ ዝተረስዐት ኮይኑ ስለ ዝተሰማዓኒ። كلامك صح، كلامك صح يا تخلي ملكين. اللي هو يعني قال لهم يعني بالمقابل يعني عدم المشاجرة مع الشرطة، لأنه هنا في البلد دي في القوانين هنا يعني المصادمة مع الشرطة عمل خطير وعمل غير مبرر وما صحيح، وانتوا عليكم أن لا يعني قدر المستطاع ما تحاولوا تصطدموا مع الشرطة المحلية اللي انتوا لما تيجي تعملوا مظاهرات ويحصل صدام، المسألة دي ما صحيحة، وعليكم أن لا تقوموا بهذا العمل. نصحتهم بهذا الاتجاه، قالوا هم جوني ونصحتهم بهذا. وعلى الآخرين أبو غسان. هو أستاذ تخلي؟ لا، لا، يقول شكرا لك. أوكي، طيب. دلوقتي محمد ناصر اللي رافع ايده. أيوة، محمد ناصر، بعد الدسي، بعده حسن مية. أوكي. صابرين. شكرا. መጀመርያ ነዚ ገዛ ከም ኩሉ ግዜ ተቃለስትን ምሁራትን ስለ ዘምፅኡ ብጣዕሚ ዝሕጉስ ኣምሲና። ካልኣይ ድማ ንብፃየን ንሓወይን ኣያይን ተቃላሳይ ኣቦ ወንበር DVD፣ እንኳዕ ደሓን መጻኻ። መደረ ጽቡቕ ነይሩ። ኣነ ሕቶ ክሓተ ክልተ ሰለስተ ሕቶ ኣለኒ። ሕቶ ድማ እቲ ኣሰራርሓ ናይ ጉባኤ እዩ። ምክንያቱ በቲ ንሕና ንፈልጦ ተርሚኖሎጂ ናይ ጉባኤታት መጀመርያ፣ ሜይቢ ኣነ ተጋግየ ክኸውን ዘይበልካ ኮይኑ ዝሰምዐኒ። ምክንያቱ ኣብ ጉባኤ መጀመርያ ነብሱ ሓፂ፣ ዳሕራይ ብፃዩ ሓፂ ስለ ዝኾነ፣ እታ ነብሱ ሓፂ ኣይነበረትን። ዳሕራይ ድማ እቲ ንፁም ዲቪዲ ፓርቲ ሓደ ፓርቲ ስለ ዝኾነ፣ ክልተ ኣሰናዳኢት ሽማግለን ናይ ሕፅይቲ ኮሚተ ክትገብሩ ኣድላይ ኮይኑ ኣይረኽብኮን። ምክንያቱ ከምቲ ናተይ ርእይቶ እዩ ማለት እዩ። ምክንያቱ ንስኹም ሓንቲ ፓርቲ ስለ ዝኾንኩም፣ ኣብ ጀብሃ ብቐደም ተመክሮ ንጀብሃ እንተኮይንካ፣ ጀብሃ ሰፊሕ ግንባር ስለ ዝኾነ፣ ብዙሓት ሓይልታት ዋላ ኣንደርግራውንድ ስለ ነበራ፣ ጽቡቕ ኣለኻ፣ ኣብቲ ውሽጢ ጀብሃ ብዙሓት ሓይልታት ከም ዝበልካዮ ብዙሓት ኣሽማት ስለ ዝመጽእ ኮንፍሊክት ክፈጥር ይኽእል እዩ። ድማ ኮንፍሊክት ፈጢሩ ንፈልጦ ኢና። ንሱ ናቱ ኮንፍሊክት ብዝብፅሕና ፋሕፋሕ ኢልና ከም ኣሜባ ኮይና ሕጂ። ሕጂ ስለዚ ካብ ምቁጣብሲ ናይታ ናይ እንታይ ክትብላ እዚኣ ናይ ሰብ ትመርፅ ኮሚቲ እንተትገድፋ እዚኣ ሰክረታርያ ጥራይ ትኣክል ነይራ መስለኒ እብል ኣነ። እቲ ካልኣይ ድማ እቲ ዝበልካዮ እቲ ጉባኤታት ክኸውን ከሎ፣ ጥቕሚ ናይቲ ሕጂ ኣነ እቲ ሕቶ ኣብዚ ክሕፅሮ ካልኦት ብዙሓት ስለ ዘለዉ፣ ንዓኻ ክብለካ ዝደሊ ድማ ብተመክሮ ስለ ዝፈልጠካ፣ ኣነ ብፃይ ብዙሕ ኣብ ሰውራ ስለ ዝነበርካ፣ ስለዚ ኣይ ሆፕ እዚ ሒዝካዮ ዘለካ ስራሕ ዓቢ ሓላፍነት ምዃኑ ተረዲኡካ፣ ፎር ሹር ተረዲኡካ ኣሎ። ስለዚ ንስምረትን ንካልኦትን፣ ንስኻ ካብቶም ተሪፎም ዘለዉ ብፆትና ዓበይቲ ስለ ዝኾንካ፣ ኣይ ሆፕ እዞም ተሪፎም ዘለዉ ውድባትን ክትእክብን ስምረትን ብሓንቲ መኣዲ ክትብልን ተስፋ ገብር። የቐንየለይ። ጽቡቕ ኣምሲና። ክትቅጽሉ ትኽእሉ እዮም፣ ክተርጉሙሉ እምበር፣ እታ ሓንቲ ርእይቶ እያ፣ እታ ሓንቲ ከዓኒ ለበዋ እያ። እታ ርእይቶ ርእይቶኻ እያ፣ ጽቡቕ። እቲ ለበዋ ድማኒ፣ ግን እታ ሓንቲ ነፍሱ ይረቁሕ ክትብል ኣይሰማዕኩኻን፣ ከመይ ዝበልካያ ክምልሰላ ዘለኒ መስለኒ። እቲ ጋብ እቲ ሰልፊ ዝወሰዶ ንሱ እዩ። ብሓፃይ ሽማግለ ጌርካ ሕፁያት ምቕራብ እዩ። ግን እንተ ደኣኒ ሓደ ሰብ ነፍሱ ክሓፅ ደልዩ ዝኽልክሎ እውን የለን። እታ ዓንቀፅ ዝጠቐስኩዋ ንዓይ እውን ናብዚ ዘምፀአትኒ ኣላ። ንዓኣ ምርኩስ ገይሩ ኣነ ነፍሰይ ሓፅ ኣለኹ ክብል 10 ተደጊፎሞ ከዓ ሕፁይ ኮይኑ ክኣቱ ይኽእል እዩ። ግን እቲ ጋብ ናትና ንሱ እዩ። ከምኡ ስለ ዝኾነ እየ ዘይጠቐስኩዋ ንዓኣ። እቲ ካልእ ክሳይ ናይ ርእይቶ ነገር እዩ። ቅኑዕ ጌጋ ዝበሃል ክሳያት ኣይኮነን። እቲ ለበዋኻ ከዓ ኣብ ቦትኡ ኣሎ። ኣኽእሎ ሃበና ጥራሕ እየ ክብል ዝፈቱ። ወዲኤ። بالنسبة، أولا هو طبعا بدأ بالشكر وقال أنا عندي أسئلة وأيضا رأي في أعمال المؤتمر. طبعا أنتوا يعني خضتوا المؤتمر أو دخلتوا إلى المؤتمر من خلال لجنتين، اللي هي لجنة تحضيرية ولجنة ترشيح. كانوا هذه اللجان اللي كانت التي قائمة على أعمال، على تحضير للمؤتمر. طبعا باعتباركم حزب واحد لا أرى إقامة لجنة الترشيح. كان يفضل أن تكون اللجنة التحضيرية فقط، فهذا هو رأي، لكن نحن رأينا أن نعمل بهذه الطريقة، وفي اعتقادنا هي طريقة مثلى بالنسبة لنا. أما النقطة الثانية كانت توصية أن أعمل مع الآخرين لجمع كل التنظيمات، وهذه هي توصية، هذه كانت توصية. بالنسبة لي هي يعني واجب ومهام أن أعمل في هذا الاتجاه وأحترم هذه التوصية. أما بالنسبة لترشيح الشخص أو ترشيح نفسه، هذا أيضا عندنا مادة تتيح للشخص في داخل المؤتمر أن يرشح نفسه وأن يلقى تثنية من قبل 10 أشخاص، فتوجد مادة وممكن استخدام هذه المادة وبإمكانه أن يرشح نفسه. لا، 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 لا في شيء يمنع أن يرشح الشخص نفسه حتى لو ما يرشح من قبل لجنة الترشيح. بس حاجة بسيطة نسيت يا جرماي أخوي. مثلا قلت في الجبهة التحريرية، الجبهة عشان جبهة عريضة كانت، ممكن ده كان يجيب مشاكل، عشان كده كل واحد يجيب أساميه، وكان ملاقين عشان حزب واحد. ما كان ضروري منه قلت. شكرا. أوكي. ታደሰ፣ ታደሰ። ኦኬ፣ ይቐኒየለይ። ከመይ ቀኒኹም? ሓንቲ ሕቶ ኣላትኒ፣ እታ ሕቶይ ከዓ እታ እያ። ኣብዚ እዋን እዚ ሲ፣ መን እዩ? ኣብይ ኣሕመድ ኢልዎ ዝበሃል ዘረባ ብዙሕ ንሰምዕ ኣለና። ኣዝዩ ብዙሕ። ሕጂ ሲ ንስኻትኩም እቲ ኣብ ዩትዩብ ማለት እዩ፣ ኣብ ዩትዩብ፣ ኣብዚ ማስ ሚድያ ብዛዕባ ባሕርን ኤርትራን ስለ ዘለዓላ ከም ነጥቢ ስለ ዘምፅኣ እየ ዝሓትት ዘሎ። ባሕሪ ኤርትራ ክንምለስ ዶ፣ ወደብ ክህልወና ዶ ዝበሃል ብዙሕ ዘረባ ኣሎ። ካብ መንግስቲ ኤርትራ ይኹን ካብ ፖለቲከኛታት ናይ ኢትዮጵያ እውን ናይ ተቃውሞን ናይ ኮንፊርሜሽን ኣይሰማዕናን። እስኻትኩም ከም ውድብ ካብቲ ሶሻል ሚድያ ወፃኢ ትፈልጥዎ ሓቅነት ኣሎ ድዩ? ሓበሬታ ኣለኩም ድዩ? ናይቲ ዝበሃል ሓበሬታ ሲ ኣለኩም ድዩ? ካብ ሶሻል ሚድያ ዝሰምዖ ወፃኢ እየ ዝዛረብ ዘለኹ፣ ዋላ ንስኻትኩም እውን ካልኦት ካልኦት። Thank you. ኣብ ካልእ ከይከድና ብኣፉ ተደምረናል። እኔና እሱ ስንደመር ዓሰብ ነው የምንካፈለው ኢልና እንዲ ክንደይ ግዜ ደጋጊሙ። ስለዚ ሲ ከምኡ ጥሙሓት ከም ዘለዎም ጥርጥር ዘለዎ ነገር ኣይኮነን። ናይ ግድን ክሳይ ኣይኮነን ከዓኒ፣ ዋላቶም ናቶም ማስ ሜድያታት ዝብልዎ ዘሎ ካብ ውሽጢ ዝረኸብናዮ እናልዮም ዝገልፅዎ። ግን እዚ ህወሓት ተኾነ እውን በቲ ካልእ ኣካል ናይ ሕብረተሰብ ኢትዮጵያ ዝኽሰሰሉ ዝነበረ ነገር እሱ እንድዩ። ኣሕሊፍኩም ሂብኩማ፣ ኢትዮጵያ ወደብ ዘይብላ ጌርኩማ፣ ናፅነት ናይ ኤርትራ ኣሚንኩም ዝበሃል። ስለዚ ከምኡ ጥሙሓት ከም ዘለዎም ጥርጥራ ስለ ዘለካ ዲኻ እዚ ሕቶ እዚ ተቕርብ ዘለኻ እንተበልኩ እንታይ ምበልካ? ነቲ ሕቶኻስ ብሕቶ እንተመለስኩልካ ማለት እየ። እዋ፣ እንታይ መስለካ፣ እቲ ዝበሃል ሰማዕናዮ ናይ ደሓን ሃበልና፣ ናይ በዓል ኢሳያስ ናይ ዝተዛረቦ ሰሚዕናዮ ኢና። ሕጂ ኣብዚ እዋን እዚ ግን ንዓሰብ ንኤርትራ ክንድምራ፣ ክንድምስሳ፣ ንቀይሕ ባሕሪ ክንውንኖ ኢና ዝብል ኣሎ። እቲ ናይ ደሓን ሃበልና ናይ ኢሳያስ ናሱ ገዲፍካ ዝተለኩም እዩ ሓቲተ እምበር፣ እቲ ዝተባህለ ሰሚዕና እንዲና። ሕጂ ግን ሓድሽ ዝበሃል ኣሎ። እቲ ናይ ህወሓት ንፈልጦ ኢና። እዛ ናይ ለንቅነት ዝዘረብ ዘረባ እየ ሓቲተ እምበር፣ ብዛዕባ ህወሓት ከምኡ ከም ዝበሃሉ ፈልጥ እየ፣ ከምኡ ከም ዝነበረት ንባዕሎም እቶም ሰበ ስልጣን ህወሓት እውን ንባዕሎም በዓል ፃድቃን ዝዛረብሉ ዝነበሩ እዩ። እዚ ህወሓትን ብልፅግናን ፍልልይ የብሎም ንዓይ ዓይነይ። እቶም ምስ ህወሓት ተፀጊዖም ዝነበሩ ከዓ ካብ ታደሰ፣ እታ መብርሂ ኣብ ኣሕፅር ኣቢልካ እንተ ደኣ ኣሎካ ኮይኑ ገረዝግሄር ካብኡ፣ ምክንያቱ ምምልላስ ይኸውን ስለ ዘሎ ናብቲ ካልኦት እውን ዕድል ስለ ዘሎ። ተተኒ፣ ሶሪ፣ ወዲያ ኣሎ። እወ፣ طبعا، السؤال، الأخ تدسي كان هل في هذه الوقت الحالي، خلاف الأشياء التي سمعناها من قبل من قبل أبي أحمد، هل توجد هناك، يعني، كلام ما يخلي إنه الواحد يدع مسألة المياه الإريترية ويتحدث عنها؟ هل توجد خلاف الأشياء التي تسمع في التواصل الاجتماعي، أنتم توسلتم عليها من خلال قنوات خاصة، إنه يوجد كلام من هذا القبيل؟ كان هذا السؤال، والرد كان لا يحتاج إلى التحري من هذا الكلام من خلال القنوات الخاصة، لأنه هو جهرا نهرا قيل من قبل أبي أحمد عندما يقول إنه أنا وإساياس نتقاسم عسب وكلام آخر فيما يخص البحر. هذا هو كافي أن يدعنا أن نهتم بهذه المسألة وأن نتناولها على مستوى حزب. فلا تحتاج إلى تطورات جديدة حتى من الجهات الأخرى. طبعا لا توجد معارضة، للمفارقة لا توجد معارضة من النظام عندما يقال كلام من هذا القبيل، وهذا ما يدع الإنسان، يعني الإنسان الإريتري يتساءل في هذه المسألة صحيحة. ولكن إنه جهات مقاومة أخرى أو جهات إثيوبية أخرى أيضا هل طرحت هذه السؤال؟ هذا أيضا حتى لو عدنا إلى الوراء قليلا ما تتهم به وتدان به الويانة أو الحزب الحاكم الذي الهودك هو يعني إعطاء إريتريا أو تسليم إريتريا للإريتريين، وهذا أيضا موجود. فهذه الأشياء موجودة، لا تحتاج إلى بحث كثير حتى أن نتعرف هل يقول هذا الكلام، هل عندهم هذه النوايا أو لا عندهم هذه النوايا. بالتأكيد النوايا موجودة. أوكي. حسن أحمد. خير، أتمنى أن أكون مسموع. أستاذ حسن أحمد. مسموع؟ مسموع، مسموع. Beautiful. طيب. شكرا، شكرا. أولا تحية للأخوة المنظمين لهذا اللقاء. أسميها. صوتك مرة بعيد، صوتك بعيد جدا. صوته بعيد. كيف كده؟ كيف كده؟ لا، ممتاز. أحسن؟ واصل، واصل. أوكي. ممتاز، نعم. حلو. أولا شكرا لغرفة حوار لوعي مشترك، وأيضا الشكر للأخ قرزقهير على الطرح اللي طرحه الواضح، ومبروك إنه مؤتمركم تم بالسلام. وأيضا أتمنى إنه هذه المرحلة تكون مرحلة آخر مؤتمرات وتسريحات وإلى آخره، وننتقل إلى عمل يخلصنا مما نحن عليه. قبل ما أدخل في موضوعي برضه أنا أحب أضم صوتي للمجموعة اللي قالت إنه المفروض تنظيم بمفرده ما يأخذ قرارات في أمور خارجية مثل إعطاء إثيوبيا منفذ للبحر بدون مقابل وإلى آخره. طيب، أدخل في موضوعي. أولا، الأخ رزقهير ذكر أنه نتعامل مع مجموعة، أنا حتكلم في مجموعة برقيد نحمدو، قال نتعامل معاهم قبل ما يسقطوا في أيادي غير وطنية. أنا أقدر أبشر أنه سقطوا، وموضوع يعني سقطوا في موضوع، في مجموعة غير وطنية، يعني مثل فلسي وبروه ماتساي وإلى آخره. كويس؟ فيعني عملية إخراجهم من النفق ذاك، ده موضوع تاني. الشيء اللي أنا يعني ما فاهمه، إنه الأخ برضو قرزقير قال برقيد نحمدو ما هم جسم منظم أو هيكل معروف، فبذلك أنتوا قاعدين تأيدوا مين؟ ده سؤال واحد. السؤال الثاني، في تصريحات كثيرة تطلع في السوشيال ميديا باسم برقيد نحمدو، وتصريحات غير وطنية، بالعكس تشق الوطن إلى أكثر من اثنين، وتصريحات خطيرة تتناقض مع الثوابت الوطنية. هل أنتم كتنظيم أو غيركم من التنظيمات المؤيدة لهذا الحراك، الحراك اللي ما قادرين نضع له هيكل معين، صرحتوا أو طلعتوا بيانات تدين هذه التصريحات الغير وطنية؟ وحتى المجموعة اللي قاعدين نسميها برقيد نحمدو، هل هي طلعت بيان تدين كل الأشياء الغير وطنية؟ لأن المبررات كلها غير مقبولة. هم يقولوا نحن تجارب. كيف واحد يجي يقول يا جماعة ما تقولوا ديل تجارب، لأنه النظام، هذه إشاعات النظام، وهم يطلعوا يقول نحن هذه التصريح، هذه مواقفنا، هذا إيماننا، نحن تجارب. فهنا يعني أنا مش فاهم عملية إدانة أنا لحد دلوقتي ما سمعتها حتى من التنظيمات الكبيرة اللي تأيدها، وعلى رأسهم برضو الأخ أسملاش في لقائه الأسبوع الماضي قال إنه يأيد، ولكن ما شفنا تصريح ضد التناقض وضد التصريحات اللا وطنية اللي بنسمعها في السوشيال ميديا. السؤال الأخير أو الثالث هو: هل كل من تتقاطع معاه مصالحنا في إسقاط النظام كان إثيوبيا أو تجراويا، وهدفهم الرئيسي هو هدم إريتريا، نتحالف معاهم؟ وشكرا. ኦኬ። ኦኬ። ቀዳማይ ነገር ሰለስተ ሕቶ እየን። ያ፣ ተረዲእኒ፣ ሰለስተ ሕቶ። ኦኬ፣ ሰለስተ ሕቶ እየን። ንሳተን ከዓ ዘተ ንሓባራዊ ንቕሓት ድሕሪ ምምስጋብ እንቋዕ ንዕዉት ጉባኤ ኣብፅሓኩም ይብል። ናይ መወዳእታ ጉባኤታትና ኣብ ደገ ማለት እዩ ክኸውን ዝኽእል ክኸውን ተስፋ ገብር። ካብ ሕቶይ ክኣቱ፣ ቀዳይ ነገር ጉዳይ ውድብ ወደብ ዝኣክል ንበይንኹም ከም ሓደ ውድብ ክትውስኑ ከመይ ኢልኩም ክኢልኩም? ብዛዕባ ብርጌድ ንሓመዱ እንተ ደኣ ኮይኑ ኣብ ኢድ ካልኦት ከይወድቁ ክንከላኸለሎምን ክንሕብሕቦምን ክንኣልዮምን ኣለና ዝብል፣ ኣብ ኢድ ካልኦት ወዲቖም እዮም። እዚ ብዙሕ ስታይ ዘብሎ ኣይኮነን። ኣብ ብዙሕ መራኸቢ ብዙሓን ወይ ናይ ማሕበራዊ መራኸቢታት ድማ ብዙሕ ንሓድነት ዝዘርግን ንሓድነት ኤርትራ፣ ንኤርትራ ዘይመስልን ኣዋጃትን ዘረባታትን ይወፅእ እዩ። ነዚ ኣዋጃት እዚ፣ ብዛዕባ እዚ ኣዋጃት እዚ መልስኹም እንታይ ነይሩ? ወይ ንዕኡ ዝኹንን ኣዋጃት ኣውፂእኩም ዶ ዝብል እዩ። ባዕላቶም እውን ንሳቶም ንሕና ተጋሩ ኢና ኢሎም ንዝህብዎ፣ ንዝዛረብዎ ኣብ መራኸቢ ብዙሓን እንታይ መልሲ ሂብኩም? እንተ ደኣ ሂብኩም ኮይንኩም፣ እወ፣ እዚአን እየን እተን ሕቶታት መስለኒ። أخيرة هي هل كل من تتقاطع ኣይወ፣ معه ስለዚ ኩሉ ኣብዚ ምውዳቕ ናይዚ ስርዓት እዚ ኣብ ነጥቢ እትራኸብዎ ሸነኽ፣ ካልእ ሸነኻቱ ብዘየገድስ ምስኡ ክትሰርሑ ትኽእሉ ዲኹም? ከምኡ ድያ? ወይ ይከኣል ድዩ ድያ ወይ ትኽእሉ ኢኹም? أيوة، طبعا نتلاقى معاهم في نقطة، لكن نختلف معاهم في أشياء كثيرة، لأنه أهدافهم هي هدم إريتريا. أيوة، أيوة. فإذن هل يمكن العمل معاه؟ السؤال إيه هو؟ أيوة، هل نعم، هل يمكن نعمل مع كل من تتقاطع مع مصالحنا ونختلف في أمور كثيرة؟ أيوة، فهمت، فهمت، لأن السؤال ما كان مربوط جيدا. فهمت دلوقتي. እንታይ ዝብል ዘሎ፣ ኩሉ ኣብ ገለ ነጥብታት ወይ ኣብ ምውዳቕ ነቲ ስርዓት ምስ እንራኸቦ ኣካላት፣ ግን ኣብ ካልእ ሸነኻቱ ንኤርትራ ኣብ ምዕናው ንዝሰርሕ፣ ምስዚ ኣብ ሓደ ነጥቢ ናብቲ ስርዓት ናይ ምውዳቕ ጥራሕ ስለ ዝተራኸብና ወይ ኣብኡ ዘራኽብ ስለ ዝኣሳስረና ነገር ስለ ዘሎ፣ ኣብዚ ጉዳይ እዚ ጥራሕ ብምምርኳስ ነቲ ካልእ ንኤርትራ ኣብ ምዕናው ብዘየገድስ ዕላማታቱ ምስኡ ክስራሕ ይከኣል። ጽቡቕ፣ እንድሕሪ ተረዲኤዮ ግርማይ፣ እታ ቀዳመይቲ ናይ ወደብ ትምልከት ከም ርእይቶ እዩ ኣቐሚጥዋ። ከም ሓደ ውድብሲ ኣብ ውሳኔ ክትበጽሑ ኣይምተገበአን ንናይ ወደብ ዝኣክል ኢሉ ማለት እዩ። እታ ሕቶ ምስኣ ስዒባ ዝነበረት እያ፣ እንድሕሪ ንጹር ቅርጻ ዘይብሉ ኮይኑ እዚ ብሪጌድ ንሓመዱ ከመይ ጌርኩም ደኣ ኢኹም ትድግፍዎ ይብል ነይሩ ማለት እዩ። ከምኡ ተረዲኣ ነቲ ሕቶ። ኦኬ። ከምኣ ድያ ነይራ? እወ፣ እወ፣ እሳዊን ኣላ፣ እወ፣ ሓቅኻ። እወ። ሕጂ ንሕና እቲ ንድግፎ ዘለና ነቲ መሪሕነት፣ ነቲ ተግባር፣ እዚ ተግባር እዚ ሲ ህዝባዊ ናዕቢ እዩ ንብል ኣለና። ከም ህዝባዊ ናዕቢ ኣለሊና ከዓኒ ንድግፎ ኣለና። ከምቲ ዝበሎ ወይ ከምቲ ጀውሃራ እውን ዝበለቶ፣ ነዚ ናቶም ሓይሊ ክገብርዎ፣ ናቶም ዕላማታት መሳርሒ ክገብርዎ ዝደልዩ ፖለቲካውያን ሓይልታት ከም ዘለዉ ንፈልጥ ኢና። እዚ ስለ ንፈልጥ ከዓኒ ብማዕዶ ኮይንና ክንኣልዮ ስለ ዘይንኽእል፣ ኣብ ውሽጡ ክንህሉ ከም ዘለና ንፈልጥ። ኣብ ውሽጡ ከዓ ኣለውና ኣባላትና፣ እቶም መሳትኦም ንዖም ዝመስሉ ኣለዉ። ምእንቲ ኣብቲ ንሕና ንኣምነሉ፣ ምስኣ ኣሲረ ክምልሰሉ እየ እታ ክስታይ። ንሕና ምስ ዝኾነ ኣይኮንናን ኣንፃር እዚ ስርዓት እዚ እየ ዝበለና፣ ንኤርትራ ከጥፍእ፣ ንኤርትራ ህልውናኣ ከምዘየሎ ክገብር ምስ ዝደሊ ሓይሊ ንተሓባበርና ማለት ኣይኮነን። ንፁር ካብ 2017 ኣትሒዝና ዘቐመጥናዮ መትከላዊ ክስታያት ኣለና። ምስኡ እንድሕሪ ስራሕ ናይ ሓባር ክንሰርሕ ኮይና ብልኡላውነት ናይ ኤርትራ ዝኣምን፣ ብሓድነት ናይ ህዝብን መሬትን ኤርትራ ዝኣምን፣ ነዚ ዲሞክራሲያዊ ስርዓት እዚ ኣውዲቑ ቅዋማዊ ዲሞክራሲያዊ ስርዓት ኣብ ቦትኡ ክተክል ዝደሊ፣ ብሰብኣዊ መሰላት ናይ ህዝቢ ኤርትራ ዝኣምን፣ እዚአን እተን መትከላት ዘቐመጥናየን። ኣብዚአን ረጊፅና ከዓ ኢና ምስ ዝኾነ ይኹን ካልእ ኤርትራዊ ሓይሊ ነብል። ምስ ናይ ደገ ሓይልታት ኢለ ነይረ ዓንተወይ፣ ሕጂ እውን ደግሞ ኣብ ናይ ሕድሕድ ምክብባር፣ ኣብ ውሽጣዊ ጉዳያት ጣልቃ ኢድ ዘይምእታው ዝተመስረተ ርኽክባት ክህልወና ከም ዘለና ኢና ንኣምን። ስለዚ ነዚኦም ብርጌድ ንሓመዱ ነፅንዖም ኣለና፣ ንከታተሎም ኣለና፣ ነቲ ሕራነ ናቶም ነተባብዖ ኣለና። ምእላይ ዘድልዮ ነገራት እንተልዩ ከዓ ብማዕዶ ኮይና ዘይኮነስ ኣብ ውሽጢ ኮይና ክንኣልዮ ኢና፣ ምስ ከማና ዝኣመሰሉ እውን። ግን ንሕና ኣብ ውሽጢ ኣለና ከነብሎ ኢና ከዓ። ስለዚ ብደረጃ እሶም ንባዕሎም ካብ ከተማ ከተማ ከክልተ ወከልቲ እናገበሩ ኣብ ነፍሶም ምስራዕ እዮም ዘለዉ። እቲ ኣነ ትግራዋይ ዶ ኣነ ከምዚ ዶ እንታይ ዶ ዝብል ገለገለ ፅሑፋት ክወፅእ ይኽእል። ኣብ መንጎ እኮ ኢለ ነይረ፣ እዚ ሸነኻት እዚ ሲ ከም ውሕጅ እዩ። ኣብ ውሕጅ ከዓ ኩሉ ዕንጨይቲ፣ ገፈል፣ ጉንዲ ገፋፊጡ እዩ ዝኸይድ። ከም ህዝባዊ ናዕቢ መጠን ከዓ ብዙሕ ዝንባሌታት ክህሉ ይኽእል እዩ ብኡ። ንዓና ሕጂ ዘገድሰና ዘሎ እቲ ህዝባዊ ምንቅስቃስ ምዃኑ፣ ነቲ ናይቲ ስርዓት ከምቲ ደጋጊመ ዝጠቐስክዎ ናይ ፕሮፓጋንዳ ነቱ መናሃሪ ክኸውን ዝኽእልን ናይ ጨቋኒ ፖሊሲታቱ መሳርሕን ኣገልጋልን ክኾኖ ዝኽእል ንዋታዊ ደገፍ ክረኽበሉ ዝኽእል ፈስቲቫላት ንምብታን እዩ ነይሩ። ነዚ ሸነኻት እዚ ከዓኒ ኣድላይነቱ ስለ ዝረኣየና ክንድግፎምን ከነተባብዖምን ፀኒሕና ኢና። ካብኡ ንላዕሊ እቲ ናቶም ምዕባሌታት ከመይ ይኸይድ ክንሪኦ ኢና ማለት እዩ። ከክልተ ከክልተ እናሉ ነፍሶም ኣብ ምቋም እዮም ዘለዉ። ሕጂ ዳርጋ ጋድማዊ እዩ ዘሎ እቲ ስርርዓቶም። ገሊኦም ንገሊኦም እናተደዋወሉ ዘካይድዎ ዘለዉ እዩ። ካብ ላዕሊ ስጋዕ ታሕቲ ብንፁር ዝኾነ ክስታያት የለን። ኣብ ምፅንዑ ኣለና። ግን ድሕሪ ስርዒታዊ ውድባዊ ዝኾነ ክስታያት ክህልወና ኮይኑ ኣብዘን መትከላት እዚኣተን ዝተመርኮሰ እዩ ክኸውን። ተስፋ ገብር ኩለን መሊሰ ኣለኹ ኣሳሲረ። ሓንቲ ዘይመለስካ ገረዝጌር ሓወይ ይብለካ ኢልኳ፣ ንሶም ከም ፓርቲ لا، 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 لا. ايش هي؟ ብስታይ እንታይ እያ እታ ክስታይ እቲ ዝሓተተ እዚኣ ኣይተሓተትን ኣለ ይብል። ኩላህና በብኢድና ይንእቶ። No, no, sorry. أنا I was just trying to help. كان يقول، أنا قلت أنتم هل أصدرتوا أي بيان ضد الأمور اللاوطنية ንሳ ክብል ደልየ ነይረ። تتناقض مع الثوابت الإريترية؟ أنتوا ولا التنظيمات غيركم اللي بيأيدوا المجلس؟ ግደ ሓቂ ክዛረበካ፣ ኣነ ዋላ እዚ ትብሎ ዘለኻ ኣዋጅ ንብርጌድ ንሓመዱ ወኪሉ ዝወፀ ፀረ ሃገራዊ ዝኾነ ኣዋጅ ዝረኣኽዎ የለን ከም ሰብ ዋላ ከም ሓላፊ ናይዚ ክስታይ። እንድሕር የልዩካ ከነፅንዖ ክሰደልና ትኽእል ኢኻ። ግን ዘውፃእናዮ ክስታይ የለን ኣውፂእኹም ዶ ንዝብል። ተወሳኺ ኦኬ። ክንዛረበላ ዶ ቁሩብ ወላ? ንዓ ስታይ ከነብላ እሞ እንዳተርጎምና ክንከይድ። بخصوص ብዛዕባ እቲ ናይ بخصوص الموانئ البحرية أو استخدام الموانئ البحرية، هذا كان رأي طبعا، ونحن أيضا هو رأي، هو يعني رأي بتاع يرى التنظيم أن الخروج من هذه المسائل، من ضمن هذه الأشياء، ولكن هذه ليس التنظيم بمفرده أو تنظيم واحد أو تنظيمين يحل هذا. عندما نقول يحل بالقانون، أي بالقانون الأرضي، وفي النهاية يرجع للجمعية العمومية أو البرلمان الإريتري. ولكن فقط هو أنه لا يمكن أن نتحارب في مسائل يمكن توجد، يعني توجد مخرج من هذه المسائل. بالنسبة لتأييد لبرجير نحمدو، نحن نؤيد الفعل، لأنه كنا نسعى إلى أن تقوم حراك شعبي التي يعني ضد هذا النظام، وهذا الفعل بدأ، فبالتالي نحن اعترافنا هو بالعمل. وأيضا نعرف جيدا أن هنالك جهات تريد أن تختطف هذا الحراك الجماهيري أو هذا العمل الجماهيري، ولكن لا يمكن مقارعة هذه النظام أو حماية هذه الاتجاهات من الاختطاف من قبل هذه النظام، الأنظمة أو التنظيمات الهدامة من على بعد، بل إنما يعني العمل من الداخل هو حماية هذا الحراك وحماية هذه الاتجاهات التي تريد أن تعمل من أجل المصلحة الوطنية. ولدينا أعضاؤنا في داخل هذه الاتجاهات تقوم بهذا العمل من خلال المشاركة ومن خلال التواجد في الداخل، لأنه لا يمكن حمايتهم أو طرد هذه الجهات الشريرة من خلال من البعد. أما العمل مع الجهات الخارجية التي تريد أن تنال من الوطن لا يمكن العمل معها، لأنه العمل مع الجهات الخارجية التي تلتقي معنا هو أولا أن تكون تؤمن بالسيادة الوطنية، بالوحدة الإريترية، باستقلال، ويكون لها، يجب أن لا يكون لها أي أطماع في الأراضي الإريترية أيا كانت هذه الاتجاهات. وأيضا العمل، وأيضا أي علاقة فيما بيننا وبينهم تكون على علاقة حسن الجوار ووفقا للمواثيق والأعراف الدولية، وأيضا وفقا لما تمليه العلاقة المشتركة ما بين الشعبين. إذا كانت تجاوزت هذه المسائل لا يمكن العمل معها نتيجة، لأنها تريد أن تسقط النظام. هذه النقطة لا يمكن أن نعمل معها، وهذه هو واضح ومذكور. أيضا نقوم، أيوة، هذه ذكرتها. برغيد نحمدو فعلا مثل ما ذكرت، هو الآن مثل السيل، يوجد فيه الكثير، يوجد فيه الصالح ويوجد فيه الطالح، وهذه المسألة تحتاج إلى العمل لتوجيهها وتصفيتها. لكن كل ما يقومون به هو الآن هو فقط القيام لإيقاف المهرجانات الذي يستفيدها النظام ماديا ويستفيد منها معنويا، باعتباره أنه يعني يقول أن كل هذه الناس التي تحضر هي يعني شرعيته تتم من خلال هذا التأييد. هو لمنع النظام من الوصول إلى هذه الأشياء. أما بالنسبة إنه هل أدنت إنه المواقف أو البيانات التي قاموا بها، أنا الحقيقة حتى من موقعي لم أرى بيان باسم برغيد نحمدو يتنافى مع المصلحة الوطنية ويكون ويسب في مصلحة قوة أجنبية. لم أرى هذا البيان من قبل جسم متماسك. حتى البنية اللي موجودة ليس هي بنية يعني من فوق لتحت ومن تحت لفوق. لا توجد بنية مثل هذه حتى الآن لبرغيد نحمدو حتى أن تصدر بيانات، والبيانات هذه سواء كانت بيانات إيجابية أو سلبية تكون يحسب عليها. لم يوجدوا، هم في طور إيجاد بنية تنظيمية من خلالها ممكن الناس تعرفهم، من خلالها الناس ممكن التعامل معهم. أستاذ صخلة، ولا كيك عنده إضافة؟ أوكي. أوكي. تفضل. ኣነስ ኣብዛ ናይ ገረዝጌር መልሲ ቁሩብ ከብርሃ፣ ገለ ሸነኻት ከብርሆ ዝደሊ ኣሎ። ነዞም መንእሰያት እዚኣቶም መበገሲኦም ንዓይ ከም ዝርድኣኒ ይኹን ካብ ሃገር ክንደይ ስቃያት መፂኦም ኣብዚ ድማ ህግድፍ ፀኒሕዎም። ኣብዚ ከም ልቡ ዝዕንድር፣ ከም ልቡ ፌስቲቫላት ዝገብር፣ ከም ልቡ ገንዘብ ዝእክበሉ ድማ ኣብዚ ፀኒሕዎም ማለት እዩ። ከም ገለ ተኣኻኺቦም ድማ ተበጊሶም ማለት እዩ። ጥርኑፋት እውን ኣይኮኑን። ኣብ ዝተፈላለየ ቦታታት ዘለዉ ግሩፕ ጥርኑፋት ኣይኮኑን። ምስኡ ምስዚ ከማን ክንርኢ ከለና ንሕና ካልኦት ይመናጠልዎም ኣለዉ ንብል ኣለና። እወ ክመናጠልዎም እዩ። ኢሳያስ ከይተረፈ ክኣቱ ክፍትን እዩ። ሕጂ እንታይ እዩ ዝተርፈ? ናህና ግደ እዞም ውድባት ማለት እየ። እዞም ውድባት ኢና ንዓታቶም ሞራል ክንህቦም፣ ክንድግፎም፣ ኣብቲ ናይ ሓባር መስመር ንክኣትዉ ክንገብሮም ዘለና እምበር ዝብልዎም ኣለዉ እዮም። ንረኽቦም ሰባት ኣለዉ እዮም። ኣብ ማእከል ኮይኖም ክዕርዩ ዝፍትኑ፣ እቶም ዝመርሕዎም ዘለዉ ብዲሞክራሲያዊ ኣገባብ ዝተመርፁ ዘይኮኑስ ብተበግሶ ዝተበገሱ ስለ ዝኾኑ ሓደ ዓይነት ጥርናፈ ንክገብሩ ዝቃለሱ፣ ብሕጋዊ ሸነኽ ክትቃለሱ ዝሓሸ ኢሎም ዝመኽሩ ኣለዉ፣ ንፈልጦም ማለት እዩ። ስለዚ እቲ ተግባር እቲ ንሳቶም ዝገበርዎ ኣድማዕነቱ ርኢና ኢና። ንሕና ንዓመታት ዘይገበርናዮ እዩ ተራእዩ ሓፂር ግዜ ማለት እዩ። ሃገራት ተዛሪበን፣ ጋዜጠኛታት ተዛሪቦም፣ ህዝቢ ፈሊጡ፣ ህዝቢ ንመን ዲና ፍቓድ ንህብ ዘለና ንክነብር ኣብ ዝብለሉ ሕቶ ክበፅሕ ክኢሉ ማለት እዩ። ክስጎጉ ተባሂሉ ኣብ በዓል እስራኤል ካብኣቶም እዚ እውን ኣይቅበሎም ንኢሳያስ። ንምንታይ? ንዓታቶም ድሕሪ ተቐቢሉ ክሞቱ እዮም እዞም ኣብዚ ዘለዉ ክምለሱ ስለ ዘይደልዩ። ስለዚ ኣብ ፅቡቕ ኩነታት እዩ ተፈጢሩ። ኣብ ውሽጢ ኤርትራ ዘሎ ድማ መንፈሱ ይቕየር ኣሎ። ናይ ብሓቂ ሕጉስ ከም ዘሎ ንሰምዕ ኢና። ሕጂ እዚ ክምዕብል ከሎ ኣብ ውሽጢ ኤርትራ ንዘሎ ከነራኽበሉ ዘይከኣልና እውን ገለ ስጉምቲ ንክወስድ፣ ገለ ምዕባለ ከርኢ እውን ተስፋ ዝህብ እዩ ማለት እዩ። ስለዚ እቲ ትግራዎት ኢና ዝብል ኣነ ኣይሰማዕኩን። ኣብ ውሽጢ ኮይኖም ክፅሕፉ ዝኽእሉ ወይ ገለ ክህልዉ ይኽእሉ እዮም። ኣብ በዓል ካናዳ ንኣብነት ገረዝጌር ድማ ባዕሉ ክምስክሮ ይኽእል እዩ። ምናልባት ሓደ ክምልሽ ከሎ ኣብ ካናዳ ዝተሰለፍና ኤርትራውያን ኢና፣ ትግራዎት ደሊና ነርና እንተንኸውን 2000 ትግራዎት ኣለዉ፣ እዚኣቶም መፂኦም ሲ መዓት ህዝቢ ምኾነ ነይሩ፣ ግን ኣይዓደሙን ኣይመፁን ከማን ንሳቶም ዝብል እዩ። ስለዚ ንሕና ኣብ ክንዲ በቲ ኔጋቲቭ ሸነኹ ጥራሕ ንሪኦ፣ ምጥንቃቕ ፅቡቅ እዩ ኩሉ ግዜ ከም ዝጠቐስካዮ፣ ግን ንዓታቶም ክንሓቕፎም ክንክእል፣ ከነተባብዖም ክንክእልን ኣብቲ ልክዕ መስመር ክኸዱ ከም ዝኽእሉ ምድጋፍ ኣድላዩ እዩ። እንተ ውድብና እንተኮይኑ ንዝኾነ ዝራኸብ ሕጂ ምሳይ ገረዝጌር ክሓቱ ክጠቕሶ ፀኒሑ ኣብ ሓንቲ ልዕላዊት ዝኾነት ሃገር ዝኣምን እዚ ናብ ካልእ ገፁ ዘልግስ ካልእ ፕሮግራም ምሳና ዝኸይድ ኣይኮነን። ስለዚ ብምትእምማን እንኸዶ ስለ ዝኾነ ንዓታቶም ኣተባቢዕና ኣብቲ ኣብ ልዕሊ እዚ ናይ ተቃውሞ ብሓፈሽኡ ዘሎ ቃልሲ ተወሳኺ ሓይሊ ንክኾኑና ምፅዓር ዝሓሸ ኮይኑ ዝስምዓኒ። ኣሜን። ሓው ገሬ፣ ገለ ነጥቢ ክውስኽ እንተፍቂድካለይ። Of course፣ ቀጽሊ። ሕራይ፣ ሰላም ዝኸበርክንን ዘኸበርክንን ኣሓትን ኣሕዋትን። እታ ቀዳመይቲ ሕቶ ተሓቲታ ነይራ፣ ንሳ እቲ ጉዳይ ወደብ ከመይ ጌርኩም በይንኹም ወሲንኩም ዝብል ክልተ ሰለስተ ግዜ ተሓቲቱ። ንሕና ድሕሪ 4 ዓመት ኢና ንጉባኤ ኣቲና። ኣብ ውሽጢ እቲ 4 ዓመት ዝተኸደ፣ ብፍላይ ከዓ ኣብ ልዕላውነት ናይ ኤርትራ ዘንጸላሉ ከም ጉባኤኛታት ሚዛን ጌርና ኣሎ። ንዕኡ ሚዛን ብምግባር ገለገለ ብኢትዮጵያውያን ኣካላት ኣብ ናይ ወደብን ከምኡ ናይ ደቡብን ናይ ኤርትራ ዝካየድ ዘሎ ፈተነታት ንዕኡ ኮኒንና። ንዕኡ ጥራይ ኮኒንና ስቕ ዘይኮነሲ፣ እዚ ጉዳይ እዚ ኣብ ዘይደለየ ኲናት እውን ከእቱ ዝኽእል እዩ። ኤርትራ ልዕላዊት ሃገር እያ። ምናልባት ኣብዚ ዘለናዮ መስርሕ ኩልና ንሓርነት ንቃለስ ኣለና። ንምንታይ? ዲክታተራዊ ስርዓት ስለ ዘሎ። ስለዚ ሰልፊ ዲሞክራሲ ህዝቢ ኤርትራ እምነት ናቱ ጽባሕ ሕጋዊት ሃገር ኮይኑ ቅዋማዊት ሃገር ምስ ኮነት ጉዳይ ናይ ወደብ ከመይ ኢሉ ይሰርሕ ኣብ ፖለቲካዊ መደብ ዕዮና ኣሎ፣ ከመይ ኢልና ንጥቀመሉ። እቲ ብሓፈሽኡ ግን በይኑ ሰልፊ ዲሞክራሲ ህዝቢ ኤርትራ ሲ ብነፃ ክጥቀመሉ ይኽእል እዩ ንኢትዮጵያ ኢሉ ዝወሰኖ ነገር የለን። ግን ሚዛን ኣቐሚጡ ኣሎ። ነቶም ዝፈታትኑ ዘለዉ ኢትዮጵያውያን ትካላት ኩሎም ኣብዚ ጌጋ ይገብሩ ስለ ዘለዉ ኣብ ጉባኤኡ ንዕኡ ከይኮነነ ክሰግር ኣይክእልን እዩ። ብኡ መንገዲ ከዓ ኮኒንና። ኮኒንና ጥራይ ዘይኮነ እውን ሳዕቤናቱ ኢና ንገልጽ ዘለና። እዚ ከባቢ እዚ ንዕድሚኡ ልክዕ ናይ ውግእ ቦታ ክኸውን የብሉ። ሃገራት እየን ነናተን ክብረታት ሒዘን ነቲ ዘለወን ጽቡቕ ናይ ባሕሪ ኣፍ ደገ ብመንገዲ ሕጋውነት ጽባሕ ሕጋዊት ሃገር ምስ ገበርናያ ኤርትራ ከመይ ገይሩ ይጥቀም ጽባሕ ክንሪኦ ዝግበአና እዩ። ምናልባት ሎሚ መስርሕ ናይ ሓርነታዊ ቃልሲ ክንከይድ እንከለና ኩልና ኣብቲ ናይ ሓባር ጽላል ንገብሮ ሂምሂም ክንብለሉ ንኽእል። ኣብ መወዳእታ ግን ኣብታ ንኣትዋ ኤርትራ እቲ ባይቶና ምስ ተኸልና ብመንገዲ ናይ ሕግታትና ዝኸይድ ስራሓት እዩ። ስለዚ ፍሉይ መግለጺ ሂብና ንዕኡ ብነፃ ዝኾነ ክጥቀመሉ ሽግር ሕጂ ስለ ዘጓነፈ የላዕልዎ ስለ ዘለዉ ዝብል ኣረኣእያ ዘይኮነ፣ ነቲ ዘንጸላልወና ዘሎ መስርሕ ኣብ ልዕሊ ቀይሕ ባሕርና ንዕኡ መጠንቀቕታ ንህብ ኣለና፣ ሂብና ከዓ መጠንቀቕታ። ተወሳኺ እዚ ከመይ ጌርካ ኢኻ ክትረብሖ ትኽእል፣ ሓቅታት ኣለዎ ድዩ ዝብል ሎሚ ሜድያ እዩ መሳርሒና። ኣብ ደገ ወፂኦም ኢትዮጵያውያን ዝገብርዎ ኢንተርቪውታት፣ ዝገብርዎ መግለፂታት ንዕኡ ፆሚቕካ ናቱ ግብረ መልሲ ናይ ምሃብ ናይ ነፍሲ ወከፍ ዝንቀሳቐስ ዘሎ ምእንቲ ኤርትራ ኢሉ ዝኸይድ ዘሎ ኣካል ክኸውን ክኽእል ኣለዎ። ይኸይድ እዩ ከዓ፣ ብኡ መሰረት ከዓ ንዕኡ ጌርና ኢልና ምእንቲ ክትንፅር እታ ናይ ባሕሪ ኣብቲ ልዕሊ ኣቦ ወንበር ዝበላ ከም ተወሳኺ ኣቕሪበ። የቐንየለይ ኣቦ ወንበር ገዛው። شكرا أستاذ القانش. أستاذ ግርማይ። ኣድያም። ኣድያም፣ ኦኬ፣ ኣድያም። ኣድያም፣ ሶሪ፣ ተፈራ፣ ሶሪ። طبعا تخلى ملكين قال، يعني، هؤلاء الشباب هم الشباب الذي طرد، يعني، من وطنهم من قبل أعمال النظام، وأيضا وجدوا النظام لحقهم في مواطن لجوءهم، فهذه أدت إلى قنوط من هذا الشباب، وبالتالي بعد ذلك، يعني، دخلوا في هذه المسائل. ولكن نحن هنا يجب أن نؤكد إنه هذه الجهات في داخلهم، زي ما قلت، إنه في جهات، وهذه الجهات، يعني، لاختطافهم، حتى النظام في حد ذاته حيسعى لاختطاف هذه الجهات وأن يجيرها لمصالحهم، والكل قاعد يعمل لهذا العمل، ونحن نعرف هذه المسائل. ولكن أيضا نحن يجب أن نقترب منهم ونعرف في داخلهم إنه في، يعني، في أناس أو أفراد جيدين يقوموا بعمل من أجل توجيه هذا الشباب في الاتجاه الصحيح، ونحن يجب أن نكون سند لهذه الاتجاهات. فرضا، الأشياء التي قاموا بها ليس هي أشياء لا يستهان بها، إنه هزوا أركان النظام في الداخل، لأنه، يعني، صدى أعمالهم وصلت إلى الداخل، والداخل أصبح، يعني، يأمل أنه، يعني، فرج ما سيأتي من خلال هذا الحراك الذي يبدأ في الداخل وينتشر، يبدأ في الخارج ويدخل إلى الداخل. فمثلا في إسرائيل أنه يعني ظهرت أو أشياء أنه الجهات التي تؤيد هذا النظام إذا كان هي ليس لديها مشكلة مع هذا النظام يجب أن تعود إلى هذا النظام، لكن بالتأكيد حتى لا يخسر الخارج النظام سوف يرفض استقبالهم. فبالتالي الوضع هو يجب أن نراه من الأشياء الإيجابية التي تخدم القضية الوطنية، ولا أقول يجب أن لا نكون يقظين ويجب أن لا نتخوف من اتجاهات أخرى التي يمكن اختطافهم واستخدامهم. يجب أن ننتبه وأن لا نغض الطرف عن هذه الاتجاه، بل أن نكون حريصين، ولكن أيضا يجب أن لا ننشغل بالأشياء الغير إيجابية. يجب أن ننظر إلى الأشياء الإيجابية، وأيضا نعمل مع كل الاتجاهات الإريترية لإزالة أيضا الاتجاهات السلبية، وأن نكون حذرين، ولكن التركيز فقط في الأشياء السلبية أيضا ليس هو جيد. حتى في الاتجاهات اللي في الجهات الذي قرزقهير يكون سمع، أنا لم أسمع أنه الذي يقول أنه نحن تجارب، لكن سمعت من جهة وقرزقهير يكون سمعها أيضا في كندا، الشاب الذي قال نحن لو كنا تجارب ونأيد التجارب وموقفنا هو من أجل تجراي، كنا لأحضرنا كل الاتجاه التجارب اللي موجودين هنا، لكن نحن رفضنا، لم ندعوهم ورفضنا أن يشتركوا معنا، لأنه هذه هي قضايا إريترية ويجب أن يقوموا بها الإريتريين. ففي مثل هذه الأشياء يجب أيضا أن نعيرها الاهتمام، هذه الأشياء، بجانب إلى الانتباه زي ما ذكرتم إلى الأشياء السلبية. أديام أيضا ذكرت إلى مسألة شؤون المواني وكيف تقررون لوحدكم. ذكرت أكثر من مرة، نحن لم نقرر مسألة المواني لوحدنا، نحن فقط نبهنا، لأنه رأينا في 4 أعوام المنصرمة ما قبل مؤتمرنا قيل الكثير ويسمع الكثير، سواء كانت من جهات نافذة أو من جهات إثيوبية نخبوية دائما تتحدث عن الموانئ. فبالتالي نحن أدمنا هذه التوجهات لأن هذه هي موانئنا، وفي مؤتمرنا تناولناها ليس لنقرر كيف تستخدم موانئنا، بل لكي ننبه المعتدين على السيادة وسيادة موانئنا من مغبة، وأن يتوقفوا من مغبة هذه التصرفات. هذه هو ما فعلناه. أما كيف، وأيضا كتنظيم، وضعنا بعض النقاط إن قضايا الموانئ إذا كان في دولة حبيسة، يعني كيف تستخدم الموانئ أيضا، وضعنا بعض النقاط ممكن تحل بمثل هذه الطرق وليس بمثل السطو على موانئ الغير لأنك ليس لديك موانئ. هذه فقط نحن الذي عملناه، وحذرنا من التعدي على السيادة الوطنية وإريتريا وموانئها. هذا هو ما فعلناه، وأعتقد هذا من حقنا أن نفعل في مؤتمراتنا، إذا كان في جهات يعني من خلال تصريحات ومن خلال تلميحات تريد أن تعتدي على السيادة الوطنية أو المياه الإريترية. أما فيما يتعلق كيف تستخدم الموانئ وكيف تسمح للدول أن تستخدم هذه الموانئ، هذا يرجع إلى القانون الوطني بخصوص استخدام الموانئ الإريترية، وهذا راجع للبرلمان الإريتري أو الجهة التشريعية الإريترية. ولكن هذا لا يمنع أن نحذر في نفس الوقت أيضا الحل يجب أن يكون من خلال هذه الأطروحة أو من خلال هذه الرؤية، ممكن القول، وهذا هو ما فعلناه، وإلا لم نقرر مسألة الموانئ بمفردنا، وليس لدينا ولا يحق لنا أن نقرر مسألة الموانئ بمفردنا كتنظيم أو كحزب. ኣብታ ሓው ተኽለ ዝበላ ንእሽተይ ክውስኽ ኣነ ወይ ሓበሬታ ክህብ። ሓቂ እዩ፣ ኣብ ሲያትል እዩ ተኽለ ከምኡ ዝኣመሰለ ነገር ተረኺቡ ነይሩ። ካፒቴን ዝብልዎ ኣሎ፣ ናይ ብሪጌድ ንሓመዱ ዝመርሕ ኣብኡ፣ ከምኡ ዓይነት ክስታያት ምስ ረኣየ ገኒሕዎም። እዚ ክትብል የብልካን ኢሉ። እሱ ጥራሕ ዘይኮነ፣ ዋላ ምስ ሰልጠነ እውን ኣብ ዝገበሮ ተሪኢኹም፣ ተቆጠብ፣ ተቆጠብ፣ ተቆጠብ ኢሉ የጠንቅቖ ነይሩ። ኣየድልየናን እዩ። ግን ናይ ሰልጠነ መልሲ ኸ እንታይ ነይሩ? ምእንቲ ካበይ ነቒሎም እንታይ ይብሉ ኣለዉ፣ ኩላትና ሓደ ክንከውን እንታይ ይብሎ ነይሩ እቲ ሰልጠነ መሲልኩም? ኣነ ትግራዋይ ኤርትራዊ እየ እንተበልኩ፣ ከምቲ ኣነ ኩናማዊ ኤርትራዊ እየ ዝብል ሓደ፣ ከምቲ ኣነ ቤንዓምራዊ ኤርትራዊ እየ ዝብል፣ ከምቲ ኣነ ዓፋር ኤርትራዊ እየ ዝብል፣ እቲ ትግርኛ ዝዛረብ ኤርትራዊ፣ ኣነ ትግራዋይ ኤርትራዊ እንተልኩ፣ እንታይ ጸገም ዝኾነኩም? ምኽንያቱ እቲኣቶም ዓዶም ኣለዎም፣ ንሕና ዓድና ኣለና። እቶም ዓፋር ናይ ካልኦት ዓፋር ኣለዉ፣ ናይ ኩናማ ናይ ኢትዮጵያ ኣለዉ፣ ከምኡ ናይ ቤንዓምር ናይ ሱዳን ኣለዉ። ብኸምዚ መንፈስ ዘይትርእይዎ ብል ነይሩ። ንሱ ግን ንሕና ተበጊስናሉ ዘለና ናይ ኤርትራ እዩ፣ እዚ ኣየድልየናን እዩ፣ ከይትደግሞ፣ ቅርሺ ተኾይንካ ትደሊ ቅርሺ ክበካ ክእል እየ፣ ኣነ ግን እዚ ዘረባ እዚ ኣየድልየናን ይብሎ ነይሩ። ስለዚ ከምዚ ዓይነታት ዝኸይድ ክትዓት ከም ዘለዎም ኣብ ውሽጦም ንርኢ። ግን ኣብቲ ሓፈሻዊ ክስታይ እንተመፂና ሲ፣ እቲ ሓፈሻዊ ፖለቲካዊ ሓይልታት ንነብሱ ዝለልየሉ መለልዮ እዩ ዝኸይድ መወዳእትኡ። ግን ከምኡ ዓይነት ነይሩ፣ ዘይድግፎን ዘይቅበልዎን ኣለዉ። መታን ክርዳእና ግን እቶም ዝቕበልዎ ገሊኣቶም ከምቲ ሕጂ ክብለኩም ዝጸናሕኩ፣ ገሊኦም ክህልዉ ይኽእሉ እዮም። ንሕና ትግራዎት ኢና፣ ሓደ ኢና ከዓ ምስ ትግራይ ዝብሉና ክህልዉ ይኽእሉ ሓሓሊፎም። ግን ገሊኣቶም ከዓ ከምዚ እሱ ዝብሎ ዝነበረ፣ ኣነ ትግራዋይ እየ፣ ግን ኤርትራዊ እየ ዝዓይነቱ ከዓ ኣሎ። ስለዚ እዚ ኣብ ግምት ከነእትዎ። ንሳ ጥራሕ ክውስኸላ ደልየ። ተኽለ ስለ ልዒልዋ ነበረ። للمعلومية، هو طرح معلومة أنه ما قيل هذا الكلام ليس هو في كندا، بل قيل هذا الكلام في سياتل، وهذا طرح من قبل الكابتن، وهو قائد من قيادة برجيد نحمدو، فهو قال يجب هنا هو، يعني، أن يبتعدوا التجارو، وهذا لا يعنيهم، وهذه هي قضية إريترية وقضية وطنية، ونحن القائمين بها، ولا نريد أن يتدخل فيها أي اتجاه آخر. حتى عند لقائه مع سلطنة، قال له، يعني، ما المانع وما المشكلة لو أنا أقول تجراواي إريتري، والآخر يقول عفري إريتري، والآخر يقول أيضا بن عمراوي إريتري، نتيجة تواجد هذه الجهات فيما وراء الحدود. لو قالوا هذا، فما هي المشكلة؟ كان يقول له: لا، أبدا، يجب أن لا تقول هذا الكلام. نحن قضيتنا هي قضية وطنية بحتة، لا نريد أن تدخل فيها أي شوائب، أي مشاكل. وإذا كان طلبك هو المال، أنا ممكن أعطيك المال، لكن ابتعد من هذا الكلام واحترم هذا الكلام وتجنب هذا الكلام. هذا كان طرحه، وهذا قيل في سياتل. صحيح أنه في جهات البعض بيقولوا نحن تجارو إريتريين أو إريتريين تجارو. لكن هذه هي شخصيات موجودة تقول، وأيضا من الجانب الآخر في جهات ترفض هذه الاتجاهات. فنحن دعمنا يجب أن يكون لهذه الاتجاهات اللي ترفض، حتى يعني يكون أقوياء هذا الاتجاه، تقوى شوكتهم، ونضعف الآخرين، وحتى يتوقفوا من هذا الكلام. فهذه هي المعلومة التي أردت أن أضيفها، وبالواضح قالها الكابتن في اجتماعاتهم، حتى في مقابلته مع سلطنة. أستاذ جرماي، حيكون معنا أحمد الهياوي وآخر واحد في الصف، والباقيين في الدردشة إن شاء الله. أحمد الهياوي حيكون آخر واحد في الصف. الآن معانا ست أشخاص، لأنه الزمن ضيق، فنكتفي بست أشخاص. اللي بعده إن شاء الله يكون في الدردشة. أوكي، طيب، نبدأ بحسن، بس ما يطولوا في الأسئلة. طيب. فقط 3 دقائق. عشان أنتوا امسكوا لي الزمن. تمام. أوكي، تفضل حسن. حسن إبراهيم. أهلا، السلام عليكم. أول نشكر كل ሰላማት፣ ከመይ ኣለኹም? ክቡር ሓው ተወልደ፣ ከመይ ትኸውን? ኣነ ሓሰን ኢብራሂም እየ። ካብቶም ኩሉ ግዜ ብላዕሊ ዘመጉሶምን ተቓሊስካ ዘቃለስካና ሰብ፣ ኣብ ግዜ ተምሃሮ ካብቶም ዝጀነትካና ንስኻን ዓብደላ ሓሰን እዩ። ኩሉ ግዜ እንዳመጎስኩ እየ። ኣብ ርእሲኡ ከዓ ከም ዝበልካዮ ንስኻ ኣኻእሎ ይሃብ ኣብዚ መፂኻዮ ዘለኻ መርሕነት፣ ግን ዝኾነ ኮይኑ ኮንግራቱሌሽን። ኣብቲ ስታይ ክመፅእ ብዙሕ እንታይ ሽሙ ክተናኽፍ እየ ነይሩኒ። ሕጂ ኣባይ ምስ በፅሐት 4 3 ደቂቕ ይብሉ ኣለዉ። እቲ ዝተባህለ ብዙሕ እዩ። ኣብቲ ጉባኤ ዝወፅእኩሞ ከማን እቲ ውሳኔታት ኩሉ ኣንቢበዮ ብጣዕሚ ዘሐጉስ እዩ። ብሕልፊ ኣረኣእያኹም ኣብ መንእሰያትን ኣብ ደቂ ኣንስትዮን ኩሉ ብጣዕሚ ዘመጉስ እዩ። ኣብ ርእሲኡ እውን ኣረኣእያኹም ኣብቲ ኣገባብ ናይ ቃልሲ ዝበልኩሞ ብጣዕሚ ፅቡቕ ርእይቶኹም እዩ። እሱ ከዓኒ እዚ ናይ ጎንፂ ከም ዘይተኣምኑ እዩ ዝገልፅ። ብጣዕሚ ፅቡቕ። እዚ ካብ ኮነ፣ እዚ ናይ ብሪጌድ ንሓመዱ ክርኢ እንከለኹ ብፃይ ተወልደ ሓደ ናይ ጎንፂ እዩ። እሞ ንስኹም ከዓ ትድግፍዎ ኣለኹም። ብሕልፊ ኣብ መጨረሻ ኣብ ዝገለፅካዮ ሓንቲ ነጥቢ እንታይ ኣላ? ወላ ገሊኦም ረኺቦምንሲ ከብሎም እንከለኹሲ፣ ክምዕዶም እንከለኹሲ፣ ንወተሃደራት ናይ ወፃኢ ኣይትህረሙ ኢልናዮም ኢኻ ትብል። ከምቲ ዝበሃል እንታይ እዩ ክመስል እዚ? ኣይትሓሙዮ ተበልኳስ ትጉስሞ ማለት፣ እንተ ደኣ ንፖሊስ ዘይሃሪሞም ዘይጎነፃውያን ክኾኑ፣ ነቶም መንእሰያት ናይ ህግደፍ ተሃሪሞም ተቢሎም ከ ከም ቁኑዕ ዲኹም ትወስድዎ? ጎንፂ ንጎንፂ ዶ ኣይኮነን? እቲ ህዝቢ ኤሪትራ ነንሕድሕዱ ይጫፋለቕ ኣበሃህላ ዶ ኣይኮነን እዚ? እቲ ጉዳይ ልክዕ እዩ። ኣነ ምሳኻ ኣለኹ። እዚ ንብሪጌድ ንሓመዱ ስቕ ኢልካ ከም ትግራዎት እዮም ገለ እዮም ኢልካ ምክፋእ ኣይከድልን እዩ። ግና ብመን ይምርሑ ክትርኢ እንከለኻ በቶም ንትግራይ ንኣምን ኢና ዝብሉ ሰባት፣ ትግራዎት ኢና ዝብሉ ሰባት ብኦም እዮም። ኣብቲ ኩሉ ሕሳእያ ዝበልዎም ከማን ክንርኢ እንከለና እዚኦም ብራይት ፊቸር፣ እንተ ደኣ ብራይት ፊቸር 97፣ 80 ፐርሰንት ገለታት እሶም ኮይኖም ነዚ ናዕቢ ዝቃልስዎ ኣልዮም፣ እሶም ከዓ ነቲ ናይ ስማእታትና ዘይኣምኑ፣ ነቲ ቃልስታትና፣ ነቲ ታሪክና ዘይኣምኑ ካብ ኮኑ፣ እንታይ እቲ ዝመርሕ ዘሎ መን ኢና ክንብል? ኣነ ሕጂ ቅድመ የለ ብዙሕ እንታይ ሽምታት እዩ ዝወፅእ ዘሎ ኣዋጅ። ካብቲ ኣዋጆም ዘውፅኦ ሓንቲ እንታይ እያ? እታ ሓንቲ ኣዋጅ ናይ ዓለም ለኻዊ ዝብል ዘሎ ሓንቲ ብዛዕባ ናይ እዚ ኣብ ጀርመን ተኣሲሩ ዘሎ ሰብን፣ እታ ሓንቲ ከዓ ነቲ ዩኤል ዝበሃል ኣብ ትግራይ ከይዱ ዘሎ እሱ ምሳና ኣይኮነት ዝብል እዩ። እቲ ካልእ ኩሉ ዝበሃል በቶም መራሕቶም ኣይነፅግዎን እዮም። ስለዚ እዚ ካብ ኮነሲ እንታይ ኣጠራጣሪ ዘይህልዎ ሰብ ከመይ ዘይከውን? እቶም ናይ ህግደፍ ከ ክንከስቦም የብልናን ድዩ እቲ ጉዳይ? ኣብቂዕና ኣኺሉና ድዩ? እዚ እቲ ሕቶ እዩ። ካልኣይ ነገር ኣነ እቲ ትግራዎት ኣይኮኑን ዝበሃል ዘሎ እንታይ እዩ እቲ ክራይቴርያ ትግራዎት ናይ ትግራይ ገለታት ምባልሲ እንታይ ዓይነታት ኢና ነንጥበሉ ዘለና? ኣነ ብዓይነይ ዝረኣኽዎ ብፃይ ገረዝግሄር ኣብዚ ዓዲ እንግሊዝ ኣብዚ ናይ እስራኤል ኤምባሲ ዝነበረ ዴሞንስትሬሽን፣ ብድሕሪ ዴሞንስትሬሽን 40 ዝኾኑ ተኺሎም ኣብቲ ናይ ትግራይ ዝመፁ ኣለዉ። ኣብቲ ክላብ ኣብቲ ጥቕኡ ሶሻል ክላብ ኣሎ ኣነ ዝኸዶ፣ ኣብቲ ጥቕኡ በቲ ማርያታቶም ሒዞም ኩሎም ኣብታ መቐርናቶም ኣትዮም። ድሓር ከዓ ብንፁር ከማን ተረኣ ርኢና ትንሳኤ ኤርትራውያን ዝበሃል ናይ ሓባር ምስ ናይ ትግራይ ዘለዉ እቲ ይኣክል ዝበሃል ከዓኒ ምስኦም ተሓባባሪ ብሓደ እዮም፣ ሓደ ዓይነት እዮም። ምንም ትግራይን ምን ትግራይ ትስዕርን ኩሎም ሓደ እዮም። ከመይ ጌርና ኢና ንሕና ኣይኮኑን ክንብል? ስለዚ ንኸንኖም ኣይኮንኩን ዝብል ዘለኹ ኣነ። ሕፅር ሓሰን ተነውሕ። ቀፅሊ ኣይወዳእኩን ኣነ። ግርማይ كل مرة لما توصل عندي ما تعمل لي كده. እዚ እቲ ነጥቢ። ኦኬ፣ ክሕፅር፣ እዚ እንታይ ሽሙ ዘሎ እዩ። ኣብ ርእሲ እቲ ናይ ባሕሪ ብጣዕሚ እታ ኣድያም ዝበለቶ ፅቡቅ እዩ። ኣድያም ዝበለቶ ኣነ ከም ቅቡል ዘይኮነ እቲ ኣገባብ እንተ ደኣ ኣምሓሩ ከምዚ ማስ ሜድያ ወፂኦም ከምዚ ይብሉ ኣለዉ፣ ወላ እቲ መራሒኦም ከምዚ ኢሉ ይበሃል ኣልዩ እሞ ንሕና ከዓ ንዕኦም ከነዕግብ እቲ ባሕርና ብነፃ ንክወሃቦም እንተ ደኣ ከነፍቅድ ኮይንና ወይ እዚ ፖለቲካዊ መክሰብ ንክንረክበሉ ተኮይኑ ካልእ እዩ። ተዘይገይኑ እዚ እንታይ ልክዕ ነቶም ኣጋእዛን ይኹኑ እቶም ካልእ ንብሎም እቲ ናይ ልዕላውነት ንኤርትራ ዝደፍሩ ዘለዉ ንብሎም ንሕና እውን ልዕላውነት ንኣምን ኣለና እንዳበልና ንባሕርና ምርካብ እዩ ዘርኢ ብነፃ ምሃብ። ስለዚ ኣልሚም ሕጂ ዛቶ ስታይና ብልካና። ቴንክ ዩ፣ ቴንክ ዩ። ላ ሓሰን፣ ግዜኻ ወሲድካ ኣነ ሓንቲ እታ ሽሙ ስታይ ኣበልኩኻ። ኦኬ፣ ሓሰን፣ ሰላም፣ ሰላም። ኣብ ሰዓታት ተዛሪብ ኩሉ ግዜ ከዓ እዚ እንታይ ሽሙ ትዕዝብቲ። أستاذ حسن، في زمن، أستاذ حسن، في زمن. 3 دقايق قلنا، ما أكثر من كده، معلش. ኦኬ ሓሰን፣ የቐንየልና፣ እንቋዕ ድምፅኻ ሰማዕና። ኩሉ ግዜ ሕማቕ መልሲ እምበር ሕማቕ ሕቶ የለን። ፅቡቕ ሕቶታት ኢኻ ሓቲትካ። እንድሕሪ ብኩሉ ወሲድካዮ ነቲ ካልእ ኤርትራዊ ኸ ኣይንሓልየሉን ዲና፣ ኣይንሓስበሉን ዲና? እስኹም ናይ ሰላም ናይ ጎነፅ እናበልኩም ኣይንኣምንና እናበልኩም ሲ ከመይ ጌርኩም ደኣ ኢኹም ነዚ ትድግፍዎ ዘለኹም ኢኻ ኢልካ። እንድሕሪ ዝዝክር ኮንካ ኣብ እስራኤል ሰላማዊ ሰልፍታት ክገብሩ ከለዉ ፀፀር እውን ይድርብዩ ነይሮም። ናይ ቆልዑ ኢንቲፋዳ ናይ ክስታይ ትበሃል ነይሩ ሽዑ። ናይ ፀፀር ኣብ ዓዶም እዩ። ብዝኾነ መቸስ እቲ ቀዳማይ ምርጫ ንሱ ይኮነን፣ ዋላ ነቶም ደጊመ ደጋጊመ ብሎ ነይረ። ከም ካልኣይ ምርጫ እቲ ሰላማዊ መንገዲ ዘቕረቦ ዘይሰርሕ ምስ ዝኸውን ንኽስምዑ ናብ ገጾም ይኸዱ ኣለዉ ማለት እዩ። ግን ነዚ እንድሕሪ ካብ ጉንዱ ክበትክዎ ኮይኖም ከዓኒ ኢለዮም ብዘለኩም ቁፅሪ ሲ ሕጂ ነቲ እንታይ ሽሙ ማሕበር ሰባት ኣብ ከባቢኹም ዘሎ ክትቆፃፀርዎ ትኽእሉ ኢኹም። ንሱ ተተቆፃፂርኩሞ ከዓ ህግደፍ መሳርሒ ክገብር ኣይኮነን። ፍሉጥ ምናልባት ንዑ ዝድግፍ ካልእ ክስታት ክገብር ይኽእል በቲ ናይ ሕግታት ዘብል። ግን እቶም ሃገራት እንድሕሪ እናለለይዎ እናፈለጥዎ እንተኸይዶም ነቲ ዲክታቶርያዊ ስርዓት ዝድግፍ ምዃኑ እቲ ዝግበር ፌስቲቫላት ባዕላቶም እውን የኽልክልዎም እዮም። ኣብ ብዙሕ ቦታታት እውን ተኸልኪሎም፣ ዋላ ብዘለኻዮ ኣብ ዓዲ እንግሊዝ ተኸልኪሎም እንዲዮም ከይገብሩ። ብእምኒ ብዳርባ ዘይኮነስ ብፅሑፍ ብምንቅስቃስ ዝተፈላለዩ ኦፊሳት እንዳበሉ ፕሮባብሊ ሓደ ካብኦም እውን ትኸውን ስኻ ሽዱሽተ ሸውዓተ ትኾኑ ዝተፈላለኹም ኣካላት ተኣኪብኩም ነዚታት ሰሪሕኩምሉ ማለት እዩ። ስለዚ እቲ ፍታሕ ኣብ ኢድና ኣሎ ማለት እዩ። ነቲ ስርዓት ዝድግፍ ምንቅስቃሳት እንድሕር ተዳኺሙ ደን ናብ ከምኡ ገፅና ክንከይድ ኣይኮናን። ስለዚ እቲ ምርጫና ሰላማዊ ምርጫ እኮ እዩ፣ ዋላ ኣብቲ ጋብ ሕጂ ተኾነ እውን። ግና ብቐጥታ ምስቶም ፖሊስ እቲኦም ከ ስቕ ኢሎም ድዮም ዝፀንሑ መሲሉካ? ከም ነብሶም ዝከላኸሉ ገይሮም ዘለዉ ከቕርቡ ክእሉ እዮም እምበሪ፣ መዓት ክንደይ ጠራሙዝ ናይ ኮካ ኮላ ማይ መሊኡ ናብ በረድ ተቐይሩ እኮ እዩ ዝድርበየሎም፣ ወይ ክንደይ ሓፃውንን ኣባትርን ተታሒዙ እዩ ዝመፅእ። ስለዚ እቲ ኣብ መንጎ ኤርትራውያን ዝግበር ዘሎ ክስታይ ኣየሕመናን ማለት ኣይኮነን። ኣብ መወዳእታ እውን ነቲ ስርዓት እንድሕር ክንስዕሮ ኮይንና ደገፍቱ ዝወሓዱ እናኾኑ ክኸዱ እንከለዉ እዩ። ግን ከዓ ኩሎም ዲክታቶርያን ስርዓታት ስጋዕ መወዳእታ ዝድግፍዎም እሙናት ብጥቕሚ ድዮም ብጌጋ ድዮም ብዝኾነ ይኹን ምኽንያታት ኣለዉ። ግን እቲ ቁፅሪ እናወሓደ እናወሓደ ክኸይድ ትሰርሕ ማለት እዩ። እንተ እቲ ናይ እዚኦም 40 ድዮም ዋላ 20 ዝኾኑ ኣትዮም ዝበልካዮም ኣብኡ ኩሉ ሰብ ኣብ ደለዮ ቤት ምግቢ ክሳያት ክኸይድ ይኽእል እዩ። ተጋሩ ዶ ነይሮም መን ይፈልጥ፣ ኣይንፈልጦምን። ግን ኤርትራውያን ኮይኖም ከ ኣብ ናይ ትግራይ ክላብ ክኣትዉ ዝኽልክሎም እንታይ ኣሎ? ዋላ ሓንቲ የለን። ስለዚ ሲ ቀሪብካ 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 ምርኣይን ምእላይን መተካእታ ዘይብሉ ነገር ምዃኑ ኢና ክንርኢ ዘለና። ግን እታ ሓንቲ ክንድግፋን ክንሪኣን ዘላትና እቲ ሕራነት፣ እቲ ራዕዲ። ዝከረኒ እኮ ኣነ እናሃደሙ ከለዉ ካብ ሲናይ ሲ ገጾም ከይረአ ተሸፊኖም ኢንተርቪዋት ክገብሩ ከለዉ፣ እዚ መድረኻት እዚ ሓሊፉስ ብትብዓት ፍርሒ ተቐንጢጡ ከምዚ ከብል እንከሎ፣ እዛ ትብዓት እዚኣ ኣብ ኤርትራ ኣትያ ከምኣ ክትገብር ኢና ክንደፍእን ክንፅዕርን ዘለና። ብዛዕባ እዚኣቶም ንድሕሪት ክንስሕቦም ከነዳኽሞም ዘይኮነሲ፣ ንዘለዎም ጉድለታት እናኣለና፣ ነቲ ሃገራዊ መርገጻት ክሕዙ እናበራታዕና፣ በዓል ብሩህ መጻኢ ዝበልካዮ 80 90% ካበይ መጺኡ እቲ ገምጋም ክጥቀምሉ ከም ዝኽእሉ ጥርጥር የብሉን። ግን ንሳቶም ዝቆጻጸርዮም ኣብ ትብለሉ መድረኽ ዝኣተው ኣይኮኑን። ሓያለ ካብኦም እውን ብኦም ከም ዘይምርሑ፣ ብኣታቶም ከም ዘይዕብለሉ ይገልጹ እዮም። ገና ኣብ ክሳይ ዘሎ ነገር እዩ፣ ኣብ ምዕኳኽ ዘሎ ምንቅስቃስ እዩ። ብከምኡ ጌርና ክንገልጾ ብቑዕ ሓበሬታን ጭብጥን ዘለና ኣይመስለንን። ግን ነጽንዓዮ ንርኣዮ ክበሃል ቅቡል እዩ። ምስለን ንሰን እየን ነይረን እተን ዘለዓለን ኣርእስታት። ናይ ወደብ ነይራ። ኖ፣ ናይ ወደብ ደጋጊምናዮ እንዲና። ክሳይ ኣይኮነን። ብመሰረቱ እኮ ክሳይ ኢና። ናይ ዳሕራይ እዩ። ኣክቹዋሊ እቲ መደብ ከምዚ ይኹን ኣይኹን ክትብልሲ፣ ስርዓት ወዲቑ ድሕሪ ምውዳቑ ድማ ቅዋም ጌርናስ ፓርላማ ናትና ዝሪኦ እዩ። ጥራሕ ንሕጂ እታ መልእኽቲ ክንሰዳ ዝደለና እያ። ይከኣል እዩ ብዘይ ባእስስ ክትግልገለሉ እንድሕሪ እምሮ ጌርካ ትብል መሰጅ ኢና ክንሰድድ ደሊና። እሳ ጥራሕ እታ ትሕሳ። ግብራውነት እኮ የብላን ሎም እንታይ። ቁሩብ እንዳሕፀርካልና ከማን መልሲ። ወዲኤ እኮ እየ። سؤال الأخ حسن كان طبعا، أولا الأشياء طبعا اللي ذكرها فيما يخص المؤتمر ورؤية واهتمام بالشباب والنضال. أبدأ من النضال السلمي. أنتم تقولون النظام السلمي، ولكن كيف تؤيدون؟ لأنه قلت في كلامك أن يجب أن لا تعتدوا على الشرطة، هذا يعرضكم للفخر. فهل أيضا هو المقصود من هذا الكلام هو مسموح بالتعدي على الإريتريين؟ فأيضا قياداتهم، يعني إذا رأينا أن قياداتهم معظمها هي من مستقبل الساطع ومن تنظيمات أخرى، فعندما نرى هذا، لماذا لا نشك؟ يجب أن نشك، لأنه هذه أشياء تخليك تشك. الأخرى هي كيف يعني دون مقابل إعطاء خدمات بحرية للإثيوبيين. هل هذا هو من أجل كسب سياسي؟ كان هذه هي الأسئلة كلها بمجملها. الرد كان طبعا بما يخص برغيد نحمدو، يعني أنا الخيار الأول دائما، إحنا أولا أرجع أبدأ بالعمل السلمي. الخيار الأول هو العمل السلمي، ولكن العنف يأتي بعد ذلك، لأنه حتى هم يقابلوا بالعنف حتى في كثير من الجهات، من الإريتريين الذي أيدوا لإجراء المهرجانات لصالح النظام، أيضا هم بيخبوا في الداخل أشياء ممكن أن يقوموا بها لمواجهتهم وللبدء بهذه الأشياء. نحن طبعا مثل ما ذكرت إنه لا نأيد العنف، لكن يعني هذه الأعمال هي أعمال في النهاية سوف تؤدي إلى إضعاف وتقليل الأعداد التي تؤيد هذا النظام، وفي النهاية ممكن يفضل بأعداد قليلة، حتى لا، يعني سواء كان من حيث المداخل سوف لا تقدم له أي مداخل، ومن ناحية التأييد والتباهي إنه هو يمتلك الجماهير في الداخل وفي الخارج، هذه أيضا حيكون مفتوح أمام هذه المسائل. أما مسألة إنه 70% و80% من قياداتهم هي من قيادات المستقبل الساطع والجهات الأخرى، أنا لا أدري من كيف أتيتم بهذه الأرقام. وأيضا إنه بعد المظاهرات، قيل أنه، ذكرت أنه دخلوا إلى مطاعم التجارة أو نوادي التجارة حوالي 40 شخص. لا في شيء يمنعهم من أن يدخلوا في هذه الاتصال، لكن كل هذه يجب أن لا نقيم أنه هذا الحراك هو حراك يعني يقودوه التجار أو من يتماهوا مع التجار. لكن لا ننكر وجود هذه الأشياء في داخل هذا التيار الجارف اللي موجود في الداخل، ولكن نحن نؤمن إنه العمل من الداخل والعمل من قرب ممكن أن نجنبهم من أن يكونوا سلاح في أيادي الجهات التي لا نرغب أن تسيطر عليهم. فبالتالي العمل من الداخل هو العمل الطريقة المثلى. أما بالنسبة فيما يخص الموانئ البحرية، ما ذكرناه هو، أردنا أن نقول خلاف القوة والنزاع من أجل استخدام البحر، أيضا توجد طرق أخرى ممكن أن تلقى فيها الدولة الحبيسة خدمات بحرية دون أن تلجأ إلى وسائل العنف والقوة والنزاع. أردنا أن نوضح هذه المسألة، أردنا أن نوضح بوجود أسلوب وطرق أخرى. መንግስተኣብ። ኦኬ፣ ሽኩረን ግርማይ። ስማዕ ዶ ኣለኹ? እወ። ኦኬ፣ የቐንየልና ገረዝግሄር ነቲ ዝሃብካዮ ጽቡቕ መግለጺ። ኣነ እውን ተወሳኺ ኣብኡ እየ ክህብ ደልየ ማለት እዩ። ሓደ ብዛዕባ እቲ ወደብ ብዝምልከት፣ ኣብቲ ሓርነት ኦርግ ኢልኩም ዘሎ ተለጢፉ ዘሎ ሰነዳት እውን ክትርእዩ ትኽእሉ ኢኹም ማለት እዩ። ሰልፊ ዲሞክራሲ ህዝቢ ኤርትራስ ሕጂ ዘይኮነስ ካብ ቀደም ኣትሒዙ ኣብ ልኡላውነት ናይ መሬቱ፣ ሰማያቱ፣ ባሕርታቱ ዘዋላውል መርገፂ የብሉን ማለት እዩ። ዝቕየር ነገር የለን ኣብኡ፣ ዝተቐየረ የለን ማለት እዩ። እዚ ልኡላውነት እዚ ኩሉ ግዜ ክንከላኸለሉ ኢና። ንልኡላውነትና ዝህድድ ካብ ደቡብ ዝመፅእ ዘረባታት ከዓ ንሰምዕ ኢና ማለት እዩ። ካብ ኢትዮጵያ ድዩ፣ ካብ ትግራይ ድዩ፣ ካብ ገለ ድዩ፣ ውልቀ ሰባት ድዮም፣ ውድባት ድዮም ዝዛረቡ ኩሎም ንከታተሎም ኢና። ንዓታቶም ከዓ እናተቃወምና መርገፃትና እናብራህና ክንከይድ ፀኒሕና ኢና ማለት እዩ። እቲ ብዛዕባ ወደብ ዝተላዕለ ነጥቢ እንድሕር ኮይኑ፣ እቲ ወደብ ናህና ወደብ እዩ፣ ልኡላዊ ዋንነትና እዩ ማለት እዩ። ግን ንሕና ጥራይ ኣይኮናን ክንጥቀመሉ፣ ኣይንረብሓሉን ኢና። ንሕና ንበይንና ጥራይሲ እንታይ ኢና እሞ ክንገብሮ? ስለዚ ክንረብሓሉ ድሕር ኮይናስ ምስ ጎረባብትና፣ ምስ ዓለም ገለ ንሰርሓሉ ኣገባባት ክንገብር ኣለና ማለት እዩ። ኩላህና ንረብሓሉ እምበር ንሶም ብነፃ ክጥቀምዎ ዝብል ኣይኮነን ውሳኔና። ዋላ ኣብቲ ክስተያት ክትርእይዎ ኢኹም፣ ኣብቲ ውሳኔታትና እውን ክትርእይዎ ኢኹም ማለት እዩ። ኩሉ ግዜ እንካ ሃባን ኣሎ ማለት እዩ። ምስቶም ኣብ ከባቢና ዘለዉ እንካን ሃባን ንህብ። እንድሕር ንሶም ነቲ ናህና ወደባት ክጥቀሙ ኮይኖም፣ ንሕና ኸ ካብኦም እንታይ ጥቕምታት ንረክብ? ገለ ጥቕምታት ክንረክብ ክንክእል ኣለና ማለት እዩ። ንናይ ሓባራዊ ረብሓ ናይቲ ህዝቢ ብዝውዕል ግን እታ ቀንዲ መእሰሪታ ብኣህጉራዊ ሕግታትን ውዕላትን ዝፍቀድ ስምምዕን ምርድዳእን ኢኻ ትገብር ማለት እዩ። ስለዚ ክልቴኻ ትረብሓሉ። ኣብ ርእሲኡ ነፃ ወደብ ዝበሃል እውን ኣሎ። ኣብ ዓደን፣ ኣብ ዓደን ንኣብነት ቀደም እታ ደቡብ ንበይና ከላ ነፃ ገይሮምዎ ነይሮም። ነፃ ንሓደ ሃገር ዘይኮነሲ ነፃ ንምሉእ ዓለም መፂኡ ኣብኡ ክዋሳእ፣ መራኽቡ ከዕርፍ ገለ ኣፍቂዶምሉ። ጥቕሚ እንድሕር ኣልይዎ ከምኡ ከዓ ንምሉእ ዓለም ምሽ ንኢትዮጵያ ጥራይ ነፃ ክትገብረሉ እንድሕር ዘርብሓካ ኮይኑ፣ እቲ ዘርብሓካ እውን ክትወስድ ትኽእል ኢኻ ማለት እዩ። እዚ ግን ኩሉ ክፅናዕ ዘለዎ ነገር እዩ። ግን ንሕና ገለ ረብሓ ከይረኸብናስ ንኻልኦት ጥራይ፣ እቲ ወደባት ንኻልኦት ጥራይ ክርብሕሉ ከነፍቅድ ኢና ዝብል ኣተሓሳስባ ፈፂሙ ከማን ኣብ ሓንጎልና ክመፅእ የብሉን። ከምኡ እውን ዝብል ውሳኔ ዋላ ሓሳብ የብልናን ማለት እዩ። ነዚኣ ንምብራህ ሓንቲ። ካልኣይቲ ናይ ብሪጌድ ንሓመዱ ዝደገፍናዮ ዋላ ገረዝጊሄር ፅቡቅ ኣቕሪቡ እዩ። ንሕና ንክንደይ ዓመታት ኢና ህዝባዊ ናዕቢ፣ ህዝባዊ ናዕቢ እናበልና ክንቃለስ ፀኒሕና ማለት እዩ። እቲ ጎነፃዊ ኣገባብ ኣይነኣብንና፣ ብህዝቢ ክመፅእ ኣለዎ፣ ህዝቢ ክለዓዓል ኣለዎ ወዘተ ዝብል ምንቕቓሕ ኢና ክንገብር ጀሚርና። ሕጂ እሱ መፂኡ ነዚ ሸነኽ እዚ ክንድግፎ ኣለና ንሕና። ሕጂ ከዓ ጉጉይ ኢኻ ክንብሎ፣ ክትስእ የብልካን ክንብሎ የብልናን። ንዕኡ ዘተስኦ ዘሎ ምኽንያታት ኣሎ። ብዙሕ ግዜ ብዚ ገዛ እውን ገሊፀ ኣነ ማለት እዩ። እቲ ኣብ ልዕሊኡ ዝወረደ ግፍዕታት፣ ማእሰርቲ፣ ምፍንቓላት፣ ምብትታን፣ ውግእ፣ ገለ እዚ ኩሉ መረረ ዝፈጠሮ ተተኪሱ እዚ ነዚ ስርዓት እዚ ከቃወም ጀሚሩ። ደሓር ምስኡ ዝነበረ ከዓ እዩ ንሱ ዘዕበዮ፣ እቲ ህዝባዊ ግንባር ዝበሃል ዘዕበዮ መንእሰይ እቲ ዝበዝሕ በዚ ክስተያት ዝኸይድ ዘሎ ማለት እዩ። እቶም ካልኦት ብደገ ኢና ንሕወሶም ዘለና ሕጂ፣ እቶም ውድባት ዶ ገለ ዶ ብዚ ዝፀናሕና መምስ ናህና እምንቶ ከዓ ኣለና ኣብቲ ጉዕዞ ኩላህና ንኸይድ ኣለና ማለት እዩ። ስለዚ እዚ ህዝባዊ ምንቅስቃስ እዩ። ንፁር ዕላማ፣ ንፁር ኣመራርሓ፣ ንፁር ሕግታት፣ ፖሊሲታት ወዘተ ዘለዎ ኣይኮነን ማለት እዩ። ስለዚ ነዚስ ከመይ ጌርና ኢና ንጥቕምና ነውዕሎ ኣብ ዝብል ሕቶ፣ ሕጂ ዝተላዒሉ ዘሎ ሕቶ ባይታታት ኣንፂፉልና ኣሎ፣ ከምቲ ዝበሃል ዝነበረ ማለት እዩ። ዓለም ፈሊጣትና። ነዚ ፈሊጣቶ ዘላ ዓለም ንሕና ከመይ ጌርና ንጥቀመሉ? ሕጂ ሕቶ ሕጂ ናይ ፖለቲካዊ ውድባት እዩ፣ ናቶም ኣይኮነን። ኣንቲ ወይ እውን ገረዝጊሄር ኢልዎ፣ ከምቲ ስዩም ዝበሎ፣ እቲ ናይ ሓደ ናይ ዓወት ስትራቴጂና ነዚ ናይ ደገ ምስቲ ናይ ውሽጢ ሲ ከመይ ጌርና ንኣስሮ ነዚ ቀለቤት እዚ? ለውጢ ክመፅእ እንድሕር ኮይኑ ኣብ ውሽጢ እውን ክለዓል ኣለዎ። ከምኡ ዝኣመሰለ ተቃውሞ ተላዒሉ ነቲ ስርዓት ከልግስ ክኽእል ኣለዎ ማለት እዩ። ስለዚ ኣብዚ ክንሰርሕ ኣለና። እቶም ተቃወምቲ ውድባት ኢና ንሕተት ዘለና ሕጂ። ንሶም ባዕሎም መሪሖም እዞም ብሪጌድ ንሓመዱ ከእትውና እዮም ዝብል ትፅቢት እንድሕር ኣሎ ኣይመስለንን ኣነ። ህዝባዊ ምንቅስቃስ እዩ፣ ህዝባዊ ምንቅስቃስ ነዊሕ ኣይኸይድን እዩ። ግን ነቲ ንሱ ዝፈጥሮ ባይታታት እቶም ፖለቲካዊ ውድባት ወይ ወተሃደር፣ እቶም ጥርኑፋት ኣካላት ማለት እዩ፣ ብመደብ ዝኸዱ፣ ብፕሮግራም ዝኸዱ፣ ንሳቶም ነቲ ስርዓት ክቕይርዎ ይኽእሉ እዮም ማለት እዩ። ስለዚ እቲ ሕቶ ሕጂ ናባና እዩ፣ ናብኦም ዘይኮነ። ንሕና ሕጂ ንዓታቶም ክንኣልዮም ኣለና፣ ውሽጦም ኮይንና ዝሃስን ዝጠቅምን ነገራት ከነርእዮም ኣለና ማለት እዩ። ኣብ ኤውሮጳ ኮይንካሲ ኣንጻር ሕጊ እናኸድካ ኩሉ ግዜ ክትቅጽል ኣይትኽእልን ኢኻ። እዚ ዓዲ ሕጊ፣ ዓዲ ስርዓት፣ ዓዲ ገለ እዩ ማለት እዩ። ስለዚ ሕጂ ብዝገበርዋ ዓለም ፈሊጥዎም፣ ህዝቢ ፈሊጡ፣ ወዘተ ፈሊጡ ኣሎ ማለት እዩ። ስለዚ ንሕና ሕጂ ከዓ ነቲ ጉዳይና ከመይ ጌርና ናብ ህዝብን ናብቶም መንግስታትን ከም ፖለቲካዊ ሓይልታት ነብፅሖ፣ ኣብዚ ኢና ክንሰርሕ ዘለና ማለት እዩ። ዝከረኒ ዑስማን ሳልሕ፣ እንታይ መን ሽሙ፣ ሳልሕ ሰበ፣ ሙነዘማት ኣልዕቃብ ትበሃል ፈጢሩ ነይሩ። ሕጂ ምጭዋይ ምስ ጀመሩ ኢሎምዎ፣ ቧ፣ ምጭዋይ ደኣ ናይ ቴሮሪስት ስራሕ እንድዩ፣ ንህይወት ናይ ህዝቢ ናብ ሓደጋ ዘእቱ እንድዩ፣ ከመይ ጌርኩም ነዚ ክስታይ ትወስድዎ ገለመለ ምስ በልዎ፣ ዋ፣ ንሕና ንህዝቢ ናብ ሓደጋ ከነእቱ ኢልና ኣይኮንናን ወሲድናዮ። ህዝብና ይግፋዕ ይብደል ኣሎ። ዓለም ከዓ ወላ ሓንቲ ኣይትሰምዓናን ኣላ፣ ኣይትዛረበሉን ኣላ፣ ኣይትፈልጦን ኣላ። ስለዚ እዚ ዓለም ክፈልጦ ኢልና ዝገበርናዮ ስጉምቲ እዩ። በዚ ከዓ ዓለም ከዓ ፈሊጡና ክዛረበሉ ከዓ ጀሚሩ ኢሉ ማለት እዩ። ሕጂ ልክዕ ከምኣ ኮይና እያ ትስምዓኒ ዘላ ማለት እዩ። ድሕሪኡ ግን እቲ ውድባት እዩ ቀፂልዎ ነቲ ቃልሲ ናይ ኤርትራ ንነፃነት እምበር፣ እቲ ናይ ምጭዋይ ናይ ገለ ናይ ገለ ተሪፉ እዩ ማለት እዩ። ኣብ ኤውሮጳ ከዓ እቲ ሓይሊ ክጥቀም ዝኽእል እቲ ፖሊስ ጥራይ እዩ፣ ካልእ የለን። ሓይሊ ክጥቀም ዝፍቀደሉ ብሕጊ የለን። እቲ ቤት ፍርዲ ነፃ እዩ። እንድሕሪ እስኻ ብሓይሊ ተጠቒምካ፣ ኣሲሩ ዝግባእ ፍርዲ ይህበካ፣ ዝግባእ መቕፃዕቲ ከዓ ይህበካ ማለት እዩ። ንሓፂር ግዜ ግን ክትጥቀመሉ ትኽእል ኢኻ ንገለ ዕላማታት ኢልካ። ዋላ ኣብዚ ናይ ኤውሮጳ ዝግበር ትርእይዎም ዲኹም፣ መኻይን ክሃርሙ ገለ ክገብሩ ከማን ይረኣዩ እዮም ማለት እዩ። እቲ ስምዒት ሒስዎ ዝኸይድ ነገራት ኣሎ ማለት እዩ። ኩሉ ግዜ ግን ከምኡ ክገብር እየ ኢልካ ክትሓስብ የብልካን። ኣስማትካ ኩሉ ግዜ እናተመዝገበ ገለ ድሕር ከይዱ እውን ዘስዕበልካ ሓደጋታት ኣሎ። ስለዚ ነዞም ሰባት እዚኣቶም ከዓ ክንእርሞም ኣለና ማለት እዩ። እቲ ንሳቶም መብዛሕትኦም ኣብዘን ውድባት ዘይፀንሑ እዮም፣ እቶም ነዚ ብናህሪ ዝኸድሉ ማለት እዩ። ግን ሕጂ ከዓ ኩላህና ኣለና፣ እቶም ውድባት ኣብ ውሽጢ ኣቲና ንዋሳእ ኣለና። ነናህና ዕላማና ከዓ ኣለና። ገሌና ጎነፅ ንብል፣ ገሌና ዘይጎነፅ ንብል፣ ገሌና ንብል፣ ኣብቲ ናህና ዕላማታት ከነውዕሎ ኢልና ንዋሳእ ኣለና። ሕጂ ነዚ ኩሉ ገዲፍና ከመይ ጌርና ተጣራኒፍና ሓደ ናይ ሓባር ፅላል መስሪትና፣ ጉዳይና ናብ ዓለም ነቕርብ፣ ጉዳይና ናብ ህዝብና ነቕርብ፣ ሓደ ኮይንና ንህዝብና ነቐርቦ፣ ኣብዚታት ደኣ ክንሓስብ ኣለና እምበር፣ ንብሪጌድ ንሓመዱስ ከም ሓደ ፖለቲካዊ ውድብ ናቱ ፕሮግራም ዘለዎ፣ ቅርፃ ዘለዎ፣ ገለ ዘለዎ ወሲድካስ፣ እዚ ዘይገበረ፣ እዚ ዘይበለ፣ ኩሉ ክበሃል እዩ ኣብኡ። ከምቲ ዓንተወይ ገረዝግሄር ዝበሎ፣ ኩሉ እቲ ገፈጥ መፈጥ ናህና ናይ ኤርትራውያን ኣብኡ ኣሎ ማለት እዩ። ስለዚ መን እዩ ዝተዛረቦ ናይ ብሪጌድ ንሓመዱ ክኸውን፣ መን ዝተዛረቦ እዩ ናይ ብሪጌድ ናይ ሓመዱ ዘይከውን ማለት እዩ። ስለዚ ንሕና ከም ፖለቲካዊ ውድባት ንሕተት ኢና። ንፁር ፕሮግራም ኣለና፣ ቅዋም ኣለና፣ ከምዚ እንድዩ፣ ከምዚ እንድዩ ቅዋምኩም፣ ከመይ ጌርኩም ከምዚ ትብሉ ክትብሎ ትኽእል ኢኻ ማለት እዩ። ኣብ ብሪጌድ ንሓመዱ ግን ከምኡ ክትብሎ ትኽእል የለን። ኣመራርሓ ይኹን ቅዋም ዘለዎ ኣይኮነን። እቲ በደል ዘበገሶ ስለ ዝኾነ ሓንሳእ ገንፊሉ ወፂኡ እቲ ክገብሮ ዘለዎ ገይሩ ኣሎ ማለት እዩ። ከምኡ እናተኣኻኸበ ከዓ እዩ ዝኸይድ። እዚ እናተኣኻኸበ እናተኣኻኸበ ኣብ መወዳእታ ነቲ ስርዓት ናብ ምቕያር ክኸይድ እዩ ማለት እዩ። ስለዚ ንሕና ነቲ ንህዝባዊ ክስታይ ኢና፣ ነቲ ንህዝባዊ ናዕቢ ኢና ንድግፍ ዘለና እምበር ነቲ ኣብኡ ዝፍፀም ዘሎ ግፍዕታት ኣይኮናን ንምባል እዩ ኣነ። ወይ ጎንፅታት ኣይኮነን። ንኤርትራዊ ይኹን ንፖሊስ ይኹን ዝግበር ግፍዕታት ከይዱ ከይዱ ጠጠው ክብል እዩ። ኣብ ኤውሮጳስ ጠጠው ክብል ምዃኑ ኣይትጠራጠሩ። ግን ነዚ ተፈጢሩ ዘሎ ኩነታት ከመይ ንጥቀመሉ ኢና ክንሓስብ ዘለና እየ ክብል ደልየ። Thank you። ክቡር ኣቶ ተመስገን ንሳብ። إضافة بخصوص المياه، بيقول الأخ منقستاب، موقفنا هو واضح وليس هو من اليوم، منذ هذا المؤتمر، هو منذ فترة، وهذا ممكن إذا دخلت إلى الموقع الإلكتروني التابع للحزب اللي هو عدنة أورج، ممكن أن تجدوه بواضح وموجود. نحن يعني دائما، ولكن سيادتنا يعني مهددة من الجنوب، ويجب أن نرد عليهم سواء كان بخصوص الموانئ أو بخصوص غيره، ولكن موقفنا يعني هو واضح من أراضينا ومياهنا وأجواءنا. هذه هي سيادة وطنية لا يمكن يعني أن نعطيها لأي جهة أخرى، ولا يمكن أي جهة أخرى إريتريا أن تعطي أو أن تتخلى عنها. وأيضا لا يمكن أن نعطي موانئنا حتى يعني دون أي مقابل. يجب أن تكون هناك، هذه هي مسائل قابلة لخذ وهات، وهذه مسائل يعني تدرس فيما بعد، ولكن كل ما أردنا أن نقوله هو أنه إذا كان يعني حصلت تطاول على هذه المسائل يجب أن نرد عليها. وأيضا بموانئ حرة أيضا موجودة، هذا المعمول به في العالم. من قبل كانت في اليمن الجنوبي عندما كان لوحده كان ميناء عدن كان ميناء حر ممكن تستخدمه أي جهات، ولكن هذا وفقا لقوانين ووفقا للوائح وضوابط معينة. وأيضا إحنا لم نقل أي شيء بخصوص هذه الموانئ، بل كل ما قلناه هو أنه استخدامها واستعمالها في مسائل ضمن مصالح متبادلة وفقا للقوانين الوطنية وأيضا القوانين الدولية التي تنظم استخدام البحار. بما يخص ብርጌድ ንሓመዱ፣ ንሕና طبعا كحزب ظللنا نطالب بالانتفاضة الجماهيرية، لأنه إزالة النظام من خلال الانتفاضة الجماهيرية كان الذي كنا نسعى إليه، وكنا أيضا نعمل من أجل إيجاده. ولكن عندما أتى هذا، هل من المعقول أن نقف ضده؟ ولكن هذا هو طبعا زي ما ذكرت إنه جهات كثيرة هي حتتدخل عليه لكي تأخذه لصالحها بما فيهم النظام. وأيضا نحن يجب أن نعمل حتى لا يقع في هذه الأيادي. أما إذا كان نفكر إنه هم حيصبحوا تنظيم سياسي ويقود العمل السياسي لإدخالنا إلى إريتريا، أعتقد هذا هو شيء غير معقول. يعني هم فقط هو يعني ممكن أن يوجدوا هذه الأجواء التي أوجدوها، والتنظيمات السياسية هي التي يجب أن تستفيد منها وأن تجيرها لصالح القضية الإريترية، حتى من خلالها يتم إزالة النظام وأن ندخل إلى إريتريا. أما أن نفكر هم عمل، هم جهة سياسية وتعمل من أجل هذه، من أجل أجندة محددة أو أجندة سياسية محددة، هذا ليس هو بصحيح. هم حراك شعبي وحراك جماهيري موجود فيه الكل، لكن تنقيته وتوجيهه إلى الاتجاه الصحيح زي ما ذكر من قبل الأخوة يتطلب، هذا هو عمل التنظيمات وعمل الاتحادات أو الأحزاب الأخرى. مسألة العنف الذي موجود في الذي استخدم والذي يستخدم، هذا سوف لا يستمر، حيقف عند حده، لأنه حتى لا القوانين تسمح، وأيضا حتى لو ظهرت حتظهر في حدود الأشياء التي تسمح في هذه الدول، لأنه نرى في هذه الدول أي عمل سلمي لا ينتهي سلميا، من هنا وهناك تتدخل عليه العنف، لكن يتم إيقافه في حدود وفي نطاق معين، وأيضا هذا سوف ينتهي. حتى أنا يذكرني هذا بمنظمة العقاب عندما بدأت اختطاف في ذلك الزمن الطائرات مدنية. قيل لسبه أنه هذه الأعمال التي تقومون بها حترجع بالمضرة إليكم، لأنه هو هذا عمل إرهاب هو، وبالتالي فقال لهم: نحن العالم أو الرأي العام العالمي لم يسمع عننا، فبالتالي كل هدفنا هو إسماعه وينتهي عند حدود معين هذا العمل. وهذا هو العمل، هو أيضا ما يمارس اليوم هو شبيه بهذا الشيء، وحينتهي في أوروبا، سوف لا يتجاوز ما يسمح به العمل السلمي من عنف. فبرغيد نحمنو ليس هو منظمة، ولكن هو حراك. أيضا المنظمات يجب أن تدخل في داخلهم وتوجيههم وتفكيرنا. يعني من المستغرب أن نعتبر أنه هو تنظيم بجسم ومعين وبهرم أو بهيكل تنظيمي معين، ليس هو، ولم يمكن ولا يمكن أن يصبح هكذا. عمله هو فقط انتفاضة، فبالتالي نحن عملنا كله يجب أن ينسب كتنظيمات، بدلا عن إيقافهم، أن نستفيد من الأجواء السياسية الذي يخلقونها، وأن نقوم بتجيير هذا العمل أو بتحويل هذا العمل لصالح المصلحة الإريترية من خلال العمل السياسي المنظم. أستاذ جرماي، لو سمحت لي سؤالين. سؤالين؟ أي نعم. أي. السؤال الأول، مقدمته تقول إنه حزب الشعب يعني يعمل بجهد كبير في إطار العمل الوحدوي مع القوى الأخرى، ومن ضمنها عمل مع القوى السياسية في التنسيق، ومن ثم طور العمل للقوى المشتركة. وفي نفس الوقت المجلس الوطني يعني شكل لجنة تحضيرية للمؤتمر الثالث، ونفس اللجنة التحضيرية يعني هي مشكلة برضو في خيار إنه يعني جاهزة لأنه يكون لجنة تحضيرية لمؤتمر توحيدي مع قوى سياسية الخارج المجلس. فليه حزب الشعب ما فكر يكون جزء من المجلس الوطني، خاصة المجلس الوطني منفتح على القوى السياسية الخارج المجلس، وخاصة حزب الشعب، بما إنه تنظيم وطني وكبير وله قيمته على مستوى الساحة يعني. ده السؤال الأول. السؤال الثاني هو منقول، بيقول: ما موقف حزب الشعب من مجموعة فلسي أو قراءته لمجموعة فلسي؟ أوكي. شكرا لك. ቀዳማይ ነገር፣ ሰልፊ ዴሞክራሲያዊ ህዝቢ ኤርትራ ንሓድነት ከም ዝፅዕር ንፈልጥ ወብዙሕ ይፅዕር በዘለዎ ዓቕሚ እውን ዓብዪ ፃዕርታት የካይድ እዩ። ግን ኣብዚ እዋን እዚ ኣሰናዳኢ ሽማግሌ ናይ ሃገራዊ ባይቶ ስለ ዘላ፣ ነዚ ዝፀዓረሉ ዘሎ ሓድነት ምስዛ ኣሰናዳኢ ሽማግሌ ንጉባኤ ሃገራዊ ባይቶ ተካይድ ዘላ ምስኣ ኮይኑ እቲ ናይ ሓድነት እንተዘካይዶ ወይ ንኸካይዶ እንታይ ይፅግም ዝብል እዩ። ካልእ መርገፅ ህዝብ ግርማይ، معلش، للتوضيح، اللجنة التحضيرية عندها مهامين. المهام الأول هو التحضير للمؤتمر الثالث، والمهام الثاني هو إنه تكون يعني لجنة تحضيرية لمؤتمر توحيدي مع القوى السياسية الخارج المجلس. እታ ተመዚዛ ዘላ ኣሰናዳኢ ሽማግለ ክልተ ሓላፍነት እዩ ዘለዋ ወይ ክልተ መዝነት እዩ ዘለዋ። እቲ ሓደ ንሳልሳይ ናይ ጉባኤ ሃገራዊ ባይቶ ከተዳሉ እንኮላ፣ ከምኡ ድማ ኣሰናዳኢት ናይቲ ሓባራዊ ፅላል ናይ ምድላው እውን ሓላፍነት ኣለዋ። ስለዚ ኣብቲ ካልኣይ ይመስለኒ ስለምንታይ ምስኣ ኮንካ ክስራሕ ዘይከኣል ዝብል ዘሎ እቲ ሕቶ ከምኡ ኮይኑ እዩ ተረዲኡኒ። ካልኣይ መርገፅ ሰልፊ ደሞክራሲያዊ ህዝቢ ኤርትራ ካብ ፈልሲ እንታይ እዩ? ጉድ፣ ፅቡቕ ሕቶ። እታ ቀዳመይቲ እንታይ ተዘኻኽረኒ መሲሉካ ሓው? ቆርበት ተባላሽያ ኣብ ምንታይ? ኣብ ምውፃኣ፣ ኣብ ምውፃኣን ኣብ ምጥባሓ ይበሃል። እንታይ ማለት እዩ? ካብ መጀመርያ እንድሕሪ ተባላሽዩ ነገር ተባላሽዩ ማለት እዩ። ሕጂ እታ ካልኣይቲ ነጥቢ ናባና ዘበልካያ ናይ ሙእተመር ተውሒድ ማለት ናይ ኩሉ ሓይልታት ጉባኤ ተሰናድእ። ኣብኡ እኳ እቲ ፅቡቕ ምርዳእ ዘድልዮ ነገር እቲ ጋባቱ እንድሕሪ ስሒቱ ሸትኡ ክሃርም ኣይክእልን እዩ። ሕጂ ክንዲ ባይቶ ንኩሉ ሓይልታት ከተቐውም ትኽእል ሽማግለ ኣውፂእና ኣለና፣ ንዑ ኣካል ናይ ዝኾንኩም ድፍኦ ዝብል፣ እቲ ሽማግለ እቲ ክሕዝዎ ይኽእሉ እዮም ንገዛእ ርእሶም። ግን ኣብቲ ንደልዮ ክንበፅሕ እንከለና ክመፅእ ዘለዎ እቲ ናይ ኩሉ ሓይልታት ጉባኤ ምስንዳእ ሲ ብኸመይ ይሰናዳእ፣ ብኸመይ ይቐውም እቲ ሽማግልኡ፣ መን ይኾኑ፣ ዳሕራይ ክረአ ዘሎ እዩ፣ ድሕሪ እቲ ምትእኽኻባትካ እዩ። እዛ ሕጂ ኣቑምናያ ዘለና ኣወሃሃዲት መሪሕነት ኢልና ዘለና ናብኡ ንኸተብፅሓና እኳ እዩ። እቲ ባይቶ ብፅፉፍ ይወዳእዮ እቲ ጉባኤ ናቱ ሳልሳይ ጉባኤ። ድሕሪኡ ርእይቶ ዘለዎ ናይ ሰፊሕ ክስታይ ምቋም ክንዲ ኣሰናዳኢ ሽማግለ ዘሰናድእ ንዕኡ ከተሰላስል ዝብል ውኩል ስለ ዘሎ ኣብዛ ሓበራዊት ላዕለወይቲ ኣወሃዲ ሽማግለ ኣብኡ የምፃዮ ከመይ ገይሩ ክቐውም ይኽእል፣ ሽዑ ሓቢርና ክንሪኦ ንኽእል። እዚኣ ሓንቲ እያ መልሲ ናይታ ካልኣይቲ ዝበላ። እታ ካልኣይቲ ናይ ፈልሲ ንከታተሎ ዘለና ነፅንዖ ዘለና እዩ። ውዱእ ክሳይ ብደረጃ ማእከላይ ባይቶ ርኢና ፅኒዕና ዝወሰንናዮ ነገር የለን። ግን ንሪኦምን ነፅንዖምን ኣለና። እንድሕር ዝምድናታት ክግበር ኮይኑ ግን ኣብተን ዓንተወይ ዝጠቐስናየን ኣርባዕተ መትከላት ዝሰረተ ነገር እዩ ክኸውን። ስለዚ እሱ ኣብ ክሳያት ኣሎ። I think እኹል ይመስለኒ። ወዲአ ኣለኹ መልሰይ። السؤال هو مهم جدا. طبعا العمل الإجرائي هو مهم. إذا كان في إخطاءات في الإجراء أيضا النتيجة حتكون خاطئة. فبالتالي هنا يجب أن نكون حريصين في هذه المسألة. فهنا أنا أقول أنه يعني هذه اللجنة، يعني أن تكون لجنة تحضيرية للمؤتمر العام يحتفظ بها المجلس كجهة التي سوف تقوم بهذه المهمة. ولكن الآن نتمنى أو أن يخرجوا بمؤتمر يعني موفق في كل اتجاه، في كل جهاته. بعد ذلك ممكن هذه اللجنة مع اللجنة التنسيقية ممكن أن تعمل من أجل إحضار للمؤتمر العام للمجلس وللتنظيمات الأخرى. فهذا هو الذي يجب أن نقول. لكن أن نبدأ ببداية خاطئة أو نبدأ بإجراء خاطئ ممكن أن يأخذنا إلى نتيجة خاطئة يعني أو ممكن أن يكون مشكلة لكي لا نصل إلى ما نريد أن نوصل إليه. ممكن أرد بكل اختصار هذه النقطة بهذه الطريقة. أما ما هو موقفكم من فلسي؟ هذه هو قيد الدراسة. نحن لا يمكن أن نتعامل مع أي اتجاه إلا إذا لم نتأكد موقفه من الأربعة نقاط الذي طرحناها، اللي تتعلق بالسيادة وبالاستقلال ووحدة الشعب. وهذه هي واضحة. ولكن نحن المجلس المركزي لم يعني يجتمع ويقرر هذه المسألة، ولكن يعني كله هو قيد الدراسة، وما ينتج من دراستنا ممكن أن يشكل أو يحدد موقفنا سلبا أو إيجابا من هذه المسألة. شكرا. ብቐዳማይ ተኣሪማ እያ እዛ ናይ ኣሰናዳዊ ሽማግለ። ነጋሽን ወዲ ስመሮምን ኣሪሞማ እዮም። يعني محذوفة وأنت نسيت تقريبا يا أبو ناصر. እዋ ሓቃ ሓቃ እያ ጀውሃራ ወተኣሪማ እያ እዚኣ። ኦኬ። ሓንቲ ሽማግለ لكن هي صح ሓንቲ ናይ ጉባኤ ተዳሉ ሽማግለ ኣይኮነትን እዚኣ። ኣዳልያ ናይ ሃገራዊ ባይቶ ክትውድእ እያ። ድሕሪኡ እቲ ሓዳሽ ጉባኤ ከዓ ናታ ኣሰናዳኢት ሽማግለ ክትምዝዝ እያ፣ ንሰፊሕ ፅላል ማለት እዩ። ብኸምኡ ኢና ተረዳዲእና ምስ ነጋሽ ኣብ ዝሓለፈ ዓርቢ። تمام. ኣቡ ናስር፣ ክስታይ ጌርካ ነርካ፣ ስጋብ ኣበይ ኢልካ ነርካ? بس أحمد علي هي أبو آخر واحد. كده مفتوحة كده. محمد علي هي أبو آخر واحد. وين أنا؟ وين في محمد علي هياب؟ ما قاعد أشوف. الثالث. أنت عندك بهتة الأول، وعندك بعشو سلمون، والثالث محمد علي هيابو. أوكي. تفضل. ባህታ ንቐጽል እምበር። ባህታ ሃይለ ማርያም። أوكي، معشو سلمون، تفضل، معشو. أوكي، شكرا أبو ناصر. ገረዝጊሄር፣ ኮንግራጁሌሽን። ግደ ሓቂ እኳ ድሕሪ ነዊሕ ብኩራት ካብ ማእኸላይ መሪሕነት ኣቦ ወንበር ትምረፅ ኣይመሰለንን። ነተን ኣዋልድ የቋምት ነይረ ኣነ ሓቂ ዘረባ። ኣድያም ወይ ጓል ምሕረት ኣፍ እንተገደደ ድማኒ ዶክተር ኣኽሊሉ ጥቓ ኣቦ ወንበር ኮይኑ ን4 ዓመት ስለ ዝተቓለሰስ፣ ዋ ትሬንድ ኮይኑ እዩ እሞ እሱ መፅእ እብል ነይረ። በቲ ኮይኑ ግን እታ ጓል ስውእ ዘቕረበታ ለወባ ክትነጥራ ትኽእል ነርካ ኢኻ። ብሰሓቅ ክንጅምሮ። ኤኒዌይስ፣ ብዛዕባ ፖለቲካዊ ውሳነ ክትዛረብ ስለ ዝፀናሕካ፣ ንዕኡ ከም ከርሰ ነገር ሒዘ እየ ክዛረብ ሕጂ። እቲ ቅዋም ናይ ግዳም ሓይልታት ምትእትታው ኣየፈቅድን እዩ ዝብል ኣለዎ። ማላኪን እዞም ካብ ባይቶ ስሒቦም ዘለዉ ክልተ ውድባት ፕላስ ካልኦት መሳርሕቶም ሽዱሽተ ውድባት፣ ሸውዓተ ነይሮም ሓደ ስለ ዝጎደሎ፣ እዚኦም ግዳማዊ ምትእትታው የፍቅዱ እዮም። እቲ ፅላል ከ ምስዚኦም ዲኹም ክትሰርሕዎ ትሓስቡ ዘለኹም? ይጋራጮ ዶ የለን ምስቲ ቅዋምኩም? ምክንያቱ እሶም ናይ ግዳም ምትእትታው ኣይኣምኑ እዮም፣ ቅዋምኩም ድማ ኣየፍቅድን እዩ። ሓደ ካብ ተመክሮና እንታይ ርኢና? ንደንበ ተቃውሞ ንነዊሕ ግዜ ዘህለኾ ገና ዓዲ ከይኣተና፣ ኤርትራ ዓዲ ቅዋም ከይገበርና እያ፣ ዓዲ ባይቶ ከይገበርና እያ ከለና፣ ቅዋምን ባይቶን ክውስኖ ዘለዎ ውሳኔታት ተውፅእ። እንታይ ክብል ደልየ? ብጉዳይ ባሕሪ ከም ፖለቲካ ውሳኔ ስለ ዝቐረበ ፖለቲካል ኮኖቴሽን ኣለዎ። ምናልባት እዚኣ ቁሩብ ትርር ከብላ እያ ኣነ። እዚ ፖለቲካዊ ኮኖቴሽን እዚ ንናይ ግዳም ፖለቲካዊ ሓይልታት ናይ ኣፍ ጉቦ እዩ ዝበሃል ሕሜታ ካይወርደኩም ኣይትሰግኡ እንዶ? ክልተ። ሳልሰይቲ ግን ኣብ ሓደ በዚ ከባቢ ኣነ ዝተወለድኩሉ ዓድስ ዓዲ ዓዳ ትበሃል ዓድላ። ሓደ መንእሰይ ይመውት እሞ እቲ ቀንዲ ኣውራ ዓርኩስ ወርሕን ፈረቓን ወሲድሉ ከልቅስ፣ ኣይቀበረን ከልቅስ ከዓ። ሕጂ ድሕሪ ወርሕን ፈረቓን መፂኡ ሓወይ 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 ኢሉ ፍቲ ደንበ ዓባዩ ናይቲ መዋቲ ጸኒሓ ኣታ መን ኢኻ ኢላቶ። ፈሊጣቶ ኣላ ግን ኣነ ባህታ ኢልዋስ ደይመስል በል ኮፈል ኢላቶ። እዚ ጉዳይ ብርጌድ ንሓመዱ ድሮ ተወሪሱ እዩ። ቱሌት ሕጂ ከነማኽሮ ፖለቲካዊ ሓይልታት እንታይ ዝበሃል ዝቕይስዎ ዋላ ዘብልዎ ዘማእዝንዎ ኮይኑ እዩ። እዛ ክንምዕዶ ኢና ክንምዕዶ ኢናሲ ናይ ብሓቂ ማዕዳድያ ቱሌት እንዲ ኮይኑ ዘሎ? ብመሰረቱ ኸ እዚ ናይ መንእሰያት እዚ ምስቲ ንሕና ንሰርሓሉ ዝሓገናን ዝቐዋዕናን ህዝባዊ ናዕቢ ኣብ ዓዲ ክንሪኦ ንደሊ ኸ ማዕሪኡ ዲና ክነተሓሕዞ? ከም ናይ በዓል ኣቦይ ሸኽ ስውእ ሓጂ ሙሳ ኢና ክንብላ ንደሊ ዘለና ብሓቂ? ነዚአን ቅድም ከተነፅረለይ ይደሊ ኣለኹ። ግዜ ካይበልዕ ሆፕፉሊ ኣብ 4 ደቂቃ ይወዲእ ኣሎ። Thank you. أوكي. دستور الحزب لا يسمح التعامل مع جهات خارجية أو مع من تتعامل مع جهات خارجية. فأنتوا طبعا إذا كان هذه في جهات خارجية التي تتعامل مع جهات خارجية التي أنتم يعني بسدد الدخول في الوحدة معها، أليس هذا يعني منافي لدستور الحزب؟ هذا سؤال واحد. الشيء الثاني الدخول، يعني التحدث في مسألة المواني، ألا تخافوا أن تحسب هذه المسألة هي محاباة لجهات أجنبية، حتى لا تحسب عليكم بهذه الاتجاه؟ وهل هو من صلاحيات الحزب للتحدث في هذه المسائل؟ هذه هي مسألة البحر. أما فيما يخص برغيد نحمدو، يعني فات الأوان، هذا الجهات تم اختطافها وهي مختطفة وفي جيوب الآخرين، فبالتالي كيف حتستشيروا وكيف حتقدموا مساعداتكم وكيف في جهات أصلا يعني تم اختطافها؟ وهل هذه الانتفاضة هي ترونها موازية للانتفاضات التي تمت في الداخل، مثل انتفاضة الشيخ، يعني ومدرسة الدياء؟ هل هي ترونها موازية لها؟ للوقت الحاضر هذه هي أسئلتي. ኦኬ። እታ ቀዳመይቲ ሕቶኻ፣ እዚኦም ሓይልታት እዚኣቶም ኣበየናይ ቻርተር ወይ ኣበየናይ ውዕል ረጊፆም እዮም ዝመፁ ዘለዉ ኢና ንርኢ ንሕና። ስለዚ ናባና ክመፁ እንከለዉ ወይ ምሳና ክሰርሑ ከለዉ በቲ ንሕና እቶም ዝተፈላለና ፖለቲካዊ ሓይልታት ኣብኡ ዘለና ዘስፈርናዮ ምስቲ ዝበልካዮ ናይ ደገ ምትእትታው ዘየፍቅድ ዕላማ መትከል ዝሰረተ እዩ። ስለዚ ኣብኡ ረጊፆም ክንቃለስ ኢና ክብሉ እንከለዉ፣ ንስኹም ከምዚ ኣዋጅ ኣውፂእኹም ስለ ዝነበርኩም ምሳና ኣይትቃለሱን ኢኹም ኣይንብልን ኢና ማለት፣ ትርጉም ናይ ፖለቲካ እውን ካባኻ ዝረሓቑ ናባኻ ምቕራብ፣ ግጉይ ኮይኑ ዝረኣየካ ዝነበረ ዝሓዘ፣ ንስኻ ቅኑዕ እንተልዩካ ነብስኻ ቅኑዕ ትብሎ ምምፃእ ስለ ዝኾነ፣ ዝጋራጮ ጌርና ኣይንሪኦና። ንምንታይ ንሳቶም ኣብቲ እቲ ካልእ ፖለቲካዊ ሓይልታት ንናፅነትን ልኡላውነትን ናይ ኤርትራ ዘኽብር ብናይ ደገ ሓይሊ ተደጊፉ፣ እሞ ብቐጥታ ምትእትታው ማለት እዩ እምበር ናይ ደገ ሓደ ደገፍ ኣየድልየናን እዩ ማለት እውን ኣይኮነን። ግን ክሳብ ብሓይሊ ደረጃ ወይ ብናይ ደገ ሓይሊ ደገፍ ንስርዓት ንምውዳቕ ዝኸይድ ኣይኮነን። ስለዚ ንስከፈሉ ነገር የብልናን። ምኽንያቱ ኣብቲ ንሕና ንኣምነሉ ናይ ደገ ምትእትታው ንስርዓት ንምውዳቕ ቀጥታዊ ዝኾነ ዝነፅግ ስለ መፂኦም ዘለዉ። እዚኣ ሓንቲ እያ። እታ ካልኣይቲ እዚ ውሳኔ እዚ ምውሳን ከምዚ ጉቦ ክህቡ ደልዮም ወይ ኣሕሊፎም ይህቡ ኣለዉ ተባሂልኩም ከይትኽሰሱ ኣይትፈርሁን ዶ ዝበልካዮ፣ ኣይንፈርሃሉ ኢና። ሕጂ ንገዛእ ርእሱ ከማን መካትዒ ኮይኑና ኣሎ። ብዚ ሓድሽ ስለ ዝኾነ ንካትዓሉ ኣለና። ዳሕራይ እውን ንዳሕራይ ዝፍጠር ክትዓት ሓጋዚ እዩ ዝኸውን። እዚ ሕጂ ንገብሮ ዘለና ጥቕሚ ኣለና ድዩ ከም ኤርትራ ኣብዚ ቅዋም እዚ ኣብዚ ፖሊሲ እዚ? የብልናን። እዚ ፖሊሲ እዚ ካብ ውግእ ከድሕነና ይኽእል ድዩ? ኣይክእልን። ዋላ ኣብ ውሽጢ ኢትዮጵያውያን ዘይከይድ እዚ ርእይቶ እዚ። ኣነ ክመስለኒ ብዙሓት ኢትዮጵያውያን ለባማት ኣብ ክንዲ ውግእ ዝመርፁ ቁፅሪ ናቶም ተኣማሚኖም ነዚ ናይ ሰላም ንኩልኻ ረብሓ ዘለዎ ይመርፁ ዝብል ግምት ኣለኒ። ስለዚ ፅቡቅ እዩ ንክትዕ ምውራዱ ምፍናው ፅቡቅ እዩ። ግን ንሕና ከዓ ንፁር ርእይቶ ኣለና። ንሕና ስለ ዝበልናዮ ሲ ውዱእ ነገር ይኸውን፣ ብኡ ይኸይድ ኣይኮነን። ግን ኣብቲ ቦታት እንተበፂሕና ነዚ ክንቃለስ ኢና ንብል ኣለና ማለት እዩ። እዚ ከዓኒ ንሃገርና ጥቕሚ እዩ ንብል ኣለና ማለት እዩ። ኣሕሊፍካ ምሃብ ገለ ዝበሃል የብሉን። ሕጂ ኣይዘከርኮን ኤግዛክትሊ እቲ ዕለቱ እምበሪ ዋላ ዓመተ ምህረቱ። እዚ ስርዓት እኮ ፍሪ ሬድ ሲ ዞን ኢሉሲ ገለ ዝኣወጆ ነይሩ። ኣነ ዝክረን ነዊሕ ዓመታት እዩ ገይሩ፣ ምናልባት ልዕሊ 20 ዓመት ይገብር እዩ። እዚኣ ጥራሕ ሓንቲ ወሲኖም ፅብቕቲ ኢለ ርእያ ነይረ ኣነ ከም ሰብ። ግን ኣይተግበርዋን ከማን። ንምንታይ? ባይታ ናይ ሰላም የድልዮ። ኣብ ሰላም ዘየለ ዝኾነ ይኹን ልምዓት የለን። ስለዚ ድማ ኣይተሰርሓሉን እምበር እሶም ድሮ ዝኣወጅዎ ነገር እዩ ነይሩ። ምናልባት ከማን ከምኡ ክብሉ ከለዉ እንታይ እንታይ ኣፅኒዖም እንታይ ገይሮሞ ክትሪኦ ትኽእል ትኸውን። ግን ብሓፈሽኡ እቶም ኣፍልጦ ዘለዎም ናይ ሕጊ ሰባት ኣብ ከምዚ ዝነጥፉ ክርእይዎ ዘለዎም ነገር እዩ እዚ። ከም መካትዒ ንፅባሕ ይጠቕመና ዶ እዚ ዝብል ክሳይ ከማን ክድርበ ይከኣል እዩ። ፅቡቅ ኢኻ ንዛረበሉ ኣለና፣ ካልኦት ከዓ ክዛረብሉ እዮም እዚ ምስ ረኣዩ። ኣብቲ ናይ ብሪጌድ ንሓመዱ ክሰገር ሓደ ተወሲዱ እዩ ኢልካዮ፣ ካልኣይ ከዓኒ ምስ ናይ ኣቦና ሓጂ ሙሳ ዲኹም ተመዛዝንዎ ዘለኹም ከዓኒ ኢልካ ማለት እዩ። ኣብቲ ተወሲዱ ህዝባዊ ናዕቢ እዩ። እወ፣ ህዝባዊ ናዕቢ፣ ህዝባዊ ናዕቢ ዲኹም ትርእይዎ ኢልካ ማለት እዩ። ብርግፅ ከም ህዝባዊ ናዕቢ ኢና ንሪኦ። ህዝባዊ ናዕቢ ከዓ እዩ ክንድዚ ዝኣኽሉ መንእሰያት ብክንደይ ሰሃራን ባሕርን ህይወቶም ወረግ ካብ ኤርትራ ክወፁ ከለዉ ትሒዞም ጥይት እናተሳሕቱ ወይ ከማን ብጥይት ከይተሳሓቱ እናሰግኡ ናብ ስደት ዘምርሑ ገሊኣቶም ዝተረፍዎም፣ ገሊኣቶም ከዓኒ ኣብቲ በፂሖሞ ዘለዉ ዝበፅሑ እዮም። ኣብ ውሽጢ ከዓኒ ዘዘንትዎ ነናቶም ዛንታ ኣለዎም፣ ምረት ኣለዎም፣ ስቅያት ኣለዎም፣ ናይ ዓመፅ ዛንታታት ኣለዎም። በዚ ዋላ ሕጂ ተኾነ ኣብ ልዕሊ ወለዶም ዝፍፀም ግፍዕታት ኣሎ። ኣብ ልዕሊኦም ብዝተፈጥረን ብዝተፈፀመን ግፍዕን ዓመፅን፣ ኣብ ልዕሊ ወለዶም ብዝኸይድ ዘሎ ግፍዕን ዓመፅን ነዲሮም ደጊም ይኣክል እዚ ስርዓት እዚ ሲ ናቱ ፅልኢ ክዝርግሓሉ ዝኽእል መድረኽ ክህሉ የብሉን። ንህዝብና ይኹን ንጎረባብትና ናብ ውግእን ናብ ስቅያትን ከውዕሎ ዝኽእል ገንዘብ ክእክብ ዕድል ክረክብ የብሉን ኢሎም ዝገብርዎ ዘለዉ ምንቅስቃስ ንፁር እዩ። ካብ ህዝባዊ ናዕቢ ሓሊፍካ ካልእ ክትብሎ ነገር የለን። ስለዚ ኣብ ኤርትራ እቲ ተሪፉና ዘሎን ጎዲሉ ዝነበረን ዘሎን ዓገብ ናይ ዘይምባል ባህሊ ዘይምጥራይ እዩ። ኢሳያስ ሕጂ ብዚ ሰዓት እዚ ወይ እቲ ስርዓት ናይ ኢሳያስ ብዛዕባ ብሪጌድ ንሓመዱ ብጋዜጥኡ ድዩ ብረድኡ ድዩ ብገለ ድዩ ዝፅሕፎን ዝዛረቦን ዘፀልሞን ዘሎ ካብ ስግኣት ነቒሉ እዩ። ምክንያቱ እዚ ሕራነ እዚ፣ እዚ ነድሪ እዚ ኣብ ኤርትራ እንድሕር ተላዒሉ ናቱ መዓልታት ቁፁራት ምዃነን ስለ ዝፈልጥ እዩ። ስለዚ ድማ ንሕና ነዚ ሓይሊ እዚ ምእንቲ ይርእዎ እዮም ክትፈልጥ፣ ዘይርእዎ ከይመስለና እቲ ኣብዚ ዝፍፀም ነገራት ከም እቲ ፍርሂ ራዕዲ ፀቒጥዎ ዘሎ ነቲ መንእሰይቲ እንድሕሪ ፀል ኣቢልዎ ሲ ካልእ ክገብር እዩ። መንግስቲ ኣብ ኣሎ ኣብዚ ምሳና ዝከረና ንብ ቶሮንቶ መፂኡ እንከሎ ኣብ ኤርትራስ ክልተ ነጋውስ ኣለዉ። እቲ ሓደ ኢሳያስ እዩ፣ እቲ ካልኣይ ከዓ ንጉስ ራዕዲ እዩ ኢሉ ነይሩ። ሕጂ እቲ ናይ ራዕዲ ንጉስ እንድሕር ተቐንጢጡ ተደርቢዩ፣ እቲ ናይ ምልኪ ንጉስ ድማኒ ምድርባዩ ተርፎን እዩ። ሓደ ምልካዊ ንጉስ እዩ ዘሎ፣ እቲ ሓደ ከዓ ናይ ራዕዲ ንጉስ እዩ ዘሎ ኢለና ነይሩ። እቲ ናይ ራዕዲ ንጉስ ሕጂ እታ ናቱ ኣኽሊል እናተቐንጠጠት እናተደርበየት ትኸይድ ኣላ። እዚ መንፈስ እዚ ኣብ ውሽጢ ኤርትራ እንድሕር ኣትዩ ከዓኒ እምነት ኣለና እቲ ዕምሪ ናይ ስልጣን ሓፂር ክኸውን ተስፋ ገብር። ዕጋቢ ክኾን ኮይኑ ክትረኽቦ ወዲ እየ። طبعا هذه القوات التي ذكرتها يعني تدخل ضمن الشروط التي طرحتها الجهات التي أرادت أن تتوحد، وهذه الشروط هي واضحة وموجودة، وطالما أتت يعني وهي تلتزم وتعمل ضمن هذه الشروط، ليس لدينا أي مانع، والشروط هي واضحة، ولكن لا يمكن أن نقبل جهات تريد أن تغير النظام من خلال أيادي خارجية. هذه هي غير مقبولة. فإذا كان هي تخلت عن هذه الشروط وقبلت بالشروط الوطنية المطروحة، لا يمكن أن نحاسب بهذه الجهات بما كان لديها مواقف في السابق. فهذه هي نحن وغيرنا الذي تعمل من أجل إقامة المظلة أو الوحدة الجامعة، بنرى هكذا. فهذه هي نقطة. والنقطة الثانية، ألا تخافوا أن لا تحسب عليكم من أن التحدث بهذه الطريقة فيما يخص البحر بمحاباة، وهل من أجل مكاسب سياسية؟ أنا لا نخاف، لأنه هذه المسائل نحن نؤمن بها وطرحناها، وهي أيضا اليوم نناقش فيها، وأيضا بنفس المستوى لا نستبعد أن الإثيوبيين الذي يفكرون في مصلحة وطنهم أيضا أن يكون لديهم مثل هذه الأفكار، إنه حل المشاكل فيما يخص الوصول إلى البحر بالطرق السلمية، دون أن يكترثوا أو دون أن يعتبروا إنه تفوقهم العددي من الدولة المجاورة هو كبير، فبالتالي أن يجنحوا إلى هذا الاتجاه. ممكن هذا أن تكون المسألة، ولكن هذه المسائل في النهاية هي خاضعة لجهات الاختصاص في القوانين البحار، ونحن فقط يعني ذكرنا كثيرا في هذه المسائل، أردنا أن ننوه، وأيضا أؤكد لك للمرة الثانية، لا نخاف من هذه المسألة ولن نطرحها لمحاباة وللكسب السياسي، بل إنما أردنا أن نرد من كل من يرى أنه أن ينال من هذه السيادة، ليس بإمكانه أن يفعله، أن يفعل ذلك بالقوة، بل إنما ممكن من خلال المصلحة المشتركة ممكن الاستفادة، وهي هذه الطريقة المثلى. ولكن في النهاية هذه هي متروكة بعد دخول إريتريا للإريتريين. الانتفاضة الشعبية، طبعا هذه هي انتفاضة شعبية، وكل واحد من هذه الاتجاهات له معاناته وله مشاكله ومشاكل أسره. وهذه مرارا تحدثنا عنها، هذه الاتجاهات يعني قامت بهذا العمل وهزت النظام، وبدأ النظام حتى أن يتناولها عن طريق وسائل إعلامه الذي لم يكن يتحدث ولم يكترث أي اهتمام لهذه الأشياء، ولكن تخوف منها لكي لا تتسرب وتدخل إلى الداخل والانتفاضة تكون انتفاضة أخرى، تقوم انتفاضة أخرى من الداخل متزامنة مع هذه الانتفاضة الموجودة في الخارج. فهذا هو عمل جيد ونحن نسعى إليه، وكل عملنا هو في هذا الاتجاه. وإذا دخلت إلى الداخل، يعني المصلحة الإريترية سوف تتحقق، أو القضية الإريترية حتتقدم إلى قدام، وحتؤدي إلى إزالة هذه النظام. فهي انتفاضة مثل كل الانتفاضات، سواء كانت في الداخل أو في الخارج. እቲ ስርዓት ብዛዕባ ዝዛረብ ዘሎ ግርማይ። ናተይ እቲ ስርዓት ብዛዕባ ዝዛረቦ ዘሎ ስለ ዘስግኦ ምዃኑ ኣብኡ ከምኡ ከይድገም ዝጠቐስካ ይመሰለን እታ ነጥቢ። ኖ፣ ኖ፣ ንዛም ኢለ ነይረ እምበር፣ ንዛም የተኸወፍ ወበዳ እንተልካስ ሓሊፍኒ። ታንክ ዩ። ናተይ ድያ ሕጂ ወላ? ዳ ኣቡ ናስር ማለት ስታ ቀልጢፍካ ኣሕሊፍካ። ሕጂ ኣነ እንታይ ክብል፣ ሓፃር እያ ናተይ። ዕድልካ ሕጂ ግን ሰብዓካ ስኻ መለስካን ነበርካን። እንታይ ክብል ደልየ፣ ሓንቲ ኣገዳሲ ነገር ብፃይ ገረዝግሄር ተወልደ ዝበላ ሕጂ ናይ ለባም ኣብ ዝሓለፈ ድሕርቲ ጉባኤኦም እውን ኣብ ፍራንክፈርት ተራኺብና ነርና። ሓደ ካብቲ ዝተላበኽዎ፣ ሕጂ ንስኻ ኣቦ ወንበር መፂኻ ኣለኻ፣ ካብቲ ዝነበረ ሕልኽልኽ ናይ ልዚ ሰብ ኢኻ እሞ በጃኻ ደፊርካ እዚ ናይ ሓቢርካ ምስራሕ ተጀሚሩ ዘሎ ደፊርካ ስጉምቲ ክትወስድ ዝብል ለበዋ ሂበ ነይረ። ሕጂ ኢልዋ ኸዓ፣ ሕጂ ሓንቲ ምልክት ዝሃበላ እንታይ እዩ? ኣነ ደስ ዝበለትኒ፣ ዋላ ኣብ ካልእ፣ ዋላ ኣብቲ ዘለኹዎ ኣነ ሃገራዊ ባይቶ ንዲሞክራሲያዊ ለውጢ፣ እዛ ንሱ ዝመለሳ ነገር መፅያ ሰው ኢልካ፣ ቅድሚ ሕጂ ከምዚ ኢሎም ኣውጆም እንዲዮም፣ ከመይ ገይሮም ዝብሉ ኣካላት እውን ኣብ ሃገራዊ ባይቶ ንዲሞክራሲያዊ ለውጢ ኣለዉ። ብፃይ ገረዝግሄር ተወልደ ግን ፅቡቅ መልሽዋ። ቅድሚ ሕጂ ዝኾነ ይኹን ኣካል ዝበለ ዘይኮነስ ብሕጂ ሓቢርና ንሰማዓሉ ነጥብታት ካብኡ ተበጊስና ኢና ንጅምር ቃልስና ምባሉ ፅቡቅ እያ። ትኽክል እያ ከዓ። ስለዚ እዚኣ ምባሉ ኣነ የመስግኖ። ብተወሳኺ ካልእ እንታይ እዩ፣ ኣብዚ ግዜ እዚ ንሕና እዚ ተናፋሲ ወረታት ናይ ብገለ ሰለይቲ ናይ ሃገራት ኣዕራብ ብሻዕብያ እውን ተኸፊሎም ክኾኑ ይኽእሉ። ብዛዕባ እዚ ናይ ቀይሕ ባሕሪ ሓደጋ ኢትዮጵያ ከምዚ ትብል ኣላ ገለ፣ እቲ ሓደጋ ካብ ደገ ዘይኮነ ንኤርትራ፣ ካብ ውሽጢ ኤርትራ እቲ ሓደጋ ካብ ኢሳያስ እዩ። ንኣብነት ንሕና ክሳብ ሕጂ ደፊርና ዘይተዛረብና፣ ዝተፈላለዩ ፖለቲካዊ ሓይልታት ናይ ኤርትራ ዝምድናታት ክህልዎም ይኽእል እዩ፣ ምስ ስዑዲ ዋላ ምስ ኤሚራት። ኤርትራ መደበር ናይ ኤሚራትን ናይ ሳዑዲ ዓረብያ ኮይና ካብ ዓሰብ ተበጊሳ ኣብ ልዕሊ ህዝቢ የመን እዚ ኩሉ ምቕታልን ፅንተን ምፅናትን ክትገብር ከላ ዋላ ሓንቲ ኣይተዛረብናን። ስቕ ኢልና ርኢናዮ። ካብ መሬት ናይ ኤርትራ ተበጊሰን ርዕራውነት ኤርትራ ተደፊሩ መደበር ናይ መሳርሒ ናይ ሃገራት ኣዕራብ ኮይና ማለት እዩ። ድሕሪኡ ኤርትራ ኣብዚ ውሽጢ 4 ዓመት መደበር ናይ ኢትዮጵያ ሓይልታት ኮይና ዓሰብን ካልእ ቦታታትን ተበጊሰን ከዓ ኣብ ልዕሊ ህዝቢ ትግራይ ድሮናት ድየን ካብ ዓሰብ፣ ነፈርቲ ድየን ካብ ኣስመራ እንዳተበገሳ ኢትዮጵያውያን ወተሃደራት ኣብ ኤርትራ ዓስኪሮም ኣደታትና እንጌራ ስንክታን ፀብሒ ክገብራን እንዳበላ ዘይተዛረበ ደፊሩ ልእላውነት ኤርትራ ብትግራይ ከም ትድፈር ገይሩ ክርኢ ዝፀንሐ ህዝቢ ይኹን ዋላ ፖለቲካዊ ሓይልታት ፀኒሑ ማለት እዩ። እቲ ሽግር ዝሓየለ ሓደጋ ካብ ደገ ዘይኮነ ካብ ኢትዮጵያ ይኹን ካብቲ ከባቢ ዘለዎ ሓይልታት ዘይኮነ እቲ ሽግር ካብ ውሽጢ ኤርትራ ምዃኑ ከነስተባህል ኣለና። ንሕና ካብ ትግራይ ሓደጋ ከም ዝመፃና ጌርና ንርኢ። ንሕና ሽግር ናይ ኤርትራ ንኣብነት ንሕና መሰላት ናይ ቶም ምሳና ዘለዉ ህዝብታት ዘይምሕላው፣ ንኣብነት ህዝቢ ዓፋር፣ መሰል ህዝቢ ዓፋር ናይ ኤርትራ ተዘይሓልዩ እቲ ዝለዓለ ሓደጋ ናይ ኤርትራ ክመፅእ ዝኽእል እዚ ዓሰብ ወደብና ገለመለ ንብሎ ሓደጋ ክመፅእ ዝኽእል ብሸነኽ ዓፋር እዩ። ስለምንታይ ንሕና መሰል ናይ ህዝቢ ዓፋር ተዘይሓልና ህዝቢ ዓፋር ኣብ ሓደ ዝተወሰነ ግዜ ምስቲ ኣብቲ ከባቢ ዘሎ ህዝቢ ዓፋር ኮይኑ ንሕና መሰልና ሃገርና ከነኸብር ኢና ኢሉ ካብ ኤርትራ ንክፍለ እውን ክውስን ይኽእል እዩ። ብሰንኪ ንሃና ማለት እዩ። ህዝቢ ኩናማ ካብ ዓዱ ተባሪሩ ኣብ ኢትዮጵያ ሰፊሩ ከብቅዕ ኣብዚ ሕጂ መወዳእታ ዝተኻየደ ውግእ ምስ ህዝቢ ትግራይ ሓዊሶም ኣፅኒቶሞ። ካብ ዓዱ መሬቱ ላዕለዎት ኣመራርሓ ናይቲ ስርዓትን ናታቶም ደገፍቲ ህዝብን ባህታ መሬቱ ወሪሮም። ሕቶኻ ቅምጥ ባህታ። ናና ደሓን ወዲአ ኣለኹ። ንሕና እዚ ኩነታት እዚ ግን ህዝቢ ኩናማ ክፀንትን ኣብ ህዝቢ ዓፋር እዚ ኩሉ ሽግር ክወርድን ክሳብ ሕጂ ክንዛረብ ብትኽክል ዘይምኽኣልና እዚ ሓደጋ ናይ ኤርትራ እዩ። ስቕ ኢልና ሕጂ ንደገ ኣይንውሰዶ ኩነታትና። ኩነታትና ካብ ውሽጥና እቲ ሽግር። ወዲአ ኣለኹ። ኦኬ። መልሲ ኣለካ ተወልደ? እወ። ቀዳማይ ነገር እዛ ናይ ክሳይ ዘበላ ኣጠቓሊሉ ይዛረብ ነይሩ እምበሪ ብወገንናሲ እቲ ህልውና ናይ ኣዕራብ ሓይልታት ኣብ ቀይሕ ባሕሪ ኮኒናዮ ነርና ኢና ከም ሰልፊ። ሰራዊት ናይ ኢትዮጵያ ኣብ ኤርትራ እዚ እንታይ ሽም መደበራት ገይሩ ካብኡ እናተንቀሳቐሰ ናብ ትግራይ ግፍዕታት ክፍፅም እንከሎ እውን ክወፅእ ከም ዘለዎ ንፅውዕ ነርና ኢና፣ ንኹንኖ ነርና ኢና ነቲ ተግባርቲ። ግን ከምኡ ዘይኩንኑ ነይሮም ንምባል እንድሕሪ ኮይኑ ካልእ ነገር እዩ። ነይሮም እዮም። እቲ ካብ ውሽጢ ሓደጋ ዝብሎ ዘሎ ርግፅ እዩ። እሱ ካብ ውሽጢ ሓደጋ ስለ ተረኣየ እንደ ይኣክል ኢላ ተሲኣ ኩላሲ ንሕና እንታይ ሽሙ ኢሳያስ ስኻኻ ትመርሓና ምስ በለ፣ ኣይከሰርናን ምስ በለ፣ ክልተ ህዝቢ እዮም ዝብሉ ሓቂ ዘይፈልጥ እዩ ምስ በለ፣ እኮ እዩ እቲ ኩሉ ተላዒሉ። ግን ንሱ ምናልባት እዛ ኤርትራ ንእሻቶ ኢትዮጵያ፣ ሶማል፣ ካልእ ኣኻኺቡ ናይ ቀርኒ ኣፍሪቃ ጎብለል ክኾነልና ይደሊ ነይሩ ኾን ስኸውንቲ ሕልምታቱ። ስለዚ ሲ ሓደጋ ካብ ውሽጢ የብልናን ማለት ኣይኮነን። ኣሎ ንሪኦ ንቃለሶ ከዓ ዘለና ነገር እዩ። እቲ ካልእ ዝተዛረቦ ከዓ I think ብወገንና ሲ ዘየቕለበሉ እንተኮይኑ ተባሂሉ ነይሩ እዩ ክብል ስለ ዝደለኹ ጥራሕ እዩ። طبعا السؤال تبع الأخ بهتا كان، أنا الشيء المهم التي ذكره الأخ جرزجهير، أن يعني أتمنى، وأيضا حتى بعد المؤتمر كنت بعد ما انتخب رئيسا للحزب كنت قدمت له هذه التوصية أن يأخذ قرار جريء فيما يخص الوحدة الوطنية، وأيضا تحدث عنها. في الاهتمام في المواقف الحالية، وأيضا ما ذكره أنه يجب نحن دلوقتي أن نهتم في المواقف الحالية. إذا كان جهات إريتريا موجودة وكان لها مواقف، لكن إذا التزمت بالشروط الإريترية الموضوعة، يعني دون الرجوع إلى المواقف التي كانت منذ قبل، ممكن العمل معها يعني طيلة ما هي تلتزم بهذا الخطوة، بهذا العمل. خطر المياه الإريترية هو من النظام، وأيضا هو يعني أدخل دول الخليج على رأسهم الإمارات، ونحن لم نتحدث، وتجاوزات الإمارات التي ضد المواطنين العفر أيضا لم نتحدث، وأيضا دخول الإثيوبيين وانطلاق يعني الطائرات المسيرة من عسب لضرب التجراي في حرب الإثيوبية التي السابقة. أيضا التعدي يعني كان من أراضينا وإثيوبيا، ووجود الجيوش الإثيوبية في أراضينا، كل هذه لم نتحدث عنها. فهذا إن دلت تدل أن الخطر هو من الداخل. وأيضا نحن عندما تم تجاوزات على حقوق الآخرين مثل العفر والكنامة، وأيضا سحقوا الكنامة مع التجراي في الحرب الأخير، كل هذه لم نتحدث عنها. وهذه عدم تحدثنا وعدم إدانة هذه المسائل ممكن أن تولد لدى هذه الشعوب أنه ليس لديها سند أو ليس لديها قبول في إريتريا، وأن تفكر بتفكير آخر. فهذا يجب أن ننتبه له. كان هذه السؤال. طبعا الرد، إدانة وجود دول الخليج وتجاوزاتهم بالذات الإمارات على المسائل، على الصيادين الإريتريين، نحن أدنا هذه المسألة. إذا كان توجد هنالك جهات لم تدن، هذه هو مسألة آخر. إذا كان، يعني، لا أدري أنا، أما كانت الإدانة من قبلنا موجودة لكل التجاوزات على كل الشعوب وعلى كل المكونات الإريترية، أينما حصلت لم نتوقف من إدانتها والتنديد بها. أما الخطر هو من الداخل، صحيح الخطر هو من الداخل، ولذلك طبعا تمت الانتفاضة لإزالة هذا النظام، لأنه هو أصبح في الداخل وهو يعني الخطر. فأعتقد في هذا لن أختلف في كثير من الأشياء التي طرحت، وكون الخطر الرئيسي لما تتعرض له إريتريا هو النظام، هذا لا نختلف عليها، ولذلك نضالنا كله هو من أجل إزالة النظام حتى نجنب خطر الداخل ونردع خطر الخارج. آخر حمد علي يابا، قبل حمد علي يابا ناخذ أستاذ كده، كان عندها تكملة أو ما لا تم كذا عندها. زقاد محرتاب. محمد علي هياب، تفضل. ኦኬ፣ ኣነ ድየ ሕጂ? هو. ኦኬ። ከመይ ኣለኹም? ከመይ ትኾኑ? ከመይ ኣምሲኹም? ከመይ ውዒልኩም? ነዊሕ እየ ኮፍ ኢለ ዳርጋ ደኺሙኒ ከማን ሕጅስ። ብቐዳምነት ነዞም ተመሓድሩ ዘለኹም ነዚ ግሩፕ ብጣዕሚ ምስጋና ይግባእኩም። ያኒ ከምዞም ሰባት ጋሻ ኣምፂእኩምልና ዘለኹም፣ ከምዚኣቶም እናምፃእኩም ጥንቅሑና ዘለኹም ክብሪ ንዓኹም ይኹን ማለት እዩ። ካልኣይ ነገር ንሰልፊ ህዝቢ ዝገበርዎ ጉባኤ ዕዉት ብምዃኑ ደስ ዘብል፣ እቶም ካልኦት ከማኹም የማስሎም ይብል ማለት እዩ። ካልእ ኣብዚ ዝበሃል ዝነበረ ኣነ ዳርጋ እቲ ኣብ ነዊሕ ኢደይ ስለ ዘለዓልኩ ዳርጋ ሓሰብኩ ዳርጋ ተሓቲቱ እዩ። ግን ኣነ እንታይ ክብል ይደሊ፣ ከምዚ ጋሻ ዝብሎ ዝነበረ ንሕና ኣብቲ ናይ ኤርትራ ንሕና ኣብ ሓደ ክንሰርሕ እንድሕር ኮይንና ከም ኤርትራውያን ብዓይኒ ጥርጠራ እናተረኣኣኻ ዘይኮነ ብከምኡ ዓይነት ንሰብ ብጠርጠራ እንድሕሪ ንሓደ ኣካል ብጠርጠራ እንድሕሪ ክንጥምት ኮይንና ኣብ ሓደ ቁም ነገር ክንበፅሕ ኣይንኽእልን ኢና። ምክንያቱ እዚ ሃገራዊ ነገር ስለ ዝኾነ ናይ ፍቕሪ ኣይኮነን፣ ናይ ዝተፈላለየ ኣረኣእያ ዘለዎም ኣብ ሓደ መፂእካ ትሰርሓሉ ዓይነት እዩ። ስለዚ እዚ ናይ ጥርጠራ እዚኣቶም ከምዚ ማለት እዮም እዚኦም ናብ ዝሓስቡ ኣለዉ ኣበሃህላ ካብዚ ወፂእና ብትካላዊ ዝኾነ መንገዲ እንተንኸይድ እቲ ዝበለፀ ኮይኑ ይስምዓኒ ማለት እዩ። ሕጂ ደስ ዘበለኒ ሕጂ እተን ነጥብታት እተን ኣርባዕተ ዝበለን እተን ናብ ኤርትራ ልኡላውነት ዝኣምን ገለሚታት ገለሚታት ዝብል ዘሎ ነጥብታት ኣውፂእና ኢና ክንሰማማዕ ዝግባኣና እያ። ዝኾነ ሰብ እንታይ ይብል ብዘይገድስ እቲ ኣብተን ነጥብታት ዝወፃ እንድሕር ዝኣምን ኮይኑ ብኡ ጥራሕ ኢና ክንከይድ ንኽእል። ካልኣይ ነገር ድሌታት ናይ ደቂ ሰባት ክንክልክሎ ኣይንኽእልን ኢና። ገሊኦም ኣለዉ ኤርትራ ዘይደልዩ። ነዚኦም ሰባት እዚኣቶም ስለምንታይ ንስኹም ኤርትራ ዘይደልዩ ኢልና ክንእምኖ ኣይንኽእልን ኢና። ንሕና ጥራሕ ብስራሕ ኢና እንታሽሙ ክንስዕሮም ንኽእል ማለት እዩ። ስለዚ እዚ ምናልባት ከም ለበዋ ይብል ኣነ። ካልኣይ ነገር እቲ ዝተባህለ ነዚ ናይ ብርጌድ ንሓመዱ ኣብ ክንዲ ምኹናኑ ጥራሕ ኣብ ውሽጢ ኣቲኻ ነቲ ነገር ምዕራዩ እቲ ዝበለፀ ኮይኑ ኣነ እውን እሰማማዓሉ ኣብቲ ዝተባህለ ማለት እዩ። ግን ኣነ ኣብዚ ብርጌድ ንሓመዱ ምስ መፀስ ዳርጋ እቲ ካልእ ምንቅስቃስ ዝነበረ ዳርጋ ዘየሎ ኮይኑ ይስማዓካ። በቲ ኣዘራርባ ዳርጋ እቲ ባይታስ ብርጌድ ንሓመዱ ጥራሕ ዝወሰድዎ ይመስል እያ። ብርጌድ ንሓመዱ ከምቲ ቅድሚ ሕጂ መፂኡ ዝነበረ ናይ ህዝባዊ ማዕበል እዩ። ውድብ ዘይኮነ ብከምዚ ዝኸይድ ዘሎ ዝኸይድ ዓይነት ህዝባዊ ማዕበል እዩ። ስለዚ እዚ ህዝባዊ ማዕበል እዚ ክንቀፍ ይግባእ ወክድገፍ ይግባእ፣ ዋላ ሓንቲ ፀገም የብሉን ማለት እዩ። ግን ኣነ ምናልባት ኣነ ዘሰክፈኒ ናይዚ ናይ ብርጌድ ንሓመዱ እንታይ እዩ፣ ኣብዚ ዘለናዮ ህሞት ኤርትራዊ ነንሕዱ ኣብ ዘይሰማማዓሉ ዘሎ እዋን፣ ኣብ ተመቃቂሉሉ ዘሎ እዋን ከምዚ ዓይነት ናይ ብጎነፅ ዝኣምን ምንቅስቃስ ክመፅእ እንከሎ ብጣዕሚ የሰክፈካ እዩ ማለት እዩ። ምክንያቱ ንኡ ዝኣልዮ ሓይሊ እኩብ ስለ ዘየለ የሰክፈካ ማለት እዩ። ካልኣይ ነገር እቲ ካልእ ዘሰክፈካ ከዓ እንታይ እዩ? እቲ ጎነፅ ኣብ ኤርትራዊ ነነድሕዱ እዩ ዝኸውን ዘሎ ማለት እዩ። ስለዚ ነቲ ስርዓት ንሃርም ኣለና ምናልባት ክመስል ይኽእል እዩ፣ ግን እቲ ዝውፃዕ ዘሎ ደጋፊ ይኹን ተቃዋሚ እቲ ኤርትራዊ ዝውፃዕ ዘሎ ማለት እዩ። ስለዚ እዞም ሰባት እዚኣቶም ኣብዚ ኣትዮም ዘለዉ፣ ኣብዚ ጎነፅ ኣትዮም ዘለዉ ፅባሕ ንግሆ እዚ ናይ ኣውሮጳ ኣገባብ ኩልና ንፈልጦ ኢና። መን እዩ ሓላፍነት ክወስድ ዘሎ ማለት ዘይኩርምትኻ ሕፃ ቆርጥመሉ ዝበሃል ምስላ ኣሎ። ኣጆኹም ምባል ፅቡቅ እንድዩ፣ ግን እዞም ሰባት እዚኣቶም ሓሲብናሎም ከንፈልጥ ዶ? እንታይ ከጋጥሞም ይኽእል ማለት እዩ። ስለዚ ኣነ እንታይ ምበልኩ፣ ካብ ንጎንፂ ምትብባዕ እቲ ካልእ ዓይነት ኣገባብ፣ እቲ ናይ ሕጋዊ ኣገባብ እሱ ኣብኡ ዝያዳ ክስርሓሉ እንተዝኽእል ዝሓሸ ኮይኑ ይስምዓና ኣነ። ስለዚ እዚ ህዝባዊ ማዕበል እዩ፣ ኣብ ዝኾነ ከምኡ እዩ ዝግበር እዩ፣ ናይ ናዕቢ ናይ ጎነፅ ገድሚታት ዝበሃል ዳርጋ ኣብዚ ናይ ሕጂ ናይ ብርጌድ ንሓመዱ ንሪኦ ዘለና ናይ ጎንፂ ኣብ ደገ ኣብ ዘይ ዓድኻ ንሪኦ ዘለና እምበር ኣነ ክሳብ ሕጂ ዝፈልጦ ማለት እዩ ኣብ ዘይ ዓዶም ተኣኪቦም ከምዚ ዓይነት እንታሽሙ ኣይረኣኹን ማለት እዩ። ስለዚ ሲ ምናልባት እቲ ኩሉ ሳዕቤናቱ ንርእዮ ዘለና ርእዮ ኣለና። ምናልባት ኩልና እንታሽሙ ክንሓስበሉ ዝግባእ ኮይኑ ይስምዓኒ። ግን እዚ ተኣኪቡ ዝቃወም ዘሎ መንእሰይ ኤርትራዊ እዩ፣ ዝተወፅዐ መንእሰይ እዩ። እዚ እንታሽሙ ኣብ ዓይኒ ጥርጠራ ክንእትዎም ኣይግባእን። ኣብ ውሽጦም ግን ትክክል እዩ፣ ብዙሓት ናይ ኤርትራ እንታሽሙ ዘይደልዩ ብዙሓት ኣለዉ ኣብቲ ብርጌድ ንሓመዱ ኢሎም ዝኸዱ ማለት እዩ። ስለዚ ኣብ መንጎ ኣቲኻ ኣብ ማእከሎም ኣቲኻ ነዚ ንክተዕርዮ ዝግበር ስራሕ ፅቡቅ እዩ። ግን ንጎነፅ ክገብሩ ከም ዘለዎም ምትብባዕ ግን ኣነስ ንዓና ዘርብሕ ኮይኑ ከም ኤርትራውያን ኣይረኣኽዎን። ጋሻና ከመይ እዩ ነገር እዚኣ? ይቐኒየለይ። ወዲየ ኣለኹ ኣነ። أستاذ ግርማይ؟ أيوة، محمد علي هيابو ما حيترجمها؟ هو ما حيترجمها، لكن لو أخذتها معه كمان برضو أسقطت محرتها بيكون جميل. أنا لغتي ضعيفة. آخر شيء. وين؟ طبعا هو محمد علي هيابو بدأ بالشكر لحوار لمع مشترك، أيضا هنأ حزب الشعب الديمقراطي بمخرجات المؤتمر وأي بالمؤتمر الرابع. وأيضا بدأ طبعا، نحن يعني يجب أن نخرج من الاتهامات للجهات الإريترية، لأنه كلنا مختلفين، كل واحد له اتجاهه، لكن طالما هو بيعمل ضمن شروط، وهذه الشروط هي مهمة للعمل السياسي، إنه يعني إذا كان وضعت شرط وطني الكل يتفق عليه، ويجب أن يعمل وفقا لهذا الشروط دون الاتهامات. هذه نقطة. النقطة أيضا يجب أن نعرف أن رغبات الإريتريين هي كثيرة. في أيضا أشخاص إريتريين لا يريدون إريتريا، لا يمكن أن نمنعهم من أن يعبروا عن هذه الإرادة وأن يتفوهوا بهذه الإرادة. لكن نحن يعني يجب أن نعمل من أجل المصلحة الوطنية ونأمن الوطن، وبالتالي رغباتهم تصبح رغبات وفي رأسهم والأمور تنتهي على ذلك طالما نحن نعمل في، لكن أن نجري وراءهم وأن نمنعهم من رغباتهم، هذا لا يمكن. بالمناسبة ببرغيد محمدو، أنا أتفق مع التصحيح من الداخل، هذا هو عمل جيد، وطبعا هم مثل ما ذكرنا أنه في داخلهم في اتجاهات كثيرة، لكن أن نمنعهم من العنف أنا برضو أراهم ضروري، لأنه إذا كان واصلوا بهذه الوتيرة في مسألة العنف أيضا، حتى ليس لدينا قوة أيضا لكي توقفهم ولكي تثنيهم عن هذه العمل. فبالتالي مسألة العنف أحبذ أو يتطلب مننا عدم تشجيعها وعدم أن نقف وراءها. أيضا بعد مجيء برغيد نحمدو أصبحنا نتحدث كأنه لا وجود للأعمال المقاومة الأخرى إلا هذا العمل. فنحن يجب، مسألة القوة هذه يجب أن نفكر عليها. أنا لا أعرف، في تجربتي، ولم أرى شعوب تعيش في الخارج أن تمارس يعني انتفاضة مصحوبة أو ممزوجة بالعنف في خارج وطنها. هذه أيضا يجب أن نفكر فيها مليا. أيضا يجب أن نفكر أيضا بما حيترتب عليه بما يقومون بها بالذات في مصالحهم وفي تواجدهم في البلد المضيف أو في البلد الذي يقومون عليه، لأنه في قوانين تنظم هذه المسائل. فلازم أن نفكر لهذه الشباب. صحيح أنه هم مدفوعين بمسائل يعانون منها، وعندهم صدمات كثيرة تعرضوا لها، ونتيجة لهذه ممكن أن يقوموا بأعمال يعني لا تسمح القيام بها في دول التي يقيمون عليها. فالتفكير أيضا حتى لا يقعوا في أشياء لا تحمد عقباها، يجب أن نفكر في هذه الطريقة. في النهاية يجب أن لا نتهمهم بعدم الوطنية، هذا من جانب، ولكن يجب أن نعمل في داخلهم في تنقيتهم وفي إبعاد الجهات الغير مرغوبة والغير مطلوبة وطنيا من داخلهم، مع عدم التشجيع ومع عدم الوقوف بما يقومون به من أعمال العنف. أعتقد هي هذه كلها الأشياء. أنا لم، إذا كان يستخلص منها سؤال ገረዝግሄር مش عارف، لكن لا يوجد سؤال بقدر ما هو آراء في عدة ሕቶ ነይራትኒ። እታ ሕቶ እንታይ ነይራ ሓው ግርማይ? ነዚኦም ሰባት እዚኣቶም፣ ነዞም መንእሰያት እዚኣቶም ኣጆኹም ምባልሲ ቅኑዕ ዶ ይመስሎ ንጋሻና እየ ዝብል ዘለኹ። ነዚኦም ኣጆኹም ምባል ከምቲ ምስላ ናይ ኣቦታትና። السؤال هو: هل ترى أنه تشجيعهم للقيام بالعنف هو مفيد؟ وهل ترى أنه هذا هو عمل ممكن يعني أن يقوموا به؟ ክመስለኒ ኣነ እኳ መሊሰ ነይረ ባህላይ እዚ ነጥቢ እዚ። መፂኡ ክኸውን ይኽእል እዩ። እወ፣ ድሒሩ መፂኡ ክኸውን ይኽእል። ንሶም ከም ዝብሎ እዚ ወለዶ እዚ ዝተወድኦን ዝተረድኦን እዮም ዝብሉ ማለት እዩ። ደጊም ነቲ ናትና መሰል ዝኾነ ይኹን ዋጋ ክንከፍል ድልዋት ኢና በሃልቲ እዮም። ካብዚ ነቒሎም እዮም ከዓ እቲ ዝገብርዎ ዝገብሩ፣ ክእሰሩ ከም ዝኽእሉ፣ ክቕፅዑ ከም ዝኽእሉ ፈልጡ እዮም። ግን ማዕረቲ ክስታያት ዝኸድዎ ዘለዉ ኣብ ልዕሊኦም ክወርድ ዝኽእል ነገራት ሓያለይ ስለ ዘሎ፣ ኣጆኹም ከምዚ እናገበርኩም ኪዱ ኢልካሲ ኣይተተባብዖምን ኢኻ። ዓንተዮ ንብል ነይረ ኣነ፣ ግጥምያ ናትኩም ምስ ፖሊስ ከይኮን ክትጥንቀቁ ኣለኩም። እንድሕር ንፖሊስ ሃሪምኩም ኣብዚ ናይ ምዕራብ ሃገራት፣ ሊበራል ዲሞክራቲክ ካንትሪስ ወይ ሃገራት፣ ስልጣን ዘለዎ እሶም ኣብኡ ዝመፁ ዘለዉ ብመሰረቱ እቲ ኣብኡ ዘሎ ኣብ ዓዶም ዝቕመጥ ዜጋ ናይ ኤርትራዊ ይኹን እምበሪ ብምሉኡ ብሰላም ክነብር መንግስቲ ዘድልየካን ተቐመሉን ምኽንያት ንሱ እዩ። ሰላም ፀጥታ ናይ ሃገር ናይ ህዝቢ ምእንቲ ክሕሎ እዩ። እዚኦም ኣብኡ ዝመፁ ዘለዉ ከዓ ሰላም ንክሕልው ኢሎም እዮም። ስለዚ ባእስኹም ምስኦም ክኸውን የብሉን። ምስኦም እንድሕር ኮይኑ ኣብ ልዕሊኹም ክወርድ ዝኽእል ሓደጋታት ብዙሕ እዩ። ሳዕቤናቱ ከቢድ ክኸውን ይኽእል እዩ። ኣብኡ ጥራሕ ክጉድኡ ዘይኮኑሲ ንሰምዕ ኣለና እንዲና፣ ኣብ እስራኤል ንኣብነት ክንደይ ሰብ ተተኪስዎም ቆሲሎም፣ ምናልባትን ገሊኦም ስጋዕ ሞት ዝበፅሑ ክህሉ ይኽእሉ። ሕጂ ኣካላዊ ዋላ ማእሰርቲ ዋላ ናይ ገንዘብ መቕፃዕቲ ኩሉ ክመፆም ከም ዝኽእል ሲ ክትሕብሮምን ከተፍልጦምን ይግባእ። እሶምን ይፈልጥዎ እዮም። ግን ደጊም ከተፍልጥዎ ዝደለኹም ኣፍሊጥኩም ኣለኹም። ሕጂ ዝያዳ ናብቲ ናይ ብፅሑፍ ብስርርዕ እናገበርካ ከምዚ ዓይነት ከም ዘይካየድ ንምግባሩ ክሕለን ዘለዎ ነገራት ናብ ገፅኩም ዛዙ እናልካ ምምዓዶም ከድሊ ንገብሮ ከዓ ኣለና፣ ውሽጦም እውን ኣለውና ብፆትና ኢለ ነይረ። ስለዚ እቲ ሓሳብ ፅቡቅ እዩ፣ ንሕና ንዑ ኢና ነተባብዕ ክብል እየ ደልየ። ወዲአ ኣለኹ። جميل جدا. هذا طبعا يؤمن هذا الجيل أنه هو جيل استنفذ صبره، وهو أيضا أحيانا يقول: نحن مستعدين نتحمل عواقب تصرفاتنا، أيا كان هذه التصرفات وأيا كانت هذه العواقب، ولكن نحن لا نشجعهم على القيام بالعنف، وأن يضعوا في الحسبان في كل ما يتصرفون عليه أن تكون قانوني. وهذه هو الذي يعني قمنا به ونقوم به. وكنت ذكرت أنه حتى أعضاؤنا الموجودين في داخلهم يعملوا في هذا الاتجاه حتى يثنوهم أو يوجهوهم في الاتجاه أو تصرفاتهم أن تكون خالي من العنف. لكن مثل ما ذكرت لك أنه هم في هذه المرحلة وفي هذه العنفوان يرون أنه نحن استنفذنا صبرنا مع هذه الجهات ويلاحقنا في الخارج، وبالتالي سوف نتحمل عواقب تصرفاتنا، ونحن فاهمين إيه هي القوانين في البلدان التي نقيم فيها، ولكن حاليا يقولوا ليس لنا خيار آخر، ولكن نحن أيضا نحاول أن نريهم أنه خيارات أخرى موجودة ويجب اتخاذها. وهذا ኣጆኹም ምባል ከዓንሲ ናይ ግድን ሰብ ፍግኡ ማለት እውን ኣይኮነን ክንርድኦ ዘለና። እቲ ምቋሞም ነቲ ፍርሂ ፀል ኣቢሎም ፊቶምን ግንባሮምን ገቲሮም ክቃወምዎ ምውሳኖም ተባዕ ስጉምቲ እዩ፣ ተተባብዖ። ግን ኣብ ሓደጋታት ዝወድቕ ከተረድኦም እውን ኣለካ እምበሪ ከቢድ ክሳራ ክኸውን ስለ ዝኽእል፣ ኣብ ከምኡታት ከይዱ ከይዱ ሲ ናብ ነፍሶም ክወድቕ ምዃኑ ከማን ክፈልጥዎ ኣለዎም። ማለት ሲ ዋላ ክሕግዝ እየ እንተልኩ ኣነ ሓንቲ 100 ዶላር ደርብየ ናብ ከምኡ ሲ ሓጊዘ እዮም ማለት ኣይኮነን። ስለዚ እቲ ክወርዶም ዝኽእል ሳዕቤን ንሶም ዝስከምዎ ምዃኖም ኣብ መወዳእታ ተሃሰይቲ ንሳቶም ምዃኖም ከነፍልጦም እውን ከድልየና እዩ በሃላይ። الإضافة البسيطة الذي أضافها هي تشجيعهم لا يعني أن يقوموا بالاحتكاك بالعنف مع الآخرين، لكن نحن نشجعهم كون أنه خروجهم يعني بهذه الكم وبهذا العلن لمقاومة النظام وهذه الشجاعة أن تتقدم إلى الأمام. هذه هي المساعدة، المشورة أو التشجيع التي نقدمها لهم، ولكن أيضا ننبههم إنه ما يقومون به لها عواقب، وهذه العواقب في النهاية حتؤذيهم. فبالتالي إن المساعدات التي تأتيهم من هنا ومن هناك، سواء كان مساعدات عينية أو نقدية، يعني لا تساوي شيء من الأشياء التي ستواجههم جراء العمل الذي يقومون به، اللي هو ألا وهو العنف. هذا هو الأشياء الذي ننبههم ونذكرهم بها. ኣብ ፅሑፋት ጌርካ ንክርከቡ ዘለዎም ሰበ ስልጣን ምርካብን ዝግባእ ወረቓቕቲ ምቕራብን ከዓ ኣይንሓመቐን፣ ኣብኡ ክንሕግዞም ንኽእል ኢና። وفي الأعمال يعني القانونية، سواء كانت من خلال كتابة مذكرات وتقديمها إلى الجهات الرسمية في البلدان التي يقومون عليها في هذا الاتجاه، أيضا سوف لا ندخر جهدا، سوف نقوم بمثل هذه الأعمال أيضا التي هي من الأشياء التي تنقصهم. ኣስገደት ወሲድና፣ واكن ودينا. ካብኡ ወዲእና ኣለና። بعده في الدردشة نكون إن شاء الله. ላ፣ እቲ ካሊእ ክንቅፅል ኢና፣ ግን ብዕሊ في الدردشة. ንከባቢ 5 ሰዓት ድዩ 6 ሰዓት ከድና ስለ ዘለና፣ ክንቅፅል ኢና። ኣስገደት ምሕረተኣብ ናባኺ። እወ፣ ኦኬ። ሰላም ሰላም ኩልኹም። ብዙሓት ኣለኹ። ብሓደ ሰላም ኩለኩም ስለ ዘይክእል ንኩልኩም ሰላም። ሓውና ማዓሾ እንተልዩ ክመርሓ ክእላየን ኢልካ እምነት ምሕዳርካ ቀኒልና። ግን እዝግሄር ኣውፂኡና ኣሎ። እዝግሄር ኣውፂኡና ኣሎ። እንታይ ገበርናካ? ኤኒወይ ደሓን ኣነ እውን ክፃወት ከምቲ እሱ ተፃወቶ ኢለ። ማለት ሲ ኣብዚ ክሪኦ ከለኹስ ገለገለ ነጥብታት ኮምፕሊትሊ ዘይንሪኦ ዘለና ኮይኑ ስለተሰማዓኒ እምበር እዞም ኩሎም ብፆት ዝበልዎ ብፍላይ መንግስቲ ኣብ ኣስመሮም ዝበሎ ሲ እቲ ኩሉ ቀሪበ የነበርኩ ነጥብታት ዳርጋ ኢሉ። ኣነ እንታይ ክጠቅስ ደሊ፣ ሓደ እቲ ብርጌድ ንሓመዱ ንምንታይ ኢኸ መፅእ? ብርጌድ ንሓመዱ ይኣክል ንህዝባዊ ናዕቢ ገለመለ ንምንታይ እዩ መፅኡ? ንምንታይ መፅኡ? ንሕና ጥርንፍ ኢልና ኣድማዒ ቃልሲ ክነካይድ ስለ ዘይከኣልና ጥርንፍ ኢልና ብሓደ ድምፂ ኣብ ክንዲ ሃገርናን ህዝብናን ክንዛረብ ስለ ዘይከኣልና እዩ። ሕጂ ብርጌድ ንሓመዱ ከም ዝገብሩ ኣለዉ ከምኡ ይኮነን ዘድሊ። ንሕና ዝፅላል ነቁሞ ሓያል ተቃውሞ ንግበር፣ ህዝቢ ኤርትራ ወኪሉ ዝዛረብ ሓይሊ ንግበር፣ ናይ ኩልና ድምፂ ናይ ተቃውሞ ዘለዎ ንሱ እዩ ስራሕ። ኣብኡ ክነተኩር ኣለና። ኣበይ ሬስቶራንት ኣትዮም እንታይ ገይሮም ገለመለ ኣብኡ ይኮናን ክንዛረብ ዘለና ዝመስለና ኣነ ማለት እዚኣ እታ ቀንዲ ሱራስ ንሳ ኮይና ትስምዓኒ። ካልእ ህዝባዊ ናዕቢ ክካየድ ኣለዎ፣ እምቢ ክብል ኣለዎ። መለኽቲ ሕራይ ኢሉ ዝምለኽ ህዝቢ ምስ ረኸቡ እዮም መለኽቲ ዝኾኑ ክንብል ዕድሜና ሙሉእ ተዛሪብና ኢና። ሕጂ ኣይንግዛእን ዝብል ሓይሊ መፅዩ፣ ዝነደረ ሓይሊ መንእሰይ መፅዩ። እዚ እዩ እቲ ህዝባዊ ናዕቢ ብመሰረቱ። ካልኣይ እቲ ዝተረኽበ ናይ ዓመፅ ነገራት ከም ዝርዳእኒ፣ ተጋጊ ክኸውን ይኽእል፣ ግን ብብርጌድ ንሓመዱ ጥራሕ ዝመፀ ጌርና ንሪኦ ኣለና። እቲ ቀንዲ ፀላኢ ንስሕቶ ኣለና። ፕሮቮክ እኳ ገብርዎም እዮም ህግደፍ። ከምኡ እዮም ዝደልዩ። ምክንያቱ እቲ ናይ ዳያስፖራ ሓይልና ኩልና ከም እንፈልጦ ኣቕራሽ ትሕለብ ላም ገይሮሞ ዓመታት ከይዶም፣ 30 ዓመት ዝያዳ ከይዱ። ሕጂ ግን ኖ፣ ንሕና ነዚ ምልኪ እዚ ዘራጉድ ዘሐይል ፈስቲቫላት ዶ ገለ ዶ እንዳተባህለ ብሽፋን ዝኸይድ ክህሉ ኣይንፈቅድን ኢና ኢሎም ንኩሉ ፍሽሎሞ። ኣብ ካናዳ፣ ኣብ ኣሜሪካ፣ ኣብ ጀርመን፣ ኣብ ኩሉ እኳ ይፈሽሉ። እዚ ዘይበሃል ዓወት እዩ ብዓይኒ ቃልሲ ክረአ ከሎ። ካልእ እቲ ማለት ሲ ሓደ ግዜ ቅርቢ ተባሂለ ማለት ብዙሕ ነጥብታት ስለ ዘሎስ ይጎይ እንድየ ዘለኹ እቲ ግዜ ከይውድኣኒ። ግን እንታይ ጠቂሰ ነይረ? ኣብ ከምዚ ህዝባዊ ናዕቢ ዝለዓለሉ ግዜ ሲ እንታይ እዮም ዝገብሩ እቶም ጨቆንቲ ንዝብል ሕቶ ክምልሱ ንሓደ ኮሎኔል ድሕሪ ውግእ ዓለም፣ ካልኣይ ውግእ ዓለም ዘዛረብዎ ነይሩ። ንሱ ክዛረብ ከሎ እንታይ ይብል? ንሕና ከም ወተሃደራት ክንታኮስ፣ ክንዋጋእ፣ ክንቀትል፣ ሓይሊ ኩሉ ደምሲስና ቦታ ክንሕዝ ከምኡ ኢና ትሬንድ ኮይና፣ ከምኡ ኢና ተማሂርና ኢሉ። ሰላማዊ ቃልሲ ዝበሃል ጥራሕ መፂኡ ሰላማዊ ሰልፊ ዝገብር እንታይ ከም ንገብሮ ይንፈልጥን ኢና። ስለዚ ምእንቲ ክንትኩሰሎም ኣብቲ ውሽጦም ናዕቢ ከም ዝለዓል ንሕና ኢና ንገብር እዩ። ስለዚ ንሕና እውን እዚ ስራሕ ህግድፍ ክኸውን ከም ዝኽእል ኣይንረስዕ። ንምንታይ ኢና ሕጂ ንሓመዱ ክንሕግዞም ዘለና? ረዚስት ግበርዎ እዚ ፕሮቮኬሽን እዚ ምእንቲ ኣብ ባእሲ ክትኣትዉ፣ ምእንቲ ወተሃደራት መፂኦም ከኣስሩኹም ባዕሎም ዘልዕልዎ ክኸውን ስለ ዝኽእል ይፅረፉኹም፣ ድላዮም ይበሉ፣ ንስኻትኩም ኣይትውደቁ ናብቲ መፃወድያ ክንብሎም ኣለና። ኣብዚ ቤይ ኤርያ ዝገበርናዮ ሓደ ግዜ ከምኡ ገጢሙና እዩ። ደድሕሪኦም እንዳኸድና እዞም ብሽመልባ ዝመፁ መንእሰያት ከይትምልሰሉ ከይትሃርሞ ክንብል ኢና ውዒልና ማለት እዩ። እቶም ዕብይ ዕብይ ዝበልና ነዚ ዝርዳእና ማለት እዩ። ኦኬ፣ ካልእ እንታይ እዩ እቲ ቀንዲ ሽግር ኮይኑ ዝስማዓኒ? እዞም ገዛ፣ ሶሪ ከዓ ከይመስገንኩኹም እየ ጀሚረዮ። እዚ ገዛ የቐንየልና። ገረዝግሄር የቐንየልና። ብጣዕሚ ፅቡቕ መደብ ጌርኩም። እንታይ ከም ርእሲ ክትርእይዎ ምደለኹ፣ ንምንታይ ኢና ስምዒታውያን ንኸውን? ንምንታይ እዩ ሓደ ነገር ክብገስ ከሎ ሆ ኢሉ ሰብ ደድሕርኡ ኸይድ፣ ቅኒ ኢሉ ቅህም ዝብል? ዋይ? ነዚ ክንሪኦ ኣለና። ንኣብነት ከም ኣብነት ክጠቕሰልኩም፣ ወዲ ቫካሮ ምስ ተስአ ዙረት ክገብር ከሎ ናይ ላምፐዱዛ ቅዝፈት ናይ 300 ክንደይን ኤርትራውያን፣ ጥንስቲ ሓፍትና ኣብ ባሕሪ ምስ ክስታያ ዕትብቲ ከይተበትከ ምስ ሕፃና ምስ ተረኽበት ኣሰንቢዱ እዩ ንዓለም። ሽዑ ህዝባዊ ማዕበል ዝበሃል ነገር መፅዩ። ወዲ ቫካሮ መፅዩ ኣብዛ ቦታ፣ በዛ ቦታና ብጭቡጥ ክዛረብ ስለ ዝደሊ፣ ኣብዚኣ ቦታና መፅዩ ምስ ገበረ፣ መጀመርያ መዓልቲ ዝገበራ 500፣ 600 ዝኸውን ህዝቢ መፅዩ። እቲ ገዛ ኣብ ምእኻል ኣብዩ፣ ኣብ ደገ ጠጠው ኢሉ፣ ዓቢ ሆል እዩ። ከምኡ ነይሩ። ሽዑ ሽማግለ ይቁም፣ ክንጥርነፍ ኣለና፣ ከም ህዝቢ ክንጥርነፍ ኣለና ተባሂሉ ስጉምታት ተወሲዱ። ድሕሪኡ ከይዱ ንሱ ካልኣይ ኣኼባ ተፀዊዑ። ኣብ ቀዳማይ፣ ካልኣይ፣ ሳልሳይ፣ ራብዓይ ኩለን ተን ኣኼባታት ነይረ እየ። ኣብ ካልኣይ ኣኼባ ምስ ከድና ፍርቂ እቲ ኣኼባ ነበረ ኣይመፀን። ኣብታ ሳልሳይ ኣኼባ ነቲ ፍርቁ ፍርቁ ይመፀን። ራእይዎ ሕጂ ኣብ ራብዓይ ሓምሻይ ምስ ከድና ናይ 20 30 ሰባት ኮይኑ ማለት እዩ። ንምንታይ እዩ ከምዚ ዝኸውን? ብድሕሪኡ ኸ እቲ ንህዝባዊ ማዕበል ተባሂሉ ቆይሙ ዝነበረ በዚ ኣበይ እዩ ከይዱ? ኣይተመዝነ። እንታይ እዩ ተመክሮና ኣይበልና። ድሕሪኡ ይኣክል ከዓ መፅዩ። ወይ ንኩሉ ሰብ ከዓ ይኣክል ክብል ጀሚሩ። ሕጂ ከዓ እንህለ ንሓመዱ መፅዩ። ዋይ? እዚ ከም ኣርእስቲ እዚ እውን ኣምፂኹም ተዛረብሉ ዝብል ርእይቶ ኣለኒ ማለት እዩ። ካልእ ተደጋጊማ ስለ ዝመፀት ስቕ ኢለ ክሓልፋ ኣይደለኹን እምበር መሊሶማ እኳ ኮን እዮም። ግን ንሕና ቃልስና ኣንፃር ውልቀ ውሳኔ ናይ መለኽቲ እዩ። እሱ ባዕሉ ሓንሳብ ዶብ ስለ ዘይተሓንፀፀ ኢሉ መመኽነይታ ናይ ኩሉ ይገብሮ። ንሓንሳብ ከዓ ዶባት የለን፣ ኣብ መንጎ ኤርትራን ኢትዮጵያን ዶብ የለን ይብለና። እዚ ኩሉ እዚ ብውልቁ ዝገብሮ ንዑ ኢና ንቃለስ ዘለና። ንሕና ንበይንና ብዛዕባ ባሕሪ ኣይንውስንን ኢና፣ ኣይወሰንናን ከዓ። እዚ ባሕርና ሪኦም ዘንባህቑ ብዙሓት ከም ዘለዉ ርኢና፣ ኮኒናዮ። እዚ ከዓ ማለት ኢትዮጵያ ጥራሕ ኣይኮነትን ዶባት ዘይብላ፣ ዶብ ዘይብላ ሃገር። መዓት ሃገራት ኣለዋ ኣብ ዓለም። ኩለን ይዋግኣ ምስተን ጎረቤተን ብሓይሊ ወስዳ ዶብ ማለት ኣይኮነን። ሃገራውን ኣህጉራውን ሕግታት ዝተመርኮሰ ንኩሉ ዘገልግል ኣሎ እዩ ስምምዓት። ከምኡ ጌርና ክንከይድ ንኽእል ኢና። ወደብ። ውግእ ሕራይ፣ ክድምድመልካ። ክንኣቱ የብልናን ንምባል ዝመፀ እዩ እምበር፣ ንሕና ከም ሰልፊ ንበይንና ክንውስን ኣይንኽእልን፣ ከም ዘይንኽእል ንፈልጥ ኢና። እዚኣ ሰብ ክርዳኣልና ንደሊ። የቐንየለይ፣ ወዲአ ኣለኹ። شكرا. أستاذ ግርማይ። ኦኬ፣ أسجدت، أولا، قدمت التحية لكل، وأيضا ردت على معشو مازحة، شكرا للثقة التي أوليتنا، ولكن ربنا أنجانا أنه لم نتولى هذه المنصب. هذا، عندما أدخل للمسألة، طبعا الكل تحدث في هذه المسألة، وبالذات منجستآب أسمرون، الكل ذكر ما كنت أريد أن أقوله. لماذا؟ ولكن اسمحوا لي أن أقول لماذا أتوا برقيد محمد؟ لماذا لم نسأل هذا السؤال؟ لأنه هم أتوا لأننا نحن لم نكن على مستوى خوض العمل السياسي بشكل موحد ولم نقم بعملنا، فبالتالي هو التي خلقت بسبب عدم تكاتفنا والعمل من أرضية، انطلاقا من أرضية واحدة هم أتوا. طبعا النظام بقاؤه هو مرهون بوجود الشباب، أو بوجود الجماهير التي تصفق له، أو تكون هذه الجماهير خادعة وخانعة له. فبالتالي اليوم وجدوا شباب إنه رفضوا الخنوع والخضوع للنظام. فبالتالي يجب أن نفكر هذه المسألة وأن نوليها الاهتمام، بدلا أن كنا نعاني ونشتكي ونقول إنه أصبحوا سواء الأغلبية العظمى، سواء كان من الشباب أو من الجماهير، خادعين وخانعين للنظام. واليوم عندما رفضوا ووقفوا أمام وجه النظام، أيضا يجب أن نتفاعل مع هذه الاتجاه في مسائل كثيرة التي ذكروه الأخوة، كيف نتفاعل معهم، كيف نوجههم. لا أريد أن أكرر نفسي فيه. أيضا من الجانب الآخر، طبعا النظام كان يعتبر الشعوب اللي موجودة في الخارج بالذات، سواء كان الشباب وغيرهم، إنه هو بقرة حلوب لهذا النظام، وكان يريد ويحلبها مثل ما يريد ويأخذ منها كل شيء متى ما شاء أن يأخذ هذه الأشياء. لكن اليوم جاءت، وهذه كانت بمثابة دعم اقتصادي له، لكن اليوم أتوا جهة أو شباب يقولون لا نسمح أن تأخذ هذه الأموال من شعوبنا ومن جيوب شعوبنا، فبالتالي وقفوا ضد هذا النظام. أيضا العنف الذي نراه أيضا لا يمكن أن نستبعد النظام أن يكون يعني في داخله ويثير هذه المسائل، لأنه هو يستفيد منها إذا كان ذهبت في اتجاه التي يريد أن يذهب إليها. أنا أريد أن أذكر هنا يعني مثال، بعد الحرب العالمية الثانية إنه سئلوا أحد العساكر إنه كيف نحن لا نعرف نتعامل مع الانتفاضة الجماهيرية، فقط نقدر نحن نتعامل بالبندقية مع العنف، فبالتالي يجب أن تكون هناك عنف حتى نسوب بنادقنا اتجاه هذه الاتجاهات التي تقوم بالعنف، فبالتالي يرسلوا مجموعة إثارة لإثارة الشباب أو لإثارة الجماهير حتى تقوم ردا على الإثارة، وتقوم هذه الجيوش التعامل معهم بتسويب بنادقها، أفواه بنادقها إليهم. حتى نحن هنا في أمريكا كنا نقول لهم للشباب: أنتم حيتم إثارتكم حتى تقوموا بأفعال، فبالتالي أضبطوا يعني أنفسكم. وكنا نطالبهم بضبط النفس حتى لا يقعوا في مسيدة النظام. فأيضا لا نستبعد أنه الإثارة الذي قاعد تتم لإثارتهم وللوقوع في هذه المسألة هو يعني تكون مفتعلة من النظام. ولكن نحن دورنا هو مثل ما قيل، دورنا حتى مثل ما كنا نفعله حنواصل أن نفعل نفس الشيء، حتى لو أثيروا أن نطالبهم بضبط النفس، وحتى لا نقع في مسيدة التي تنسب إلينا من قبل النظام. فكنا نقول لهم: لا تستجيبوا للإثارة إذا أثاروكم. أيضا طبعا حتى هذه الانتفاضات كانت تقوم ثم تنتفي. أن أبدأ لو نرجع إلى الوراء، عندما أتى ود بكارو نتيجة أنه امرأة يعني ودعت طفلها في قاع البحر، هذه كانت أثارت الجماهير، حفيظة الجماهير، وكانت تأتي في الاجتماع بالمئات. ففي أول اجتماع رأيتهم يأتون بحوالي 500، ففي الاجتماع الثاني نقص إلى النصف، فالثالث والرابع، ففي النهاية أصبحت هذه الاجتماعات تقوم في، يعني، تعد بأصابع اليد. بعد ذلك أيضا لم يعرف أين ذهب الحراك الشعبي، فأتى جاء يؤكل، والآن لبرغيد محمد. ولكن يجب أن نسأل لماذا تأتي هذه الحراك بهذا العنفوان عندما يحصل شيء معين؟ يجب أن نسأل وأن ندرس وأن نقيم هذه المسائل علميا. أنا أقول هذا يستحق أن نراجع وأن ندرس هذه المسألة، لكن أجد أنه الفجوة التي خلقناها، عدم وجودنا في الساحة وعدم خوضنا لهذه المعركة بطريقة منظمة وبطريقة موحدة، أوجد هذه الشبه. فالشيء الثاني طبعا الذي ذكرته هو بخصوص ما يخص البحر، وتحدثوا، تناولوه جهات كثيرة، وأيضا الرد كانت من كل الاتجاهات. نحن نعلم جيدا أنه ليس بمفردنا وليس لدينا التوكيل لكي نتحدث وأن نقرر في مسائل، في قضية البحر أو في استخدام الموانئ، ولكن القرارات التعسفية الذي يقوم بها النظام وأيضا الجهات الأخرى التي تطمع في أراضينا تجعلنا نرد عليها بما ينسجم مع ما يقومون به، فبالتالي ردنا يأتي إنه إياكم ثم إياكم من سيادة أراضينا وبحارنا وسماؤنا. ففي إطار هذه المسؤولية الذي ردينا عليها. أما في مسألة إنه هل إحنا ندري أو لا ندري، نحن نعرف جيدا أنه هي ليس من مسؤولياتنا أن نقرر كيف يستخدم البحر، لكن من مسؤوليتنا أن نرد على القرارات التعسفية التي تضر بموانئها، وأيضا أن نرد على التصريحات سواء كانت من جهات نظامية أو جهات غير نظامية أو من نخب إثيوبية أو غير إثيوبية، إذا كانت تحدثت بما يشير إلى سيادتنا وسيادة أراضينا. هذا هو من صميم مسؤولياتنا ومسؤولية كل التنظيمات أن ترد عليه ببياناتها وبمواقفها وفي قراراتها السياسية وفي مؤتمراتها، وهذا هو ما قمنا به نحن. بهذه، بسؤال أو الإضافة، هو الإضافة للأخت أسجدت محرتأب، أتينا إلى نهاية. فالختامة كانت أيضا من عنصر النساء، وكانت حسن الختام أعتقد لهذه الأمسية. ولكن حنواصل في نفس الموضوع أو موضوعات سلسلة فيما تبقى. أعتذر للأيادي المرفوعة. ذهبنا في يعني أكثر من الوقت اللي كنا حددناه لهذه الأمسية، فأطلب المعذرة منكم، وسوف نختتم هذه الحلقة. أبو ناصر، هل لديك، قبل أن نعطي الأخ جرزجهير يختم لنا الأمسية؟ طيب، تسلم. أول حاجة طبعا حنواصل إن شاء الله في الدردشة، فإذا كان في طريقة لأستاذنا جرزجهير يواصل معنا في الدردشة يكون جميل، لأنه في ناس كثيرة ما أخذت فرصتها. وتاني أشكر الأستاذ جرزجهير تولدي على الندوة الجميلة والمهمة والقيمة جدا، واللي كان واضح جدا فيها في طرح يعني مفاهيم الحزب، حزب الشعب الديمقراطي الإريتري. وأشكر الأستاذ تخلي ملكين، والأستاذة منقساوي سمروم، والأستاذة أديان تفرى، والأستاذة أزقدت على الإضافات اللي تمت. وكلمة أخيرة للأستاذ جرزجهير تولدي. ኦኬ። ኦኬ። ኣብ መወዳእታ፣ እቲ ብዓረብ እኳ ኢለ ትኽብሎ ደልየ ዝነበርኩ፣ እቲ ሎም ምሸት ኣብዚ ወዲእና ኣለና። ብድምፂ ጓል ኣንስተይቲ፣ ብድምፂ ኣስገደት ከዓ ዛዚምናዮ ኣለና። ፅቡቅ ምዝዛም እዩ ይመስለኒ። ካብዚ ቀፂልና፣ ነቶም ኩልኩም ኢድኩም ኣልዒልኩም ዘለኹም ዝነበርኩም፣ እቲ ዕድል ክበፅሓኩም ብዘይምኽኣሉ፣ ግን ኣብቲ ጉዳይን ምስዚ ጉዳይ ዝተኣሳሰረን ኣብዚ ዝምሰየና ዛዕባን ክንቅፅል ኢና። ምስ ብዙሕ እቕሬታ እቲ ዕድል ንኩሉ ከነባፅሖ ብዘይምኽኣልና እቲ ግዜ ውሱን ምንባሩ እዩ። ከምኡ እውን ካብዚ ቀፂልና ንክቡር ጋሻና ዕዙዝ ምስጋና ነቲ ዝሃቦ፣ ከም ኣቡ ናስር ዝበሎ፣ ኣብ ኩሉ እቲ ዝሃቦ ግሉፅን ማለት ዝኾነ ይኹን ምድንጋራትን ዘይፈጥር ኣገባብ ገይሩ ገለፅኡን መርገፁን መርገፃት ሰልፉን ብምቕራቡ ሃብታም ምሸት ነይሩ ክንብል ይኽእል። ብጣዕሚ ነመስግን። ካብዚ ቀፂሉ ምስጋናና እውን ንተኽለ መለኪን፣ ኣድያም ተፈራ፣ ኣስገደት፣ ከምኡ እውን ኣስመሮም ነቲ ዛዕባ ንምህብታም ዝገበርኩሞ ምትእትታው ምስጋናና ወሰን የብሉን። ናይ መወዳእታ ቃል ንዓኻ ክበካ ገረዝግሄር፣ ንቐደም በል። ኦኬ፣ ኣኒኤለይ። ኣነ ድማኒ እቲ ምስጋና ብኣኹም ክጅምሮ። ንስኻ ን5 ሰዓት ብዘይ ጥርጥር፣ 5 ሰዓትን 10 ደቂቕን ጌርና ኣለና እቲ ኣኼባ ብዕሊ ካብ ንኸፍታ። እዚ ኩሉ እዋን ከዓኒ ነቒሕካ ዝተባህለ እናፀሞቕካ ክትርጉም ምውዓልካ ምምሳኻ ኣዝየ ከይመስገንኩኻ ክሓልፍ ኣይደልን። ኣቡ ናስር እውን ከምኡ ዕድመ ኣቕሪብካ ነዚ ኣኼባ እዚ እውን ብፅቡቕ ኣሊኻዮ ኣብዚ በፂሕና፣ ኣዝዩ ደስ የብል። ካልኦት እውን ኩልኻትኩም ኣሕዋት ኣሓት ኣብዚ ተረኺብኩም ርእይቶታትኩም ብብስለት ብምክብባር ምቕራብኩም፣ ዋላ እኳ ኣብ ገሊኡ ዘዕግብን ደስ ዘብለኩምን መልሲ ዘይሃብኩ ክኸውን ዝኽእል እንተኾነ፣ ግን እቲ ኣኽብሮትን እቲ ኣመላልሳን እቲ ኣተሓታን ወግዒ ዝሓዘ ጠገለ ዘለዎ ምንባሩ ኣዝዩ ደስ ከም ዘበለኒ ከይገለፅኩ ክሓልፍ ኣይደልን። ስለዚ ብሩኽ ምሸት ይኹነልኩም። ክንደይ ዝኾኑ እዮም እቶም ኣእዳው ዘለዓሉ ዘይመለሱ ዘለዉ? እቲ ካልእ ክኸይድ ይኽእል እዩ። ሽዱሽተ ሰባት። ሽዱሽተ ዝኾኑ ኣለዉ። ኣነ ዕድል ክህቦም ይኽእል እየ። እቶም ሽዱሽተ እንድሕሪ ገና ድቃስ ዘይመፅዎም ንዕኦም ወዲኤ ከፋንወኩም ይኽእል እየ። ግን ኣባኻትኩም ሰዓት ክንደይ ኣሎ? ሕጂ ሰዓት 1 ገፁ ይኮነን። 1 ፈረቓ ምሳና ኣላ ሕጂ ኣብ ኖርወይ። ቁሩብ። ኦኬ፣ እስኹም ኣበይ ገና 5 ፈረቓ ናይ ምሸት እዩ ዘሎ። ሓደ ሓደ ግዜ ከጥፍኣ ከለኹ እታ ካሜራ ከዓ እንቀሳቐስ እየ ብዝናሰምዓ። لا، لا، طفي كاميرا، نورمال دحين. واحنا كمان زي لايف ክንወድኣ ሽዑ ክንቐፍል ኢና። ኣነ ዕድል ክቦም ፈቃደኛ እየ። እቶም ካልኦት ከዓ ሰልሲሎምልኩም ኣለዉ። ክትፀንሑ ተደሊኹም ትፀንሑ፣ ክትድቅሱ ተደሊኹም ትድቅሱ፣ ናትኩም ደሓን ምርጫ። ኣብቲ ክስታይ እንዳኣቶኻ ክትምልሶ ትኽእል ኢኻ ዝምለስ እንተሎ። እወ። ቁሩብ ካብቲ ናይ ምትርጓም ከነዕርፍ ኢና፣ ቁሩብ ካብቲ ላይፍ እውን ክንወፅእ ኢና። ንነዊሕ ግዜ ስታይ ስለ ዝነበርና። ሬኮርዲንግ ከጠጠው أولا أشكر الغرفة وغرفة حوار الوعي المشترك، وأخص بالشكر للأستاذ أبو ناصر على الاستضافة وعلى الإدارة، إدارة هذه الأمسية. بالتأكيد هذه الأمسية استمرت لمدة 5 ساعات و10 دقائق، فكان عمل كبير، وأشكر على الجهد الذي بذل سواء كان في الترجمة أو في الإدارة. وأيضا أشكر الحضور على أسئلتهم وعلى مداخلاتهم القيمة، وأطلب المعذرة إن كانت إجابتي غير مقنعة لما تقدموا به من أمثلة، ولكن هذه هي ما الإمكانية أو الإجابة التي كانت لدي. وفي الختام طبعا أنا موجود، وممكن أتداخل أو أرد على بعض أسئلة واستفسارات من حين لآخر، ولكن حأتحرك قليلا من الكاميرا. وأيضا نحن نقبل هذه الفرصة الذي أعطانا إياها المناضل قرزقير تولدي. وتفضل أبو ناصر. شكرا أستاذ قرزقير، شكرا للجميع. أكد الريكورد. أنا أيضا شوية حأتحرك. هل بس تمام، اتحرك، مشكلة، ما في، أبشر، أنا موجود. الدكتور موجود ولا ما موجود؟ أنا حواصل، الدكتور ما موجود. أوكي، خلاص، أنا حاخذ منك برضو. يلا، تمام. شوية. طيب، الريكورد ده. طيب، ندي فرصة تسفاي. أستاذ تسفاي، تفضل، تسفاي. ኦኬ፣ ይስማዕ ኣለኹ ድየ? ይስማዕ ኣለኻ። ይስማዕ ኣሎ፣ ጽቡቕ። ኣይዋ። ዋላ ከም ገለ ኣሎ ግዜ ኮና፣ ሓሉ ግዜ። ግዜና ሓሉ ኩላትና። ኦኬ፣ ሓራይ፣ ደሓን እቲ ግዜ ኣለና። ብመጀመርያ ሰላም ንኩልኹም፣ ሰላም ገረዝግሄር ተወልደ፣ እቲ ዝሃብካዮ ብጣዕሚ ዝነኣድ ዝምስገን ብወገነይ ማለት እዩ። ካልእ ንሓፍትና ኣስገደት፣ ፈሪሕኪ ዘይኮነስ እቲ ዝሃብክዮ መልሲ እዩ። ተስፋ ገብር ከም ኣነ ከም ተስፋይ፣ ንኢሳያስ ተኪኣ ትመጽእ ጓል ኣንስተይቲ ፕሬዚደንት ሃገር ኤርትራ ክትከውን። እቲ ነጥቢ ሃርግዮ ኢኺ። ምፍራሕ ዘይኮነስ፣ ምፍራሕ ሓላፍነት ምስካፍ ሕልናዊ ባእታ እዩ። እዚ ኸዓ ጎዲኡ ዘሎ ማለት እዩ። ካልእ ክሳብ ሕጂ ዘሎ፣ እቲ ካልእ፣ ደሓን ኣብ ካልእ ከይኣተኹ፣ ካብ ምሕዝነት ክሳብ ብርጌድ ንሓመዱ ሃረምቱን ቀጥቀጥቱን ጎዳእቱን ኣብ ደንበ ደለይቲ ፍትሒ ዘተኮረ ኮይኑ ይረኣየኒ። ጉጅለ ህግደፍ ዕላምኡ እዩ፣ ሓቁ እዩ፣ ክሃርሞ ብዝተፈላለየ መገዲ ዘዋፈሮ። ግን እቲ ንዕኡ ዝቃወም ኣካል መድሃኒት ነቲ ሒዝዎ ዘሎ ዕላማ ብመትከል ነኺሱ ዘይምሓዙ ጎዳኢ ኮይኑ